ዳዊት፣ ፈተነ፣ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊት፣ ፈተነ፣ ሰሃራን ማዕበልን። ሰላምን ጥዕናን ንምነየልኩም ዝኸበርኩምን ዝኸበርክንን ተኸታተልትና። ቀዳማይ ክፋል ዳዊት፣ ፈተነ፣ ሰሃራን ማዕበልን ትስዕብ፣ ተኸታተሉ። ኣብ 1974 ሕርሞ ገደና ኣብ ዝተባህለት ዓዲ ካብ ሓረስቶት ቤተሰብ ከም ዝተወልደ ዝጠቐሰ መንእሰይ ዳዊት፣ ጎኒ ጎኒ እቲ ምስኡ ዝዓበየ ናይ ማሕረስ ዕዮ ፊደል ክቖጽር ናብ ቤት ትምህርቲ መባእታ ከም ዝተላእከ፣ ናብታ ኣብ ድርኮ እትርከብ ናይ ማእከላይ ደረጃ ቤት ትምህርቲ ሰጊሩ ሻሙናይ ክሳብ ዝበጽሕ ከኣ ህይወቱ ምስ ትምህርትን ጉስነትን ሕርሻን ዝተሓሓዝ ምንባሩ እዩ ዝዝክር። ኣብ እዋን ንእስነተይ ዘሕለፍክዎ ዝዝከረኒ ጸወታታት መዛኑ ኣሎ። ኣብኡ ዘሎ መቐረት ወላ ምስ ዓበኻ እዩ ዝዝከረካ። ካብ ኣእምሮኻ ዝሕከኽ ስምዒት እውን ኣይኮነን። ጸወታ ያህለለ፣ ብጸላም ናብ እንዳ መርዓውቲ እናኸድካ ምጽንጻን፣ ኩሉ ይዝከረኒ። ንመዛኖይን ኣዕሩኽተይን ከኣ ወትሩ ዝክር፣ ይብል ዳዊት። ዳዊት ብዝኽሪ ዓድን ንእስነትን ምስ ተዋሕጠ ኣይተመልሰን። ብመሰረት ዝኽርታቱ፣ ተምሃራይ ዳዊት ካብ ሻሙናይ ክፍሊ ናብ ታሽዓይ ዘሰጋግር ፈተና ተሳቲፉ ምስ ሓለፈ፣ ናብ ካልኣይ ደረጃ ቤት ትምህርቲ ሳን ጆርጆ መንደፈራ ብምኻድ ትምህርቱ ክከታተል እዩ ተገዲዱ። ነቲ ግዜ እቲ ብምዝካር ከኣ፣ ኣብ መንጎ ክልተ ስምዒታት እየ ተቐርቂረ። በቲ ሓደ ወገን፣ ጀነራል ብምሕላፈይ ከበሮ ሓምሓም ወቒዐ። ምኽንያቱ፣ ተምሃራይ ሳን ጆርጆ ምዃን ንነዊሕ ዓመታት ዝተመነኽዎ ብምንባሩ። ሓንቲ መዓልቲ ነዛ ዩኒፎርም እዚኣ ተኸዲነያ እንተዝርኢ እናበልኩ እየ ዝጽለ ነይረ። በቲ ካልእ ሸነኽ ከኣ፣ ካብ ስድራኻ ተፈሊኻ ንበይንኻ ምንባር ከቢዱንን ኣፍሪሑንን ነበረ። ናብታ ዝተመነኽዋ ቤት ትምህርቲ ናይ ምእታው ስምዒተይ ስለ ዝሓየለ ኸኣ፣ ነቲ ካብ ስድራኻ ናይ ምፍላይ ጸቕጢ ዕሽሽ ክብሎን ትምህርተይ ክቕጽልን ወሲነ። ስድራይ እውን ወላ እኳ ሓገዘይ ማለት ኣብ ማሕረስ ይጎድሎም እንተነበረ፣ ካብ ድሌተይ ከትርፉኒ ግን ኣይደለዩን፣ ይብል ዳዊት። ተምሃራይ ሳን ጆርጆ ናይ ምዃን ባህጉ ዝሰመረ ዳዊት፣ ምስቶም ምስኡ ካብ ዝተፈላለየ ዓድታት ናይቲ ከባቢ ናብ መንደፈራ ክመሃሩ ዝኣተዉ መማህርቱ ኣብ ሓንቲ ገዛ ተኻርዮም ብሓባር እናነበሩ ንመነባብሮ መንደፈራን ሳን ጆርጆን ክለማመድዎ ጀመሩ። ካብ ዓዲ ስንቅና ሒዝና ሶኒ ወጋሕታ ናብ መንደፈራ ንግስግስ፣ ዓርቢ ምሸት ድማ ናብ ዓድና ንምለስ። ስድራና እውን ረቡዕ ረቡዕ ብኣውቶቡስ ገይሮም መግቢ ይሰዱልና ነይሮም፣ ይዝክር ዳዊት። እቲ ወቕቲ እቲ ግን ንመንእሰያት ናይቲ እዋን እቲ ብሓፈሻ፣ ንተምሃሮ ቤት ትምህርቲ ሳን ጆርጆ ድማ ብፍላይ ርግኣትን ውሕስነትን ዝህብ ኣይነበረን። ኩሉ ነገር ከም ዝተጸበኽዎ ኣይነበረን። ብሰንኪ ስርዓት ደርግ ርግኣትን ቅሳነትን ጠፊኡ። ኣብ ሳን ጆርጆ ከኣ በብእዋኑ ብዙሕ ረበሻ ይካየድ ነይሩ። እቲ ስርዓት ነታ ብሕሉፍ ታሪኻ ዝተፈልጠት ቤት ትምህርቲ ኣዒንቱ ፍጢጡ እዩ ዝከታተላ ነይሩ። ብሰንኪ እዚ ኸኣ ተምሃሮኣ ሓደ ድሕሪ ሓደ እናመለቑ ንሜዳ ይውሕዙ ነይሮም። ምስ ግዜ ኸኣ እቲ ኩነታት ንዓና እውን ኣረኻኸበልና። ንኣሽቱ ንንበር እምበር፣ ሜዳ ንምውጻእ ካብ ምፍታን ዓዲ ይወዓልናን። ኣነ ንሳልሳይ ግዜ ክጋደል ተበጊሰ ነይረ። ይዝከረኒ፣ ኣነን ኣዕሩኽተይን ነቲ ክንሓስበሉ ዝቐነና ሓሳብ ንምትግባር፣ ንምግዳል ዘድልየና ምድላዋት ኣማሊእና ብዓቕምና ነዊሕ መንገዲ ተጓዓዝና። ኣብ መንገዲ ከለና ግን ብቕድሜና ዝመጹ ምስ ዝነበሩ ንስድራና ዝፈልጡ ሰባት ጎፍ ንጎፍ ተራኸብና። ናይቲ ንእሽቶ ዝነበርናዮ ግዲ ኮይኑ ድማ ሰንቢድና። እቶም ዝረኸቡና ሰባት ቤተሰብና እዮም ነይሮም። ኣጋውላና ባህ ስለ ዘይበሎም ከኣ እናገሰጹ ሒዞምና ተመለሱ። ምስ ተመለስና ኸኣ ናብቲ ናይቲ ግዜ እቲ ኣካይዳታት ተሸሚምና። ምስ በለ፣ "ዋእ፣ እንታይ ዓይነት ኣካይዳታት?" ዝብል ሕቶ ኣቋረጾ ንዳዊት። ከም ተምሃሮ ዕቱባት ምዃን ሸለል ክንብሎ ጀሚርና። ብኩራት እናበዝሐ፣ ኣብ ክንዲ መኣዲ ትምህርቲ ኣብ ፈቐዶ እንዳ ስዋታት ምውዓልን ምርባሽን ውራይና ኢልና ተተሓሒዝናዮ። እዚ ኸኣ ነቲ ኣብ ትምህርቲ ዝነበረኒ ግዳሰ ሃስይዎ። ደረጃይ ከኣ መመሊሱ ለጠቕ በለ። ኣብ ከምዚ ኩነታት እንከለና ኸኣ 24 ጉንቦ 1991 መጽያ ዝገላገለትና። ከም ተምሃሮ መጠን ከኣ ድሕሪ ናጽነት ኩሉ እቲ ተምሃራይ ኣገዳስነት ትምህርቲ ዝያዳ ከምስጦ ጀመረ። ኣነ እውን ከምኡ። ከም ኩሎም መማህርተይ ትምህርተይ ተገዲሰ ክከታተል ፈተንኩ። ይኹን እምበር እቲ ኣብ ዝሓለፈ ዓመታት ዝሓዝክዎ ሰረት ትምህርትን ኣካይዳን ሃስዩኒ ነበረ። እቲ ዝወሃብ ዝነበረ ትምህርቲ ብርኡይ ከቢዱኒ። ብኽቱር ብስጭት ከኣ ትምህርቲ ጸሊኤ። ትምህርተይ እንተወሓደ 11 ክፍሊ ክበጽሕ ዝብል ዝነበረ ኣብ 10ይ ክፍሊ ትምህርቲ ኣቋሪጸዮ ማለት እዩ። ሽዑ ይዝከረኒ ኣብ 10ይ ክፍሊ ወዲ 19 ዓመት እየ ነይረ። ዓቢ ነይረ ክንሰይ ግን ክሓልፍ ኣይከኣልኩን። በቃ ተሪፈ። ሽዑ ኸኣ እዩ እቲ ሃጽ ኢልካ ጥፋእ ዝብል ስምዒት ዝሰረረኒ። ኣብ 1993 ከኣ ናብ ኢትዮጵያ ገጽካ ተዓዘር ዝብል ህንጡይነት ንኣእምሮይ ዓብለሎ። ስለምንታይ ንዝብል ሓታቲ መልሲ ይብለይን። ኣብ ኣዲስ ኣበባ ቤተሰብ ከም ዝነበረኒ ግን እፈልጥ ነይረ እየ። ዳዊት ኣዲስ ኣበባ ኣትዩ። እቶም ኣብኡ ዝነበሩ ቤተሰብ እውን ኣየጋየሽዎን። ብመንገዶም ከኣ ናብ ሓደ ዓበይቲ መካይን ዝዕረያሉ እንዳ ሜካኒክ ኣትዩ ክሰርሕን ተመክሮ ከጥርን ጀመረ። ነቲ ናይ ትምህርቲ ነገር እውን ኣይቀበጾን። እንተወሓደ 12 ክፍሊ ክውድእ ኣለኒ ዝብል ሓሳቡ ኣየዋደቖን። ጎኒ ጎኒ መዓልታዊ ስራሕ ኣብ ናይ ምሸታዊ ትምህርቲ ተመዝጊቡ ድማ ናይ ትምህርቲ ተሃኑ ከውፅእ ፈተነ። ሕጂ እውን ናይ ትምህርቲ ነገር ምስማር ኣበዮም። መላእ ኣድህብኡ ካብ ኣካዳሚያዊ ትምህርቲ ናብ ቴክኒክ ኣድሃበ። ናይ ምሸት ትምህርቲ ከይሰለጦ ተረፈ። ነዚ ብምዝካር ከኣ በቃ ጠቕሊለ ሓዲገዮ። ብድሕሪ እዚ ምስ ኣካዳሚያዊ ትምህርቲ ሕቖን ከብድን ኮይንና ይብል ዳዊት። ኣቶ ዳዊት ኣብ ዓውዲ መካኒክ ኣይሓመቐን። ኪኖ ምርኣይን መፋትሕ ምቕባልን ዝኸይድ ናይ ምትዕርራይን ምጽጋንን መኻይን ተመክሮ እናደለበ ኸደ። ዓመት ዓመት እናሓለፈት 5 ዓመታት ኣብ ዘቑጸረትሉ እዋን ዳዊት ዝሓሸ ናይ መካኒክነት ሞያ ኣጥረየ። ኣብ ከምዚ እዋን እዩ ድማ ናይ 1998 ኩነታት ወራር ወያነ ዝተኸስተ። እቲ ስርዓት ኤርትራውያን ክሰጉ ጀመሩ። ይዝክር ዳዊት። ኣሽሓት ኤርትራውያን ንብረቶም እናተመንዝዑ ተባሪሮም። ብዙሓት ስድራ ቤታት ተበታቲነን። ህፃናት ብዘይ ኣደ ወይ ኣቦ ተሪፎም። ኣረጋውያን ኮማንዶ ሻዕብያ ተሰይሞም። ኮታ ኩሉ እቲ ሽዑ ዝነበረ ኩነታት ክትሰምዖን ክትነብሮን ዘሰንብድ እዩ ነይሩ ድማ ይብል ዳዊት። ንሱ ኣብ ኣዲስ ኣበባ ቄራ ኣብ ዝተባህለ ወረዳ 20 ቀበሌ 25 እዩ ዝቕመጥ ዝነበረ። እቲ ዝተኸስተ ዕግርግር ኣብቲ ፈለማ ንምፍርራሕ ተባሂሉ ዝተኣልመ ውዲት መሲሉ እኳ ተራእይዎ እንተነበረ፣ ጎደናታት ኣዲስ ኣበባ ናይ ተሃዳናይን ሃዳናይን መድረኽ ምስ ተቐየረት ግን እቲ ኩሉ ኪንዮቲ ዝገመቶ ከም ዝኸደ ተሰወጦም። ከውታ ለይቲ ዝደቀሰት ኤርትራዊት ስድራ እናኳሕኩሑ ብምትንሳእ ንብረት ከይሓዘት በታ ክዳን ለይቲ ጥራይ ምስጓግ መጺኡ። ንዓመታት ዝተጠረየ ንብረት ራሕሪሕካዮ ክትወፅእ ዘስገድድ መምርሒ ተዘርጊሑ። ካድራት ወያነ ሰላማዊ ኤርትራዊ ንዘጥረዮ ንብረት ክዘምቱ ሃነፍነፍ ኢሎም። ነቲ ንዓመታት ዝተጻዕረሉ ንዋትን ንብረትን ኤርትራውያን እቶት ሓደ ረፍዲ ገይሮሞ። "እሞ ንዓኻ ኸ ሰጒጎምኻ ዶ?" ዝብል ሕቶ ኣመንግዎ ንዳዊት። በቲ ናይቲ እዋን ቀውጢ እዋን ዝኽሪ ተመሲጡ ነቲ ዘበገሶ ዕላል ይቐጺልዎም። ዝበዝሐ እዋን ነቶም ኤርትራውያን ብለይቲ ስለ ዝወስድዎም ናበይ ከም ዝወስድዎም ኣይትፈልጥን ኢኻ። ብፍላይ ካብ 2001 ክሳብ 2002 ኣብ ዝነበረት ዓመት መንእሰያት ኤርትራ ከም ሕሱም ተሃዲኖም። ኣነ ካብ ዝፈልጦም መንእሰያት እኳ ብዙሓት ዝተኣስሩ ነይሮም። ሶስተኛን ቃሊትን ቀንዲ ማሕቡስ ኤርትራውያን ኮይነን ነይረን። በለ እሞ ካብኡ ናብኡ ናብቲ ናይ ሽዑ እዋን ግፍዕታት ብምስጋር ይዝከረኒ ግርማይ ዝተባህለ ዓርከይ ሽዑ እዋን እዮም ብዘሰቅቕ ኣገባብ ብኻራ ዘልዚሎም ዝቐተልዎ። ንሓደ ኤርትራዊ በዓል ታክሲ ኸዓ ታክሲ ዝደልዩ ተመሲሎም ናብ ጽምው ዝበለ ቦታ ወሲዶም ገንዘቡ ዘሪፎም ቀቲሎሞ። ኣብ መንገዲ ናዝሬት ኣብ ልዕሊ ኤርትራውያን ዝተፈጸመ ግፍዕታት እውን ማእለያ ኣይነበሮን። ኣነ ግን እንድዒ ዕድል ገይረ መስለኒ። ሓቂ እዩ፣ ካብ ገዛይ ወይ ካብ ስርሐይ ዘይወፅእ ብምዃነይ ሓጊዙ ንክኸውን ይኽእል እዩ። እቲ ዘስርሐኒ ዝነበረ ሰብኣይ ኤርትራዊ ምዃኑ እውን ዝያዳ ንኽሕባእ ይኹን ካብቲ ዝወርድ ዝነበረ መዓት ንኽወፅእ ከይሓገዘኒ ተረፈን። ኩሉ ምንቅስቓሰይ ሕቡእ እየ ገይረዮ። ፈለማ መውዓልየይን መደቀስየይን ከም ዝፈላለ ገይረ። ብዘይ መንቀሳቐሲ ካብ መደቀስየይ ናብ ስርሐይ ንምብጻሕ ፍርቂ ሰዓት ንዘይወስድ መንገዲ እናተሓባእኩን ብዙሕ ጎደናታት እናቋረጽኩን ናብ መንገዲ 2 ሰዓት እናናዋሕኩ ስርሐይ ይበጽሕ ነይረ። ካብ ስርሐይ ናብ ገዛይ ድማ ከምኡ። ድሓር ግን ግንቦት 7 ዝበሃል ዕግርግር መጺኡ። እቲ ናይ ምርጫ እዋን ዝነበረሉ ዓመት ምዃኑ እዩ። ሽዑ ነንሓድሕዶም ስልጣን መን ሓዘ ኣብ ዝብል ጉያ ጉያ ተጸሚዶም ክባልዑ ጀመሩ። እቲ ኩነታት ከኣ ንግዚኡ ከም ዝርስዑና ገይርዎም ነይሩ። ኣነ ግን ወላ ኣይቀሰንኩን። ኣብ 2003 እቲ ኩነታት ምስጓግ ይኹን ካልእ ዝሃድአ መሲሉ እኳ እንተተራእየ፣ ኣብ ባህ ዝበሎም ግዜ ኣብ ልዕሊ ኤርትራዊ ዝደለይዎ ስጉምቲ ይወስዱ ብምንባሮም ግን፣ ቀሲንካ ክትሰርሕ ይኹን ክትነብር ምሕሳብ ንነብስኻ ምትዕሽሻው ጥራይ እዩ ዝነበረ። ኣነ ብወገነይ ወትሩ ነተን ዘለዋኒ ገንዘብ ካብ ነብሰይ ኣይፈለኽወንን። ኣብ ገለ ጫፍ ናይ ክዳነይ ክሰፍየን እሞ፣ እንተተታሒዘ ብዘይ ገንዘብ ከይወጽእ ወይ ከይስጎግ ዝገበርክዎ ብልሓት እዩ ነይሩ፣ ይብል ዳዊት። ዝቕተል ሰልፈኛ ምስ ተቐትለን ዝዕፈን ምስ ተዓፈነን፣ ኩነታት ኣዲስ ኣበባ ብተዛማዲ ዝተረጋግአ እኳ እንተመሰለ፣ ልቢ ዳዊትን መሰልቱን ግን ገና ተንጠልጢላ ብሸለብ ገለብ ካብ ምንቅስቓስ ኣየዕረፈትን። እቲ "ኣብ ኣዲስ ኣበባ ዘለኹም ኤርትራውያን ናይ መንበሪ ወረቐት ኣውጽኡ" ዝብል ትእዛዝ እውን ዝያዳ ከም ዘይረግእን እኳ ደኣ ንኽጠራጠር እዩ ዓዲምዎም። እቲ ትእዛዝ ብክፍሊ ኢሚግሬሽን እዩ ወጺኡ። ዕላምኡ ምናልባት ክንደይ ንኸውን ዘይተሰጎግና ኤርትራውያን ከም ዝተረፍና ንምፍላጥ ከይኮነ ኣይተርፍን ኢልና ተርጒምናዮ። ምናልባት እውን ነቶም ከምዚ ኸማይ እናተሓባእና ዝጸናሕና ኤርትራውያን ንምጉባጥ ክጥዕሞም ደልዮም እዮም ዝኾኑ፣ ይዝክር ዳዊት። እቲ እናተሓባእካ ምንባር እናመረረ፣ እቲ ኩነታት እውን እናጸበበ ኸደ። ዳዊት ሓዲኡ ክውስን ነይርዎ። ወይ ከምታ ዝጀመራ እናተሓብአ ክቕጽል፣ ወይ ድማ ናብ ኢሚግሬሽን ኢትዮጵያ ከይዱ ነብሱ ከቃልዕ። እታ ዝተንጠልጠለት ልቡ "ይኣስሩኒ ዶ?" እናበለት ሓዲኡ ንምውሳን እኳ ተጸጊማ እንተነበረት፣ ኣብ መወዳእታስ "ዝረኸበት ክትረኽበኒ ወረቐት ከውጽእ" ናብ ዝብል ሓሳብ ረዓመት። ሓደ ንግሆ ኸኣ ካብታ ተሓቢኡ ዝደቅሰላ ዝነበረ ገዝኡ ወጺኡ ብሸለብ ገለብ ናብ ቤት ጽሕፈት ኢሚግሬሽን ዘእንፍት መንገዲ ሓዘ። ናብቲ ቀጽሪ ኢሚግሬሽን ክኣቱ ከለኹ፣ ሓቂ ይሓይሽ ፍርሐይ ጥርዚ በጺሑ ነይሩ። ነብሰይ ፈጥፈጥ እናበለ፣ ኣካላተይ እውን ብረሃጽ ጠልቅዩ። ግና ሓዲኣ ኣላ ኢለ ንውሽጢ ኣትየ፣ ይዝክር ዳዊት። ዳዊት ናብ ቤት ጽሕፈት ኢሚግሬሽን ባዕላዊ ስግኣት እናናወጾ እኳ እንተኣተወ፣ እቲ ኩነታት ከምቲ ዝገመቶ ኣስጋኢ ኮይኑ ከም ዘይረኸቦ እዩ ዝገልጽ። ምስቶም ከምኡ ብሸለብ ገለብ መንበሪ ወረቐት ከውጽኡ ዝመጹ ኤርትራውያን ተሰሪዑ ኸኣ ኣብ ምስላጥ ወረቐቱ ኣርፈደ። ክሳብ ወረቐቱ ኣሳሊጡ ዝወጽእ ክኣምን ኣይከኣለን። በዓል ዳዊት ወረቐት ድሕሪ ምሓዝ ንዓመት ገንዘብ ብምኽፋል ምንባር ተተሓሓዝዎ። ይኹን እምበር እቲ ከም ቀደምካ ምስራሕን ምንባርን ኣይተረኽበን። ነዚ ብምዝካር ዳዊት፣ "ወረ ወረቐት ኣውጺእካ እውን ቅሳነት ኣይተረኽበን። ዝኾነ ወተሃደርን ካድርን ወያነ ድላዩ ክገብር ዝኽእል ስልጣን ተዋሂብዎ እዩ። ሕጊ ተዘይሃልዩ ድማ ውልቀ ወተሃደር እውን ናይ ባዕሉ ሕጊ ከውጽእ ከልካሊ የብሉን። ብኸምዚ ዓይነት ስግኣት ክነብር ስለ ዘይከኣልኩ ኸኣ እየ ክሳብ 2005 ተጸሚመ ጸኒሐ። ድሕሪኡ ግን ዓቕለይ እናተጸንቀቐ ኸይዱ። ዝሓሸ ህይወት እንተረኸብኩ ብምባል ከኣ ናብ ሱዳን ክወጽእ ወሲነ። እዚ ስደት እዚ ኣብ ህይወተይ ንኻልኣይ ግዜ ዝኸዶ ዘለኹ እዩ። ፈለማ ካብ ዓደይ ናብ ኢትዮጵያ፣ እንሀ ሕጂ ኸኣ ንሱዳን ክሰግር ተበጊሰ። ነዚ ናብ ሱዳን ናይ ምስጋር ሓሳብ ከተግብር ግን ክሰግሮ ዝነበረኒ ካልእ መስገደል ነይሩ" ይብል ዳዊት። ዳዊት ሓደ ካብቲ ከም መስገደል ዝጠቐሶ ነጥብታት፣ ካብ ማእከል ኣዲስ ኣበባ እንታይ ሜላ ተጠቒምካ ናብ ሱዳን ክትበጽሕ ከም እትኽእል ምብልሓት እዩ ዝነበረ። ድሕሪ ነዊሕ ምሕሳብ ከኣ ሓንቲ ከተዐውተኒ ትኽእል እያ ዝበላ ብልሓት ተኸስተትሉ። ዳዊት፣ ፈተነ ሰሃራን ማዕበልን፣ ሓቀኛ ዛንታ ብዓብደልቃድር ኣሕመድ። ነታ መንቀሳቐሲት ማለት መንበሪት ወረቐት ሒዝካ ናብ ሱዳን ምስጋር ናቱ ሳዕቤን ስለ ዝነበሮ ኸኣ እዩ ነታ ኤርትራዊት መንቀሳቐሲ እትብል ካብ ኢሚግሬሽን ኢትዮጵያ ዘውጽኣ ወረቐት ብካልእ ፓስፖርት ክትወሃቦ እትኽእል ጻዕዳ ወረቐት ክቕይራ ከም ፈላሚ ተበግሶ ዝወሰደ። ኮነ ኸኣ፣ ካብታ ከተማ ናብ ክልል ኦሮምያ ብምኻድ 500 ብር ከፊሉ ጻዕዳ መንቀሳቐሲ ወረቐት ኣውፅአ። እታ ጻዕዳ ወረቐት ስመይን ዜግነተይን ቀይረ ፓስፖርት ንኸውፅእ እትሕግዘኒ እያ ነይራ። በታ ጻዕዳ ወረቐት ከዓ ፓስፖርት ንኽሕዝ ናብ ኢሚግሬሽን ክልል ኦሮምያ ከይደ። ብሳላተን ዝሃብኮን 500 ብር ብላዕ ከዓ ፓስፖርት ሒዘ። ኣብ ኢትዮጵያ ገንዘብ እንተልዩካ ወላ እውን እቲ ኸቢድ ዝበሃል ጉዳይ ንዕለት እዩ ዝሳለጠልካ። ነታን 21 ዓመታት ዝተጸዋዕኩላ ዳዊት እትብል ስመይ ከዓ ብሓይሊ ጉቦ ሰወርክዋ። ኣቦይን ኣደይን ዝሃቡኒ ስም ገዲፈ መሓመድ ከድር ተባሃልኩ ይብል ዳዊት። ይኹን እምበር እዚ ፈተነ እዚ እውን ብኣጋ ነቲ ዝሓሰብዎ ከተግብር ካልእ ፈተነ ዘዕድም ከም ዝነበረ እዩ ዝገልጽ ዳዊት። ይብል ከዓ ፓስፖርተይ ሒዘ እየ፣ ደጊም ጸገም የለን እናበለ ከሎ ሃንደበት ብኢሚግሬሽን ተጸዊዑ ኣብ ቤት ጽሕፈት ከም ዝቐርብ ተገብረ። እምቧ፣ ሕጂ ኸ እንታይ እየ ክገብር እናበለ ብፍርሕን ሽቑረራን እናተናወጸ ድማ ቀረበ። ነቲ ሽዑ ዘጋጠመ ብምዝካር ከዓ፣ እዋ፣ እታ ሃንደበት ጻውዒት ሰበብ ከስዕብ ከም ዝኽእል ኣይሰሓትክዎን። ዝገብሮ ነገር እውን ኣይነበረን። እቲ ግዜ ብድድ ኢልካ ንኽትሃድም ዕድል ዝህብ ኣይነበረን። ካብቲ ዝሓሰብክዎ ናይ ሱዳን ስደት ምትዕናቐፈይ እናሕዘነኒ ብዙሕ ጓህኹ። ኣብ መወዳእታ ትም ኢለ ካብ ዝጭነቕን ዝሓዝንን እታ ዘላ ብኣላ ኢለ ዝወረደ ክወርደኒ ንኽምክቶ እውን ንጁባይ ኣሚነ ንማዕጾ ኢሚግሬሽን ዳግም ተመለስክዎ። እቲ ብቲ ቤት ጽሕፈት ዝጸንሓኒ ሓለቓ ፈለማ ስመይ ሓቲቱኒ። መሓመድ ከድር መሊሰሉ። ሓቱነኻ መንስባ ሓቲቱኒ። ሕጂ እውን ፋጡማ ኣብ ኣፈይ ዝመጽትለይ ስም ሃብኩ። ዘይተሓስበ ግብረ መልሲ እናተጸብኹ እንከለኹ ግን ወዮ ሓለቓ እቲ ዝበልክዎ ስም መዝጊቡ ኣጽቀጠ። ስለምንታይ ጥር ኢሉ ስም ሓቱነይ ክፈልጥ ከም ዝደለየ እናገረመኒ ኸዓ ኣነ እውን ስቕታ መረጽኩ። ተወሳኺ ዘሰዓበለይ ሕቶ ኣይነበረን። ንስም ሓቱነይ ምስ መዝገበ ኸዓ ጉዳይ ማለት መጸውዒየይ ከም ዝወዳእኩ ነጊሩ ፋነወኒ። ይዝክር ዳዊት። ብድሕሪ እዚ ዳዊት ሕማቕ ኣሎ ጽቡቕ ኣሎ ብምባል ከይተደናጎየ ናብ ኤምባሲ ሱዳን እዩ ተጓዩ። 1500 ዶላር ከፊሉ ቪዝኡ ኣውቃዕ እሞ ከይወዓለ ከይሓደረ ብኣውቶቡስ መተማ ናብ ዝተባህለት ሓውሲ ከተማ ነቐለ። ኣብ መተማ ሓዲረ ንጽባሒቱ ጉዕዞ ይቀጸልኩ። በቃ ሱዳን ኣትየ። ካብ ዓዲ ስደት ናብ ዓዲ ስደት ሰጊረ ማለት እዩ። ንቐዳማይ ስደተይ ካልኣይ ስደት ተቐቢልዎ ይብል። እነ ኸዓ ዓመተ 2005 መበል 32 ዓመቱ ዝረገጸላ ዓመት ጥራይ ዘይኮነሲ ካብ ኢትዮጵያ ናብ ሱዳን ዝሰገረላ ዓመት እውን ኣብ ዝኽርታቱ ሰፈረት። ዳዊት ነታ ብወረ ዝሰምዓ ዝነበረ ሱዳን እንሀ ብእግሩ ረጊጽዋ። ኣይ ዕለት ኣይ ሳልስቲ ግን ወላ እኳ ኣይተበረሃቶን። እታ ገና ዘይተረጋግአት ልቡ ድሮ ብኩነታት ክሊማ ካርቱምን ዘይፈልጦ ቋንቋን መሊሱ ተወጃቢርዎ ንናብራ ስደት ምቕባል ኣበየቶም። መዋፅኡ ግን ኣይነበራን። ገና ከም ጋሻ ርግእ ኢላ ከይተጋየሸት እንከላ ድማ ካልእ ሓሳብ ኣንቀደት። ንኻልእ ገና ንዘይበረሃላ ነዊሕ ጉዕዞ ስደት ኣማዕደወት። ምስዳድ ምስዳዱ ካብ ሱዳን እውን ኣጸቢቓ ክትርሕቕ ምስ ሕልነኡ ክትማጎት ጀመረት። ህይወት ሱዳን ብኣጉየ ጸልየዮ፣ ወላ ወላ ኣይተበረሃንን። ንገለ እዋን ምናልባት ምስ ግዜ እወሃሃድ ይኸውን ኢለ ተስፋ ገይረ ክዕገስ ፈቲነ፣ ግን ወላ ኣይከኣልኩን። ብሓጺሩ ልበይ ንሱዳን ኣይተቐበለታን። እንታይ ዘፍቱ ኣለዋ እሞ? ስለዚ እንተኽኢለ ቀልጢፈ ናብ ካልእ ሃገር ክሰግር ኣለኒ ኢለ ከተሓታትት ጀመርኩ። ናብ ቱርኪ ንምስግጋር ዘኽእል ወረቓቕቲ ዘሳልጡ ሰባት ኣለዉ ምስ ዝበሃሉ እውን ክዘራረብ ጀመርኩ። ተስፋ ምስ ረኸብኩሉ ድማ በቃ ናብ ዓዲ ቱርኪ ንምስጋር ሓለንኩ። ኣዕለቢጠ ኣዕለቢጠ ድማ ኣብ መወዳእታ ሓደ ነቲ ዝሓሰብክዎ ፕሮሰስ ዘሳልጠለይ ኤርትራዊ ረኸብኩ። እንተ ደኣ 3000 ዶላር ከፊለ በቲ ናይ ኢትዮጵያ ፓስፖርት ናብ ቱርኪ ክሰግር ከም ዝኽእል ኣተስፈወኒ ዝበለ ዳዊት በቲ ዝረኸቦ ተስፋ ተመሲጡ ንመሳለጢ ፕሮሰስ ፈለማ 1500 ዶላር ክኸፍል እንከሎ ዓይኑ ይሓሰየን። እቲ ንዳዊት ተስፋ ዘስንቕ ምንቅስቓስ ማለት ፕሮሰስ ከርኢ ዝጀመረ ኤርትራዊ ለካ ካልእ ሱዳናዊ ሓለቓ ነይርዎ እዩ። እቲ ገባርን ሓዳግን ድማ እዚ ሱዳናዊ እዩ ዝነበረ። ናይ ፓስፖርተይ ኮፕን ካልእ ሰነዳተይን ሒዞም ላዕልን ታሕትን ክብሉለይ እንከለዉ ተስፋይ ሰማይ ዓረገ። ብዘይካ ናተይ ናይ ሓደ ኤርትራውን ኢትዮጵያውን እውን ምስ ናተይ ሓቢሮም የሳለጡ ነበሩ። ሎሚ ዶ ጽባሕ ፕሮሰስ ወዲኦም ናብ ቱርኪ የሳግሩና ኢልና እናተሃንጠና ከለና ግን እቲ ኤርትራዊ ኣሳላጢ ወዮ ሱዳናዊ ሓለቕኡ ከም ዝተሰወረ ርድኣና። ሽዑ ኩሉ ምንቅስቓስና ሸበድበድ ኣተዎ። ብኽቱር ሕርቃንን ብስጭትን እንሕዞን እንጭብጦን ይጠፊእና። ብወገነይ ካብተን ዘይነበረን ጨቐቕ ኢለ ዝኣከብክወን ገንዘብ ለኪሙኒ ስለ ዝተሸርበ ኣመና ጉህየ። ኣየ ስደት! በቃ ንሱ እዩ ትርፉ፣ ውርደት! ድማ ኢለ ኣማሪረ። ካልእ ክገብር ዝኽእል ኣይነበርኩን። ኣብታ ዓዲ ከምዚ ንዓይ ዘጋጠመ ናይ ምትላል ስራሕ ግሁድ ምዃኑ ደሓር ፈሊጠ። እቶም ዘደናግሩ ሰባት ነቲ ስራሕ ናትና ኢሎም ስለ ዝሓዝዎ፣ ብፍላይ ከማና ኣብ ቀረባ ዝጸንሐ ህንጡይ ዓይነት ሰብ እንተረኺቦም፣ ዓይኑ እናረኣየ ከሎ እዮም ዝግስምዎ። ልሳኖም ነቲ ዘየለ ነገር ኣመቓቒራ ናብ ዝጭበጥ ገነት ትልውጦ። ነቲ ሰንኮፍ ልብና ኣእሚኖም ከኣ ኣብ መወዳእታ ናይ ኢድናን እግርናን ነጊፍና ከም እንረክቦም ገይሮምና። እናበለ ኣስተንተነ ዳዊት። ካብቲ ዝወሓጦ ተዘክሮ ንምምላስ፣ እሞ ኸ ደኣ መወዳእቱ፣ በቃ ገንዘብኩም ተበሊዕኩም ኣስቂጥኩም ወይስ? መበራበሪ ሕቶ ደርበና። እቲ ንመሳለጢ ፕሮሰስ ኢልና ዝኸፈልናዮም ገንዘብ ቀሊል ኣይነበረን። እንክትዝክሮ ኸኣ ካብ ድቃስካ እዩ ዘበራብር። ሓንሳብ እውን እናኸድካ ከም እትዛረብ ይገብረካ። በቃ ጭንቀት ምስ በዝሐ ነዚ ኤርትራዊ ገዛ ናይቲ ሱዳናዊ መደናገሪ ከርእየና ሓቲትናዮ። ናብ ገዛ እቲ ሱዳናዊ ምምልላስ ከኣ ስራሕና ኢልና ተተሓሒዝናዮ። ምምልላስ ምስ ኣብዛሕና ከኣ ስድራ ቤት እቲ ሱዳናዊ ወዶም ናበይ ከም ዝኸደ ከም ዘይፈልጡ ገሊጾምልና። ንሕና እውን ምስ ምንዋሕ ግዜ ደኺምና። ውጽኢቱ ከኣ ኣጉል ተስፋ ዘስዓቦ ጥፍኣትን ድኻምን ጥራይ ኮይኑ ማለት እዩ። ይብል ዳዊት። ኣቶ ሱዳናዊ ደላላይ ኣብ መላእ ካርቱም ተደልዩ ምስ ተቐብጸ፣ ዳዊት እውን ምስ ግዜ ንነብሱ ኣጸናኒዑ ኩነታትን ኣካይዳን ኣከባቢኡ ዝያዳ ከጽንዕን ጥንቃቐ ከዘውትርን እዩ ተራእዩ። ነዚ ብምዝካር ከኣ፣ መንገዲ ቱርኪ ምስ ፈሸለኒ፣ ሓንሳብ ስክ ክብል እየ ወሲነ። ንነብሰይ እውን፣ ኣብ ሱዳን ገለ መጻንሒ ስራሕ ረኺብኪ፣ ንግዚኡ ምንባር ይሕሸኪ ኢለ ከህድኣ ፈቲነ። ንሳ ኣብ ክንዲ ኣብ ሱዳን ኮፍ ትብል፣ ብሊብያ ጌርካ ክትሰግር ዘይትፍትን ክትብል ተረባሪብና። ይብል እሞ፣ ኣብቲ ፈለማ ነቲ ናብ ሊብያ መንገዲ ብዙሕ ከም ዘየተኮረሉ ይዝክር። ምኽንያቱ፣ እቲ ዝሰምዖ ዝነበርኩ ወረ ወትሩ ናይ ጥፍኣት ወረ እዩ። ወግሐ ጸብሐ፣ ክንድዚ ኣፍሪቃውያን ኣብ ምድረ በዳ ሰሃራ ተዋሒጦም፣ ክንድዚ ዝኣኽሉ ኤርትራውያን ድማ ኣብ ባሕሪ ጥሒሎም ድራር ዓሳ ኮይኖም ዝብል እዩ። እቲ ካብ ኣእምሮይ ዘይሃሰሰ ወረ ኸኣ ጽርኣት ከሕድረለይ ጀሚሩ። ስቕ ኢልካ ኣብዚ እንዳ ሻሂ ምስራሕ ይሓይሽ። እቲ ዝድለ ከምዚ እናበልካ ብረሃጽካ ምብላዕ ኢለ ወሲነ። ንነብሰይ እውን ክሳብ ዝሓሸ ካልእ መንገዲ ዝርከብ ንግዚኡ ኣብ ሱዳን ምንባር ይሕሸኪ ኢለ ኣእሚነያ። ግን ከኣ ነብሰይ ጸጸኒሓ ወላ ብሊብያ ዘይትፍትን ምባል ኣይተረፈን። ኣብ መወዳእትኡ ግን ኣእሚነያ። በተን ዝተረፋ ንገንዘብ ገይረ ኸኣ ሓንቲ ንእሽቶ እንዳ ሻሂ ተኻርየ ኣብ ማእከል ካርቱም ስራሕ ጀማሚረ። ይብል ዳዊት። እታ እንዳ ሻሂ ዘካረየትኒ ሰበይቲ ምስ ሰለስተ ደቃ እያ ትነብር። ኣቦቶም ደቃ ኣብ ስዑዲ ዓረብ እዩ ዝቕመጥ። ምስታ ሰበይቲ ተረዳዲእና እኳ ክሰርሕ እንተጀመርኩ፣ እቶም ደቃ ግን ብፍላይ እቲ ዓቢ ባህ ኣይበሎን። ንሳ ምስ ደቃ ከተላልየንን ነቲ እንዳ ሻሂ ክሰርሓላ ምዃነይ ክትነግሮምን እንከላ፣ ወዲ እታ ኣብ ኢትዮጵያ እትቕመጥ ሓብተይ እዩ። ስለዚ ኣብዚ እንዳ ሻሂ ምሳይ ክሰርሕ እዩ ኢላ እያ ኣመኽንያ ንዓይ ኣካርያትኒ ዝነበረት። ንሳቶም እውን ስመይ በታ ናይ ፓስፖርት መሓመድ ካድር ተባሂለ ስለ ዝጽዋዕ ኣይተጠራጠሩን ነይሮም። ይዝክር ዳዊት ኣልግብ ኣቢሉ ኸኣ፣ ንነብሰይ ኣዐጊሰ እናተንቀሳቐስኩ ከለኹ ግን ዘይሓሰብክዎ ዕንቅፋት ረኺበ ተበሳጭየ። ምስ በለ፣ እንታይ ዕንቅፋቱ? ዝብል ሕቶ ሰዓበ። ዳዊት ነቲ እንዳ ሻሂ ለይትን መዓልትን እናሰርሐ ጽቡቕ ከንቀሳቕሶ ምስ ጀመረ፣ ዋሕዚ ዓማዊል እውን ዝያዳ ተስፋ ዝህብ ኮይኑ ረኸቦም። ጎኒ ጎኒ ምስሳይ ሻሂ፣ ሹሻ ዝተባህለ ብሃፋ ማይ ጎራዕራዕ እናበለ ዓማዊል ዘዘናግዕ ትኪ ማለት ትምባኾ ኣተኣታትዩ፣ ዝያዳ ኣታዊ ምርካብ ከም ዝከኣል ብምሕሳብ ከኣ ናውቲ ሹሻ ኣዋዲዱ፣ ጎኒ ጎኒ በራድ ሻሂ ክሰርሕ ተበገሰ። ድሕሪ እዛ ተበግሶ እዚኣ ኸኣ እዩ እታ ዕንቅፋት ረኺበ ክብል ዝጠቐሳ ጉዳይ ዝሰዓበት። ሹሻ ክገብር ምስ ጀመርኩ፣ ወዲ እታ መሻርኽተይ ሰበይቲ ተግባረይ ክወሓጠሉ ኣይከኣለን። ድሕሪ ገለ መዓልታት ከኣ ነቲ ናይ ሹሻ ንብረተይ ሓንቲ ከየትረፈ ሰባበሮ። እዚ ከይኣክል ከኣ ብዙሕ ታህዲዳት ኣስሚዕኒ። ነዚ ክጻወሮ ከቢድኒ። ክሳብ ጉንዲ እዝኑ ከላድዶ ተደናዲነ ነይረ። ሳዕቤኑ ስለ ዝተረድኣኒ ግን ስምዒተይ ገቲኤ ብሕሩር ከብደይ ኣብ ዓዲ ጓና ምህላወይ መሊሱ እናበሳጨወኒ ኪኖ ምስትምሳል ካልእ ክገብር ኣይከኣልኩን። ብኸምዚ ግን ክነብር ኣይደለኹን። ምስቲ 10 ግዜ ኣዒንቱ ኣጎልሒጡ ዝጥምተንን ዘጉባዕባዓለይን ወዲ መሻርኽተይ ክቕጽል እውን ዝከኣል ኣይነበረን። እንሀ ዳዊት ምስ ሓንቲ ሰበይቲ ብምዃን እንዳ ሻሂ ከፊቱ ተኻርዩ ክንቀሳቐስ እኳ እንተጀመረ፣ ገና እቲ ዘበገሶ ስራሕ ካልኣይ ሰሙኑ ከይመልአ እንከሎ፣ ብሰንኪ ወዲ መሻርኽቱ ዝፈጠሮ መንቅብ ስርሑ ከቋርጽ ተቐሲቡ። በቲ ሽዑ ዘጋጠሞ ሃንደበታዊ መኻልፍ ኣዝዩ ከም ዝሓዘነ ብምዝካር ከኣ፣ ምስታ ሰበይቲ ብሽርክነት ክንሰርሕ ምስ ተሰማማዕና፣ ነታ እንዳ ሻሂ ከም ስርዓት የሐድስያ። መንደቓ ጸጊነ፣ ንበረንዳ ዝኸውን ሓጺን ተኺለ፣ ብሓፈሻ ብዙሕ ገንዘብ የፍሲሰ። ነቲ ዝገበርክዎ ወጻኢታት ገና ከይሸፈንክዎ ከለኹ ድማ እዩ እቲ ዓቢ ወዳ ትኪ ሹሻ ኣይነፍቅድን ኢና ኢሉ ብብድዐ ኣቑሑ ሹሻይ ሰባቢሩ ከይኣክል ብጸርፍን ውርደትን ቶግ ኢለ ከም ዝንድር ገይሩኒ። ነቲ ውርደት ክጻወሮ ከቢዱኒ። ብኽቱር ሕርቃን ነዲደ ጉንዲ እዝኑ ከላድዶ ዝተርፈኒ ኣይነበረን። ግን እቲ ዝስዕብ ገልታዕታዕን ማእሰርትን ዘኪረ ነብሰይ ገቲኤ። እቶም ዓማዊል እውን ኣተሃዳዲኦምኒ። ሽዑ ኸኣ እየ ነታ ብዓንተብኡን ዘይተበረሃትኒ ካርቱም ጠንጢንካያ ተመርቀፍ ሃጽ በል ዝብል ስምዒት ዝመጸኒ። ነቲ ካልኣይ ስደት፣ ሳልሳይ ስደት ክውስኸሉ ዘስገድድ ኩነታት እዩ ገጢሙኒ። ግን በየናይ ገንዘብ? እተን ዝተረፋኒ ኣብ ምጽጋንን ናውቲ ሹሻ ኣብ ምግዛእን እየ ውዒለየን። ርእሰ ማለይ ክመልስ ኣይከኣልኩን። በቲ ኣጋጣሚ ኸኣ ጉህየ። ይብል ዳዊት። እታ መሻርኽቱ ሰበይቲ በቲ ወዳ ዝፈጸሞ ናይ ብድዐን ትዕቢትን ተግባር እኳ እንተተሰምዓ፣ ዓገብ ኢላ ወዳ ክትግስጽ ግን ኣይተሰምዐትን። እቲ ምስ ዳዊት ዝኣተወቶ ስምምዕ ዕሽሽ ኢላ ከተጽቅጥ እያ መሪጻ። ዳዊት ካብ ገጽ እዛ ስድራ ክርሕቕ እንተኾይኑ ድማ ንግዜኡ ከጽንሖ ዝኽእል ገንዘብ ከድልዮ ምዃኑ ርዱእ ነበረ። እንተወሓደ ናይቲ መሐደሲ እንዳ ሻህን መግዝኢ ናውቲ ሹሻን ዘውጽኦ ገንዘብ ተወራሪዱ ብጽሒቱ ክምለሰሉ ክሓትት ከም ዝግብኦ ምስ ነብሱ መኸረ እሞ፣ ነቲ ደሙ ዘፍልሖ ወዲ መሻርኽቱ ይኹን ነታ መሻርኽቱ ጎስዩ ናብታ ምስኡ ዝሓሸ ቅርርብን ኣጠማምታን ዝነበራ ዓባይ ጓል ካብቲ ዝገሸቶ ዓዲ ክሳብ ትምለስ ክጽበ ወሰነ። እዚ ክገብር ግን ንገለ መዓልታት ምስ ኣዕሩኽቱ ክጽጋዕ ነይርዎ። ጓል መሻርኽቱ ኣይደንጎየቶን። ነቲ ስራሕ እንዳ ሻሂ ኣብ ዘቋረጸሉ ካልኣይ መዓልቲ ናብ ገዝኣ ተመልሰት። ዳዊት ግዜ የጥፍአን። ምስኣ ተላዚቡ ጉዳዩ ክፈትሕ ወሰነ። ቀሪቡ እውን ኣዘራረባ። ልቢ ጓል መሻርኽቱ ዘይከም ሓዋን ወላዲታን ተደናጋጽን ሓላይን ኮይኑ ረኸቦ። ብወገና ዝተዋህቦ ግብረ መልሲ ኸኣ ንገለ እዋን ኣብታ ከተማ ከጽንሕ ዘተባብዕ ገንዘብ ኮይኑ ረኸቦ። እታ ጓል ኣዝያ ጥዕይትን ርእሲ ኩሉ ንጥፍትን እያ። በቲ ሓዋ ኣብ ልዕለይ ዝገበሮ ከም ዘይተሓጎሰት ገሊጻ፣ ናይቲ ዝኸሰርክዎ ገንዘብ ኣብ ውሽጢ ሽዱሽተ ኣዋርሕ ብኣከፋፋል ጌራ ከተውህበኒ ምዃና ቃል ኣተወትለይ። እሞ ክሳብ ሽዑ እንታይ ክገብር? ምስ በልክዋ፣ ደሓን፣ ብሓንሳብ ኣለና። ኣብ ሓጺር ግዜ ጽቡቕ ክፍሊ ዘለዎ ስራሕ ደልየ ከእትወካ እየ። ካን ብዘይ ስራሕ ቀንፈዘው ካብ ትብል፣ ናይ ዋርድያ ይኹን ናይ ኣውቲስታ ስራሕ ክደልየልካ እየ። ምስ በለትኒ፣ ቁሩብ ተስፋ ገይረ። ከምቲ ዝተባሃልክዎ ቅንዕትን ንጥፍትን እያ። ኣብ ሳልስቱ ኣብ እንዳ ሓደ ሃብታም ሰብኣይ ሱዳናዊ ስራሕ ረኺባትለይ። እታ ምስ ብዙሓት ሃብታማት ሌላ ከም ዝነበራ ዝዝክራ ጓል፣ ሓደ ምሸት ናብቲ ስራሕ ረኺበልካ ዝበለቶ ኣብ ከባቢ ጀሪፍ ዝርከብ ገዛ ናይ ሓደ ሱዳናዊ በዓል ጸጋ ብመኪናኣ ወሰደቶም። ኣብቲ ቦታ በጽሑ እሞ ካብታ መኪና ወሪዶም ናብታ ኣብ ጥቕኦም ዝነበረት ጻዕዳ መኪና ቀረቡ። እቲ ክጽበዮ ዝጸንሐ ሱዳናዊ እውን ካብታ መኪና ወሪዱ ቀረቦም። ዳዊት ብውሽጡ ነተን ዝርካበን ናይ ዓረብ ቃላት ብልቡ እናደጋገመ ነቲ ንሰላምታ ኢዱ ዝዘርግሓሉ ሱዳናዊ ጨበጦም። እታ ንጥፍቲ ጓል ብወገና ነቲ ሃብታም ሱዳናዊ ሰብኣይ ፍሽኽታን ምኡዝ ናይ ሰላምታ ቃላትን ኣወሃሂዳ ምስ ዳዊት ኣላለየቶም። ኣነ በታ ዘላትና ዓረብ እየ እናሰባበርኩ ዝዛረብ ዝነበርኩ። ንሳን እቲ ሱዳናውን ግን ይረዳድኡ ነይሮም። ክልቲኦም ዘረብኦም ምስ ወድኡ ኸኣ እታ ጓል፣ "በል ጽባሕ ሰዓት 10 ናይ ንግሆ ስራሕካ ጀምር፣ ተዘራሪብና ወዲእና ኣለና" በለትኒ። እቲ ቦታ ንፈለማ እዋን ዝረገጽክዎ ከባቢ ብምንባሩ ኣጸቢቐ ርእየዮ። ንጽባሒቱ ንኽምለሱ ኸኣ ከምታ ኣመጻጽኣና ምስታ ጓል ናብ ቀንዲ ቦታና ተመለስና ይብል ዳዊት። ብመሰረት ቆጸርኡ ኣብ ሰዓቱ ክርከብ ዝነበሮ ዳዊት፣ ወላ እኳ ንግዚኡ ዝኸውን ስራሕ ብመንገዲ እታ ጓል ምርካቡ እንተሐጎሶ፣ ኣብታ ፋልመይቲ ዕለት ብሰንኪ ቋንቋ ዓረብ ዘይምምላኽ ገለ መንቅብ ከይፍጠር እሞ ነታ ዝረኸባ ተስፋ ርእዩ ከይስእና ስግኣት ሓደሮም። ነዚ ጸገም ብኣግኡ ንምስጋር ከኣ ንሓደ ዓረበኛ ኣጸቢቑ ዝመልኽ ዓርኩ ኣኸቲሉ ናብቲ ቦታ ቆጸራ ክኸይድ ወሰነ። ዓርከይ ነይሩ፣ ሳይመን እዩ ዝበሃል። ጉዳየይ ኣካፊለዮ። ዓረብ ጽቡቕ ይዛረብ። ንዕኡ ሒዘ ኣብቲ ቦታ በጺሐ። ነቲ ሰብኣይ ግን ኣብ ገዝኡ ኣይረኸብናዮን። ናብቲ ዝውዕለሉ ቤት ጽሕፈት ሓቲትና ምስ ከድና ኸኣ ንሱን ሳይሞንን ተዘራሪቦም። ኣነ ብዛዕባ ዝሰርሖ ዓይነት ስራሕ ይኹን ደሞዘይ ኣይተዘራረብኩን። ኣብቲ ግዜ እቲ ደላይ ስራሕ ስለ ዝኾንኩ፣ እቲ ቀንዲ ዘገድሰኒ ዝነበረ ስራሕ ምርካበይ እዩ ነይሩ። ሳይሞን ምስቲ ሱዳናዊ ኣስራሕየይ ተዘራሪቡ ምስ ወደአ፣ ባዕለይ ናብ ስርሑ ክወስዶ እየ፣ ንስኻ ኪድ ከም ዝበሎ ገሊጹ፣ ንዓይ ምስቲ ሱዳናዊ ገዲፉኒ ኸደ። እቲ ዓመይ እውን ኣይደንጉየን ናብ ገዝኡ ብመኪንኡ ሒዙኒ ኸደ። ስርሐይ ናይ ገዛ ስራሕ ምዃኑ ኣቐዲመ እውን ዳርጋ ፈሊጠ ነይረ እየ። እቲ ገዛ ደርብታት ዘለዎ እዩ፣ ግን ኣብቲ ቤት እቲ ሰብኣይ ጥራይ እዩ ንበይኑ ዝቕመጥ። ገጽ ናይቲ ከም ዝተቐመጠን ኣብ ጁባ እውን ሓደ ትካል ከም ዘለዎን እናዕለለ ናብ ገዝኡ መሪሑኒ ኣተወ። ኣውቲስትኡ ኮይነ ክሰርሕ ምዃነይ ድማ ገለጸለይ። ፈለማ ግን ክዕዘበኒ ወይ ክፍትነኒ ግዲ ደልዩ፣ ነቲ ብቲ ገዛ ኣቐዲሙ ዝሰርሕ ዝነበረ ሓደ ሱዳናዊ ተለኣኣኺኡ ጸዊዑ፣ "ነዚ ገዛ ኣጽርዮ በሎ" ኢሉ ኣዘዞ። ኣነ እውን ከምቲ ዝተባሃልኩ ኣጽረኹ። እቲ ገዛ ሓድሽ እዩ። እቲ ክፍልታት እውን ገና ዝተማልአ ኣቑሑ ኣይነበሮን። ኣብቲ ንሱ ዝድቅሰሉ ክፍሊ ጥራይ ዓራትን ኣርማድዮን ምስ ሓንቲ ንእሽቶ ናይ መቐረቢ መኣዲ ጣውላ ነይረን። እናገረመኒ ናይ ጽሬት ስርሐይ ወዲኤ ናብቲ ሱዳናዊ ተለኣኣኺ ተመለስኩ። ንሱ እውን ነቲ ዝተረፈ ክፍልታት እናዘረ ረኣየኒ። ኣብቲ ነጸላ መንደቕ ናይቲ ዝነበርናዮ ገዛ ኤርትራውያን ከም ዝቕመጡን ምስኣቶም ምዝርራብ ኮነ ምዕላል ከም ዘይፍቀደለይን ኣጠንቂቕኒ። "ነዛ መስኮት እዚኣ ከይትኸፍታ" ድማ በለኒ። እታ መስኮት ናብቶም እንዳ ኤርትራውያን ዝበሎም ትጥምት ብምንባራ፣ ምናልባት ብኣ እናተቐልቀልኩ ከየዕልል ፈሪሑ ኢለ ገሚተ። ደላይ ስራሕ እንተኾይንካ ግን ናይ ግድን ትሰምዖ ይብል ዳዊት። ዳዊት ብፍላይ ኣብቲ ግዜ እቲ ሻቕላን ናፍቖትን ስድራ ቤት ከም ዝነበሮ እዩ ዝጠቅስ። ብደብዳቤ ወይ ስልኪ ከይራኸብ እቲ ኣቐዲሙ ዝነበረ ኣድራሽኡ ብሰንኪ ካብ ቦታ ናብ ቦታ ምቅይያር ተለዊጡ እዩ። ኣብ ርእሲ እዚ እቲ ሓድሽ ኣስራሒኡ ገና ከይጀመረ እንከሎ ንፈተነ ዝዕድም ኣተሓሕዛ ምግባሩ ኪኖ ምጭናቕ ክድንጽዎ ጀመረ። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ። እታ ዝሰርሓላ ገዛ ሓደ ዓቢ ሓንቲ ድማ ንእሽቶ ማዕጾ ናይ ኣፍ ደገ ዘለዋ ኮይና ከምዚ ቪላ ዓይነት እያ። ነቲ ናይ ጽሬት ስራሕ ናብቲ ቀንዲ ኣስራሕየይ በቲ ተለኣኣኺ ተዓጂበ ምስ ቀረብኩ፣ እቲ ተለኣኣኺ ንፉዕ ሰራሕተኛ ይመስል፣ ጠባይ እውን ኣለዎ ዝብል ምስክርነት ሂቡ ተመልሰ። ኣስራሕየይ ከኣ ባህ ዝበሎ ይመስል። ይኹን እምበር እቲ ንዓይ ዝገረመኒ ብኣንጻሩ ብዛዕባ እቲ ኣስራሕየይ እዩ ነይሩ። ምስጢራውን ገለ ዘይፍለጥ ተግባር ዝሰርሕን ሰብ ኮይኑ ተሰማዓኒ። ብፍላይ ኣምሳይኡ ካብዚ ገዛ መኪንኡ ሒዙ ብምውጻእ፣ "ንስኻ ደቅስ፣ ኣነ ወጺአ ኣለኹ" ኢሉ ምስ ከደ፣ ቁሩብ ጸኒሑ ብቴሌፎን፣ "ኣነ ይመጽእን እየ" ምስ በለኒ፣ እንታይ ድዩ ዝሰርሕ? እሞ ኸኣ ወዲ 70 ዓመት ዝኸውን ሰብኣይ ካብ ገዝኡ ወጺኡ ዝሓድር ደኣ ከመይ ድዩ ዓይነቱ? ኢለ ተገሪመ። ኣብዛ ፋልማይ ስራሕ ዝጀመርኩላ ዕለት፣ እዚ ዝረኣኹ ገና ብዙሕ ዝዕዘቦን ዝርእዮን ነገር ክህሉ እዩ ኢለ እናሓሰብኩ ኸኣ፣ ኣብታ ንመሕደሪተይ ተባሂላ ፍርናሽን ኣንሶላን ሂቦም ዝፈለዩለይ ክፍሊ ደቂሰ ሓዲረ። ይዝክር ዳዊት። እቲ ሽማግለ ኣብ ዝሓደረ ሓዲሩ ንጽባሒቱ ረፋድ ናብ ገዝኡ ምስ ተመልሰ፣ ዳዊት ድሮ ካብ ድቃሱ ተሲኡ ኣብ መት ጽሬት ገዛ ኣከናዊኑ ጸንሖም። ካብቲ ዓምኡ ዝተማልኦ ድሉው መግቢ ቆሪሱ ኸኣ፣ እታ ናይ ኣውቲስትነት ስርሑ ቀልጢፋ ክትጅምረሉ እሞ፣ ናብታ ከተማ እናዞረ ድዩ ደው እናበለ ስርሑ ከካይድ ተሃንጠየ። እቲ ሰብኣይ ካብ ዝተማልኦ ምግቢ ምስ ቆረስኩ፣ መፍትሕ መኪና ክህበኒ እየ ተጸብየ። ንሱ ግን፣ "መን እዩ ስምካ?" ክብል እዩ ብሕቶ ጀሚሩ። ብመሰረት'ቲ ብፎቶኮፒ ዝሃብክዎ ፓስፖርተይ ከኣ መሓመድ ከድር በልክዎ። ኣይዋ፣ ኣሕመድ? ኢሉ፣ በል ኩሉ ንመግቢ ይኹን ንኻልእ ዘድሊ ገንዘብ ካብቲ ተለኣኣኺ ሕተት ኢሉኒ። ኣነ ኸኣ መፍትሕ ከረክበንን መምርሒ ስርሐይ ክህበንን እናተጸበኽዎ ናብ መደቀሲ ክፍሉ ኣትዩ ደቂሱ ወዓለ። ተግባሩ መሊሱ ገሪሙኒ። እዚ ሰብኣይ ከመይ ዓይነት እዩ? ኣነኸ ስርሐይ እንታይ እዩ? ናይ ጽሬት ሰራሕተኛ? ኣውቲስት ድየ ወይስ ሓላው ገዛ? ገሪሙኒ ተሓሳሲቡኒ። ይብል ዳዊት። ዳዊት ብባህሪኡ ህዉኽ ግብረ መልሲ ምሃብ ከም ዘይፈቱን ንነገራት ብትዕግስቲ ምክትታሎም ከም ዝመርጽን እዩ ዝገልጽ። ኩነታትን ምስጢርን ናይታ ገዛን ናይ ኣስራሒኡን ኣጸቢቑ ክሳብ ዝገሃደሉ ኸኣ ዳዊት ኣብ ተስፋን ትዕግስትን ኣድብዩ ክሳብ ዝኾነ ዝኸውን ክጸንሕ ከም ኣማራጺ ወሰዶም። ሎሚ ዶ ጽባሕ እቲ ምዱብ ስርሐይ የፍልጠኒ ኢለ እናተጸበኹ ከለኹ፣ ኣብ ሳልሳይ መዓልቲ ምዃኑ እዩ ሓደ ዘይተጸበኽዎ ነገር ኣስሚዕኒ። ፈለማ ነቲ ተለኣኣኺ ጸውዖ እሞ፣ ነዚ ሓውና ተለኣኮ ኢኻ፣ ገለ ቁሩብ ገንዘብ ንመግብን መካየዲ ገዛን እገድፈሉ ኣለኹ። ምናልባት እንተውሒድዎ ካባኻ ይውሰድ። ኣነ ንእሽቶ መገሻ ኣላትኒ፣ ክገይሽ እየ። ኮይስ? ኢሉ ቁሩብ ገንዘብ ኣብ ኢደይ ሂቡ፣ ሳንጥኡ ናብ መኪንኡ ክጽዕነሉ ኣዘዘኒ። ሓላው ገዛ እምበር ጌና ኣውቲስትኡ ኣይኮንኩን ዘለኹ። ደሓን ሕጂ ኣይዛረብኒ። ካብ መገሽኡ ምስ መጸ ግን ገለ ክብሎ ኣለኒ ኢለ ብምሕሳብ ናብታ መኪና ገጸይ ከድኩ። ይብል ዳዊት። እቲ ንእሽቶ መገሻ ኣላትኒ ኢሉ ሳንጥኡ ኣልዒሉ በታ ሓዳስ መኪንኡ ዝኸደ ሰብኣይ ግን ከም ትጽቢት ዳዊት ኣብ ሳልስቲ ካብ መገሽኡ ኣይተመልሰን። ዳዊት ሕጂ እውን ክጽመሞ ነይርዎ። ወርሒ ከም ዓመት ተመጢጣ ሓለፈት። ካልኣይቲ ወርሒ እውን ከምኡ። እቲ ሰብኣይ ገና ካብ መገሽኡ ከይተመልሰ እንሀ ሳልሳይ ወርሑ ረገጸ። ንልብን ኣእምሮን ዳዊት ብጭንቀት እናረበጸ፣ እዋ፣ እዚ ሰብኣይ እምበር ዶ ክምለስ እዩ? ተዋጠረ ዳዊት። እቲ እንተነውሐ ኣብ ሳልስቲ መገሽኡ ክምለስ ዝጽበዮ ዝነበረ ኣስራሒኡ ኣብ ማእከል ገዛ ንበይኑ ገዲፉ ንኣስታት ሰለስተ ወርሒ ህልም ምባሉ ንዳዊት ኣዝዩ ኣስገኦ። ስራሕ ረኺበ ኢሉ ገና ኣብ ሳልሳይ መዓልቲ ስርሑ ንሰለስተ ኣዋርሕ ዝቐጸለ ናይ ሸቕላን ስግኣትን ፈተና ግን ከምቲ ዳዊት ዝሓሰቦ ንኽፉእ ከይሃቦ ወዮ ንሓጺር መገሻ ኢሉ ሳንጥኡ ኣብ መኪንኡ ጽዒኑ ዝወፈረ ሽማግለ ሰብኣይ ኣብ ሳልሳይ ወርሑ ምስ በብዓይነተን ጎራዙትን ገዳይም ኣዕሩኽቱን ብምዃን ናብቲ ድሮ ብማራኺ ኣቑሖ ገዛ ዝወቀበ ቤቱ ተመልሰ። ነቲ ገዛ ኣቐዲምና ምስቲ ተለኣኣኺ ሰራሕተኛ ብምዃን ዘድሊ ኣቑሑ ኣእቲናሉ ኢና ጸኒሕና። እቲ ንዓይ ዝያዳ ዝደንጸወኒ ግን ናይቶም ካብቲ ጠፊእዎ ዝወርሖ መገሻ ምስ ተመልሰ ዝተማልኦም ኣጋይሽ እዩ። እቲ ኣህላኺ ንነዊሕ ዝቐጸለ ናይ ምስሳይ ስርሐይ ድማ ኣስራሐየ ካብ መገሻ ምስ ተመልሰ እየ ጀሚረ። እተን ኣዋልድ ንኣሽቱ እየን። ኩሎም ኣዕሩኽቲ ኸኣ ዝበዝሑ ደረፍትን ሙዚቀኛታትን እዮም ነይሮም። በቲ ሹሻ፣ በቲ ዊስክታት፣ ዋዕዋዕ ዝበዝሖ፣ ዳርጋ ሙሉእ ለይቲ ሰም ከየበልካ ክትእዘዞም ኢኻ ትሓድር። ብድኻም ክወድቕ ክሳብ ዝደሊ፣ ስራሕ ውዒለ ቀትሪ እየ ዝድቅስ። ይዝክር ዳዊት። ዳዊት ነቲ ይምጻእ እሞ ስርሐይ ብንጹር ኣፍልጠኒ ወይ ከኣ እናበለ ኣብ ውሽጡ ዝጋማዳሕ ዝነበረ ሓሳብ ንጹር መዓልቲ ክፈልየሉ ኣይከኣለን። ወርሓዊ ድዩ ሰሙናዊ ዝኽፈሎ መዕለቢ ዘይገበረሉ ጉዳይ ደሞዝ እውን ንጹር ኣይነበረን። እተን ንመካየድን ኣስቤዛን ተባሂለን ብመንገዲ ተለኣኣኺ ዝወሰደን ገንዘብ ጥራይ እየን ተዋሂበንኦም። ጻማ ረሃጹ ተባሂሉ ውሱን ደሞዝ ከይተገብረሉ ብሰንኪ ዘጋጠመ መገሻ ጉዳዩ ተወንዚፉ ተሪፉ ነበረ። ብግልጺ ከይዘራረብ ከኣ እቲ ገዛ ትንፋስ ናብ ዘይህብ እንዳ ጋይሽ ክቕየር ረኣዮም። ዳዊት ብዛዕባ ጉዳዩ ሎሚ ጽባሕ ክዛረብ እናበለ እንከሎ ከኣዩ ሓደ ረፋድ እቲ ሽማግለ ሰብኣይ ናብቲ ሃገርገር ዝብል ሳሎን ጸዊዑ ዘዘራረቦም። ካብ መገሽኡ ምስ ተመልሰ ድሕሪ ሳልስቲ ኣቢሉ ኸውን ጸዊዑኒ። ከይቀደምክዎ ቀዲሙኒ። ካብ ጅብኡ 800 ዶላር ኣውጺኡ። እዚ ናይ ሰለስተ ወርሒ ደሞዝካ እዩ። እናነፋዕካ ተቐጺልካ ድማ ክውስኸልካ እየ። ናይ ገንዘብ ጸገም የለን። ግን ብዛዕባ እዚ ኣብዚ ገዛ ዝረኣኻዮ ጉዳይ ምስዞም ኣብዚ ከባቢ ዘለዉ ሓበሻ ይኹኑ ሱዳናውያን ከይትዛረበሉ ሓደራ ኢሉ መኪንኡ ኣልዒሉ ናብ ቤት ጽሕፈቱ ኸደ። ዳዊት እቲ ዝተዋህቦ ደሞዝ ንወርሒ ብሕሳብ ክንደይ ከም ዝኾነ ብኣእምሮኡ ከሰላስሎ ጀመረ። ኣብታ ኣቐዲሙ ዝፈታተንክዎ ስራሕ እንተበዝሐ ንወርሒ 100 ዶላር እየ ዝኽፈል ነይረ። እቲ ሰብኣይ ከም ውህሉል ደሞዝካ ኢሉ ዝኸፈለኒ ግን ብዙሕ እዩ። ግን ብገንዘብ ክብረተይ ዝትንክፍ ሕልናይ ዘይቅበሎ ስራሕ ክሰርሕ ፍጹም ኣይተዋሕጠለይን። እተን ዝመጻ መንእሰያት ኣዋልድ ምእንቲ ገንዘብ ክብላ መጻወትቲ ዝኣረጉ ሃብታማት ክኾና ክርእየን ከለኹ ዝስምዓኒ ዝነበረ ሓዘን መግለጺ ኣይነበሮን። ኩሎም ናብቲ ቤት ዝመጹ ጋይሽ፣ ብፍላይ እቶም ብዝና ፍሉጣት ደረፍቲ ሱዳናውያን፣ ብዘይ መስተን ሰበይትን ክንቀሳቐሱ ዘይክእሉ እዮም ዝነበሩ። እዚ ኣረጊት ዓመይ ከኣ ከምኦም። እረ ልዕሊኦም እኳ ደኣ ሃብታም እዩ። ኣብ ቤቱ ድማ ጎራዙ፣ መስተ፣ ሹሻን ካልእን ይቕርበሎም። ኣነ ድማ ነዚ ተግባር እዚ ምስሳይ ሕልናይ ኣይተቐበሎን። ኣብ ርእሲኡ እውን ምስጢራዊ ኩነታት ናይቲ ሰብኣይ ኣዝዩ ስጊእኒ። ገለ እኳ የምጻለይ ኢለ ድማ ንህይወተይ ሰጊኤ። ብዝኾነ ክሳብ ገንዘብ ዘዋህልል ንቑሩብ እዋን ክጽመም ነይሩኒ። ኣብ መወዳእታ ግና ወሲነ፣ ይብል ዳዊት። ለካ እቲ ወዲ 70 ዓመት ሃብታም ሰብኣይ ኣዝዩ ጎራሕን ሸሓጥን እዩ ነይሩ። ኣዋልድ እናቐያየረን ኣዕሩኽቱ እናዓደመን ዝገብሮ ናይ ጸይቂ ተግባራት ካብቲ ገዛ ሓሊፉ ከይወጽእን ምስጢሩ ክዕቀብን ብምሕሳብ እዩ ቋንቋ ዓረብ ንዘይፈልጥ ዳዊት ከም ሰራሕተኛ ቆጺርዎ። ነዚ ዘስተውዓለ ዳዊት ኣብ መወዳእታስ ክጥንጥኖ ደኣ ወሰነ። ካብዚ ንሕልንኡ ድቃስ ዝኸልእን ንህላውኡ ዘስግእን ስራሕ ብኸመይ ከም ዝርሕቕን ብዘይ ገለ መንቅብ ካብታ ሰባብ ገዛ ዝወጽእን ድማ ክሓስብ ጀመረ። እቲ ሰብኣይ ሓዳር ኣይነበሮን። ከምኡ ስለ ዝኾነ ድማ ንመዓልቲ ሰለስተ ኣዋልድ ዝቐያየረሉ ግዜ ነይሩ። ንተግባሩ ድማ ፈጺመ ክጻወሮ ኣይከኣልኩን። ኣብታ ግዜ ዕረፍተይ ብፍላይ ሰንበት ንቤተ ክርስቲያን እበጽሕ ስለ ዝነበርኩ፣ ኣብ ዓዲ ስደት ንኣምላኽካ ክትዝክር ትግደድ ኢኻ። ንእግረ መንገደይ ድማ ንገለ ዝተሃላለኽዎም ኤርትራውያን ስራሕ ክደልዩለይ እሕብሮም ነይረ። በለ እሞ ንሓንቲ ፍልይቲ ኣጋጣሚ ብምዝካር ዳዊት፣ ኣብ ርእሲ እቲ ባህ ዘየብል ተግባሩ፣ ንዓይ እውን ኣብ ፈተና ከእትወኒ ይጽዕር ነበረ። ሓደ መዓልቲ ኣርማድዮኡ ከይዓጸወ ኣሽሓት ገንዘብ ዝመልአ ሳንጣ ገዲፉ፣ የልዕሎ ዶ ኣየልዕሎን ኢሉ ዝፈተነኒ እዋን ኣሎ። ኣነ ግን ልምዲ ናይ ስርቂ ስለ ዘይነበረኒ ሳንቲም እውን ትኹን ኣየልዓልኩሉን። ካብዝን ካልእን ፈተናታት ክርሕቕ ከም ዘለኒ ግን ኩሉ ግዜ እሓስብ ነይረ። ድሕሪ እዚ ብዙሕ ናይ ሕልናን ክብረትን ፈተነ፣ ሓደ መዓልቲ ይኣክል ኢለ ኣንቂደ። ካብ ገዛ መሓመድ ሰይድ ክገላገል ኣለኒ ኢለ ወሲነ ማለት እዩ። እቲ ሰብኣይ ኣዝዩ እዩ ዝፈትወኒ ነይሩ። ስመይ ዳዊት ምዃኑን ቤተ ክርስቲያን ከም ዝመላለስን ፈሊጡ እኳ እንተነበረ፣ ብኣጋ ክገድፈኒ ግን ኣይደለየን። ምኽንያቱ ዝያዳ ካልእ ኣብ ልዕለይ ክቱር እምነት ሓዲሩ ነበረ። 10 ግዜ ጁባን ኬንያን እናገሸ ገዝኡን ንብረቱን ተዓቂቡ ክጸንሖ ከሎ ኸኣ ከመይ ዘይኣምነኒ? ኣነ ግን ተግባራቱን ኩነታቱን ኣይፈተኽዎን። ኮነ ኸኣ ድሕሪ ሓደ ዓመትን ሽዱሽተ ወርሕን ካብቲ ገዛ ዝተሰናበተላ ዕለት ጎሰስ እናበለት መጸት። ንዓይ ዝኸውን ኣጸቢቐ ዝመልኮ ስራሕ መካኒክ ድለየለይ እናበለ ንቐረብቱ ዘካፈሎ ሓሳብ እወታዊ መልሲ ረኸበ። ካብ እንዳ መሓመድ ከኣ ከም ኣተኣታትውኡ ብሰላም ተፋንዩ ብቱርካዊ ኣብ ዝመሓደር ብምስራዊ ድማ ኣብ ዝውነን ዓቢ ጋራጅ ስራሕ ተቖጽረ። ዕድለይ ብሓቂ ጽቡቕ እዩ። እዛ ኩላ ሞያ ዘለዋ ኤርትራዊ ተደርብያ እንከላ፣ ኣነ ነዊሕ ከይጸናዕኩን ብዙሕ ከይተኸላበትኩን ዝተፈላለየ ስራሕ ብምርካበይ ንኣምላኸይ ብልቢ ኣመስጊነ። እቲ ቱርካዊ ኣካያዲ ስራሕ ክእለተይ ክፈልጥ ዝተፈላለያ መካይን እናምጸ ፈቲኑኒ። ከም መካኒክ ኮይነ ክሰርሕ እውን ተቐቢሉኒ። ኣብቲ ጋራጅ ግን ሓደ ኣብ ኢትዮጵያ ከለኹ መካኒክ ምንባረይ ዝፈልጥ ኢትዮጵያዊ ነይሩ። ኣብቲ ጋራጅ ድማ ከም ተራ መካኒክ ኮይነ ክሰርሕ ዘይኮነ፣ ክሳብ ዝላመድ መካይን ከይሕዝ እናሓበረ ብውሽጢ ውሽጢ ኣንጻረይ ክሰርሕ ጀመረ። ኣብ መወዳእታ ግን ተግባሩ ተቓሊዑ። ደረጃ ብደረጃ ኸኣ ዓቕመይን ክእለተይን ብሓለፍተይ እናተመስከረ ኸደ። ይብል ዳዊት። እቲ በቲ ኢትዮጵያዊ ዝተፈጥረ ናይ ሓሶት ወረ ብመንገዲ ሞጎስ ዝተባህለ ዓረብ ኣጸቢቑ ዝመልኽ ኤርትራዊ ዓርከይ እዩ ፈሺሉ። ነቲ ቱርካዊ ሓላፊ ብዛዕባይ ምስ ነገሮ፣ "እስከ በዛ ክሪኮ ጌርካ ነዘን ዝተበላሸዋ ሰለስተ መኻይን ኣልዕለን" ይብለኒ። ንኣርባዕተ ኣልዒለ ርእየዮ። ብድሕሪኡ ዝሓሸ ስራሕ ሂቡኒ። ማዕረ ማዕሪኡ ኸኣ ክፍሊተይ እናዛየደ ኸይዱ ማለት እዩ። ይብል ዳዊት። ዳዊት ኣብቲ ፈለማ ኣብ ውሽጢ ቀጽሪ ጋራጅ ይሰርሕ ከም ዘይነበረ፣ ምስ ግዜ ግን ክሳብ ናብ ደቡብ ሱዳን እናተላእከ ኣብ ዓበይቲ ትካላት መኻይን እናጸገነን ንኣስታት 700 ኪሎ ሜተር ተጓዒዙ ካብን ናብን ካርቱም እናተመላለሰን ክሰርሕ ተራእየ። ኣብ ሓጺር ግዜ ኸኣ ኣስራሕቱ ከምኡ ዝኣመሰለ ህርኩትን ብቑዕን ሰራሕተኛ ብቐሊሉ ከም ዘይረኽቡ ግሁድ ኮነሎም። ዳዊት ግን እታ ካብ ሱዳን ጠቕሊልካ ምውጻእ እትብል ረባጺት ሓሳቡ ኣብ ኣእምሮኡ ክትቀላቐል ግዜ ኣይወሰደትን። ኣብዛ ነጥቢ እዚኣ ድማ፣ "ስለምንታይ ግን ከምቲ ፈለማ ረጊኤ ምስራሕ ይሕሸኒ ዝበልካዮ ኣብ ሱዳን ክትጸንሕ ዘይደለኻ? ካብቲ ናይ ፈለማ ስራሕካ ዝሓሸን ዝበለጸ ክፍሊት ዘለዎን ብሞያኻ እትሰርሓሉ ስራሕ ሒዝካ ዶ ኣይነበርካን ኢኻ?" ዝብል ሕቶ ክስዕብ ግድን እዩ። ንዳዊት ግን፣ "እቲ ስራሕ ማራ ኣድካሚ እዩ። ሙቐትን ሃሩርን፣ ልዕሊ 700 ኪሎ ሜተር በጺሕካ ምምላስ፣ እናሓንሳብ ኣብ በረኻን መዓስከራትን ምሕዳር ነይርዎ። ካብ ፈለማ ኸኣ እቲ ካብ ሱዳን ምውጻእ ዝብል ሓሳብ ገና ኣይበለየለይን። ብፍላይ ገለ ካብቶም ምሳይ ዝነበሩ ብሊብያ ገይሮም ዓዲ ጥልያን ኣትዮም ዝብል ወረ ክሰምዕ ምስ ጀመርኩ፣ እቲ ናይ ስደት ሕማም ደጊሱኒ" ዝብል ምኽንያት ነይርዎ። ዳዊት ካብታ ንልዕሊ ሸውዓተ ኣዋርሕ ዝሰርሓላ ጋራጅ ናይ ምፍናው ሓሳብ ናብ ኣስራሒኡ ምስ ኣቕረበ፣ ወዮ ኣስራሒ ንዳዊት ብዋዛ ከፋንዎ ኣይደለየን። ክረዳድኦ ፈተነ። ዳዊት ግን ሓንሳብ ስለ ዘንቀደ፣ በብእዋኑ ዝተፈላለየ ምኽንያታት እናቕረበ፣ ካብቲ ስራሕ ብሰላም ዝገላገለሉ መዓልቲ ጥራይ እዩ ዝጽበ ዝነበረ። ኣብ መወዳእታ ኸኣ እታ ንሓሳብ ልቡ ዘስመረት ዕለት ኣኸለት። ሓደ ንግሆ፣ "ንስድራይ ገንዘብ ክሕውለሎም ደልየ" ዝብል ምኽንያት ካብ ደቡብ ሱዳን ናብ ካርቱም መጸ እሞ፣ ምኽንያቱ ከቕርብ ናብ ኣስራሒኡ ኣምርሐ። "እሞኸ ዳሕራይ?" በልናዮ። "ዓመይ ግና ኣድራሽኦም ገዲፍካልና ብቕልጡፍ ተመሊስካ ኣብ ስራሕ ተረኸብ። እቲ ዝበልካዮ ገንዘብ ባዕልና ክንሰደሎም ኢና" ኢሉ ናብቲ ሙቐትን ራህዱን ዘይጽወር ደቡብ ሱዳን መለሰኒ። ኣብ መወዳእታ ግን ናብታ ኣብ ከሰላ ዘላ ዘመደይ በጺሐ ክምለስ እየ፣ ሰለስተ መዓልቲ ጥራይ ፍቓድ ሃበኒ ኢለ መኽንየሉ። በዛ ምኽንያት እዚኣ ገይረ ካብ ደቡብ ሱዳን ናብ ካርቱም ኣብ መወዳእታ ከሰላ በጺሐ። ናብቲ ዝሓሰብክዎ ሊብያ ከብጽሓኒ ዝኽእል ገንዘብ ኣዋህሊለ ብምንባረይ ከኣ ካብቲ ጋራጅ ተሰናቢተ ንሊብያ ዘብጽሑ ደላሎ ኣብ ምንዳይ ኣተኹ። ይዝክር ዳዊት። ግን እቲ ናይ ሊብያ መንገዲ ሓደገኛ ምዃኑ፣ ሰሃራ፣ ማዕበል ባሕሪ ምስጋር ከም ዘለዎ፣ ብዙሓት ተጓዓዝቲ ኣደዳ ስቓይን ሞትን ከም ዝኾኑ ሓበሬታ ኣይነበረካን ድዩ? ወይ ነዚ እናተረዳእካ ኢኻ ናብቲ ከቢድ ፈተና ነቒልካ? ሓቲትናዮ ንዳዊት። ይገርመካ እዩ። ሓደጋ ይኹን ሽግር ነቶም ካልኦት እምበር ንዓኻ ዘይምልከተካ ወይ ተጻዊርካ ትሰግሮ እዩ ዝመስለካ። ዓይንኻ እናረኣየ፣ እዝንኻ እናሰምዐ ድማ ጠኒንካ ትኣትዎ። ኣነ ኸኣ ብዘይካ ዓዲ ጥልያን ምእታው ዝብል ሕልሚ ካልእ ይረኣየኒ ኣይነበረን። እምበር ሓደገኛ ጉዕዞ ከም ዝኸውን ደኣ ገና ክብገስ ከለኹ እየ ገምጊመዮ። ግና ከምቲ ኣቐዲመ ዝበልኩኻ፣ እቲ ሓደጋ ንኻልእ ጥራይ ኢኻ ትህቦ። ብዝኾነ፣ መንገዲ ሊብያ ዝመርሑን ዶብ ዘሳግሩን ደላሎ ኣጠያይቐ ረኺበ። እኹል ገንዘብ እውን ኣዋህሊለ ነይረ እየ። ምናልባት ገለ ሕጽረት እንተጋጠመ ብምባል እውን ምስ ሓንቲ ኣብ ካርቱም ዝተላለኽወን ኤርትራዊት ኣደ ገንዘብ ብእምነት ከጽንሓለይ ገዲፈ እየ ተበጊሰ። ተመክሮ ኣለዎም ዝተባህሉ ደለልቲ እውን ብመንገዲ ገሬ ዝተባህለ ኤርትራዊ ረኺበ። ኣብ መወዳእታ 2007 ከኣ ምስ ከማይ ዝኣመሰሉ ካልኦት መንእሰያት፣ ደቂ ኣንስትዮን ቆልዑን ዝርከብዎም 26 ንኸውን ተጓዓዝቲ በብቑሩብ ተኣኻኺብና። ሓደ ለይቲ ከኣ ብሓንቲ ሚኒባስ ካብ ካርቱም ተበጊስና። ሓንቲ ካልእ 26 ሰባት ዝጸዓነት ሚኒባስ እውን ነይራ። ኩላህና ድማ ብቑጽሪ ልዕሊ 50 ሰባት ኮይንና። ይብል ዳዊት። እተን መሬት ምስ ጸልመተ ካብ ማእከል ካርቱም ዝተበገሳ ክልተ ሚኒባሳት ንጎደናታት ካርቱም እናሰንጠቓ ንምዕራብ ገጸን ዓረባ። ቅድሚ ናብ ኬላ ምብጽሐን ከኣ ንሸነኽ ጸጋም ተዓጺፈን ኣብ ውሽጢ እቲ ግብ ዝበለ ጸልማት መብራህተን ኣጥፊኤን ብሃሳሰ ለባም ምሕምባበን ቀጸላ። ዳዊት ዝርከቦም ተጓዓዝቲ ብወገኖም በቲ ግብ ዝበለ ጸልማት ተጎልቢቦም ድሮ ነቲ ስግኣትን ምጥርጣርን ዝጎብኦ ጎቦ ልቦም ናይቲ ህልም ዝበለ ብጠቓ ካምሲን ዕምብረ ዝመሰለ ሰማይ ናይ ሓልወና ጸሎት ከዕርጉ ጀመሩ። ዳዊት፣ ፈተነ ሰሃራን ማዕበልን፣ ሓቀኛ ዛንታ ብዓብደልቃድር ኣሕመድ። ንበዓል ዳዊት ዝጸዓና ክልተ ሚኒባሳት ጸልማት ተጎልቢበን ንኬላ ደቡብ ሱዳን ሊብያ ስለ ዘኳለመ፣ ነተን ብሸቕላ ዝተንጠልጠላ ልብታት ተጓዓዝቲ ግዝያዊ እፎይታ እምበር ዝተማልአ ሩፍታ ኣይመጠዋን። ኣዒንቲ ነብሲ ወከፍ ኣብ ውሽጢ እቲ ጸላም ብስግኣትን ጥርጣረን ኣብ ሸለብ ገለብን ቀባሕባሕን እንከለዋ ኸኣ ናህርተን ሚኒባሳት እናጎደለ ኸደ። ኣብ መወዳእታ እውን ልጓመን ገቲአን ኣብ ጥቓቲ ልዕሊ 20 ኣጓዱ ማለት ዓጌፋ ዘይነበራ ቁሸት ብምስጋር ተጓዓዝቲ ኣብ ምዕራፍ ዝኣተዉ። እቲ ዝወሰደና ሱዳናዊ፣ "የላ እንዝሉ፣ ውረድ፣ ውረዱ፣ ውረዱ" እናበለ ንኹላ ሰብ ክትወርድ ኣዘዘ። ኣብ ኢድና ብዘይካ ፈኲስ ሳንጣን ማይን ካልእ ከቢድ ጽዕነት ኣይነበረናን። ሰብኣያ ሰበይታ ኸኣ ክትወርድ ጀመረት። እቲ ሱዳናዊ እናመርሐ ካብተን ሚኒባሳት ፍንትት ኣብ ዝበለ ቦታ ክኣኻኽበና ጀመረ። ኩላ ምውራዳ ምስ ኣረጋገጸ ኸኣ፣ "የላ ንኺድ፣ ቁሩብ ናይ እግሪ ጉዕዞ ኣለና፣ ሰዓቡኒ" ኢሉ መሪሑና ሰጎመ። ብጸልማት ደርገፍገፍ እናበልና ሰዓብናዮ። ዝበለ ዳዊት፣ እቲ እንተነውሐ ልዕሊ 10 ደቓይቕ ከም ዝወስድ ዝገመትዎ ርሕቀት ጉዕዞ እግሪ ንልዕሊ ሰዓት ደርገፍ ከም ዝብሉ ከም ዝገበሮም እዩ ዝዝክር። እቶም ተጓዓዝቲ ነንሕድሕድና ኣይንፋለጥን ኢና። ከም ሓበሻ ኩላትና ተኣኻኺብና ነቲ ናይ ሰሃራ ጉዕዞ ጀሚርናዮ። እቲ መሬት ክንረግጾ ከለና ድኹም ሑጻ እዩ። ሸዋሕ ሸዋሕ እናበልና ነዊሕ ምስ ከድና፣ እቲ ሱዳናዊ ናብተን ኣቐዲሙ ዝረኣየን ክልተ ላንድ ክሮዘር መኪና ገጹ እናተጸግዐ ቀጸለ። ንሕና ደድሕሪኡ ኢና ንኸይድ። ናብተን መካይን ምስ ቀረብና፣ ኣብ ጥቓን ሓደ ገፊሕ ማዕጾ ዘለዎ ሓጹር ማለት መንደቕ ዘለዎ ገፊሕ ቅርዓት ነይሩ። ካብተን ላንድ ክሮዘር ካልኦት ሰባት ወረዱ። ሱዳናውያን እዮም። ነቲ ዝመርሓና ተቐበልዎ። ንዓና ኸኣ በብዝመጻናዮ ክንስራዕ ናይ መንገዲ ክፍሊት ስምና እናመዝገቡ ክቕበሉና ጀመሩ። ምስ በለ ሓንቲ ኣገዳሲት ሕቶ ሰዓበት። ክንደይ ከፊልኩም? ክፍሊት ነብሲ ወከፍና 1500 ዶላር። ድሕርዚ ግን ነቶም ተጓዓዝቲ ማዕጾ ናይቲ ገፊሕ ማዕጾ እዩ ተራሒሎም። ሓደ ድሕሪ ሓደ ናብቲ ሰፊሕ ቅርዓት ሰሳንጥኦም ተሓንጊጦም ኣተዉ። ኣብቲ ቅርዓት ምስ ኣተና፣ ምናልባት ናይቶም ቅድሜና ዝሓለፉ ካልኦት ተጓዓዝቲ መደቀሲ ዝነበረ ካርቶናትን ባኮታትን ኣብ ጸግዒ ጸግዒ ናይቲ ገፊሕ ኣዳራሽ ዝመስል ባራካ ጸንሓና። ኩላ ድማ መንጸፍ ዝኾና ባኮ ማለት ካርቶን ከተልዕል ተጓየየት። ኣነ ኸኣ ከም ሰበይ ባኮ ሒዘ ኣብ ሓደ ጸግዒ ኣንጺፈ ግምስስ በልኩ። ኩላትና ደኺምና ስለ ዝነበርና ቀልጢፉ ድቃስ ጠሊሙና። ይዝክር ዳዊት። እቲ ኩነታት ግን ንልዋም ድቃስ ዘፍቅድ ኣይነበረን። ነፍሲ ወከፍ ተጓዓዚ ቅድሚ ድቃስ ከማልኦ ዝነበሮ መስርሕ ነይሩ። በብሓደ ካብቲ ዝተዘርውሉ ቦታ ክትንስኡን ናብተን ማዕጾን ከፊተን ዝጽበየኦም ዝነበራ ክፍልታት ንምእታው ክስርዑን ነይርዎም። ሽዑ ኣስማትና በብሓደ ክጽዋዕ ጀመረ። ስሙ ዝሰምዐ ናብቲ ኣብ ኣፍ ደገ ዝነበረ ሱዳናዊ ቀሪቡ ይኸፍል። እተን 1500 ዶላር ኣብዚኣ ኢኻ ትኸፍለን። እቲ ዝኸፈለ ናብታ ብየማን ዝነበረ ክፍሊ ይኣቱ። እቲ ዘይብሉ ወይ ገንዘብ ዝጎደሎ ሰብ ከኣ ኣብታ ጸጋመይቲ ይጸንሕ። ኣብቲ ኣጋጣሚ ሓደ ኣምሓራይ ገንዘብ ጠፊኡኒ እናበለ ከዕገርግር ይዝከረኒ። ዝሰምዖ ይኹን ዝኣምኖ ምስ ሰኣነ ግን ስቕ ኢሉ። ንጽባሒቱ እቶም ዝኸፈልና ጉዕዞ ክንቅጽል ምዃንና፣ እቶም ዘይከፈሉ ከኣ ብኣግኡ ንኻርቱም ክምለሱ ምዃኖም እቲ ሱዳናዊ ኣኾብላሊ ገለጸልና። ኣብተን ዝኣተናየን ክፍልታት ካልእ መንጸፍ ነይሩ። ኣብ ኣጋው ምጉሑ ድማ ደቂሰ። ንጽባሒቱ እቶም ዝምለሱ ምስ ተመለሱ፣ እቶም ጉዕዞ ክንቅጽል ዝተዳለና ከካብቲ ዝሓደርናሉ ምንጻፍ ማለት ካርቶን ተንሲእና ተጸበና። ግን ዳዊት ግና እቲ መንገዲ ከም ዘይሰለጠ ይገልጽ። በዓል ዳዊት ዓጠጠዩ። ቀዳመይቲ መዓልቲ እውን ሓለፈት። መሬት ምስ ጸልመተ የበግሱና ዝብል ግምት እውን ትርጉም ኣይነበሮን። ንጽባሒቱ ካልእ ተጓዓዝቲ ተወሳኺ ጠለብ ሰዓበ። እቲ ሱዳናዊ ናብቶም እኩባት ተጓዓዝቲ ቀሪቡ፣ "በሉ ኩላትና ተተስዓ ዶላር ነዋጽእ" ክብል ኣዘዘ። ተጓዓዝቲ ነንሕድሕዶም ተጠማመቱ። በብቋንቋኦም ብትሕቲ መልሓሶም እናዕዘምዘሙ ኸኣ ነተን ዝተኣዘዝወን 90 ዶላር ኣዋጺኦም ሃብዎም። ነዚ ብምዝካር ዳዊት፣ "ሓንቲ ጤል ን52 ሰባት እንታይ ክትኮኖም እያ? ኩላና እቲ ገንዘብ ንዕኦም ከም ዝደለይዎ ተረዳእና። እታ ዝበልዋ ጤል ካብቲ ዝነበርናሉ ከባቢ ትርከብ ቁሸት እዮም ኣምጺኦማ። ኣብ ቅድሜና ሓሪዶም ጎዛዝዮም ጠባቢሖማ። ንማለቱ ንነብሲ ወከፍ ተጓዓዚ ተመቐለ። ትርጉም ዘይነበሮ ነገር እዩ። ክትሓስቦ እንከለኻ እቲ ካብ ኩላና ዝተኣከበ ገንዘብ ብዙሕ እዩ። ዋጋ ሓንቲ ጤል ከኣ ፍሉጥ እዩ" ይብል። ኣብ ውሽጢ እተን ዝጸንሕወን ሰለስተ መዓልታት ኣብ ዝነበራ ምሸታት፣ ካልኦት ተወሰኽቲ ተጓዓዝቲ ከም ዝተጸንበርዎም ዝጠቐሰ ዳዊት፣ ኣብ ሳልሰይቲ ምሸት ሓንቲ ላንድ ክሮዘር መኪና ንሓንቲ ኣረጊት በዓልቲ 10 ጎማ ናይ ጽዕነት መኪና እናመርሐት ናብቲ ገፊሕ ቅርዓት ከም ዝኣተወት ኣይርስዖን። እቶም ብሓደ ዝመጻና ምስቶም ስዒቦም ዝተጸንበሩና ካልኦት ተጓዓዝቲ ተሓዋዊስና፣ እቲ ቁጽሪ ናብ ልዕሊ 70 ሰባት ደይቡ። ለይቲ ኸኣ ናብታ ዓባይ መኪና ብሓባር ክንከይድ ጀመርና። 15 ደቂ ኣንስትዮን ብርክት ዝበሉ ቆልዑን ነይሮምና። ኩላትና ከም ዕንጸይቲ ተጸፋጺፍና ንጉዕዞ ተበገስና። እታ ሓንቲ መንእሰይ ነብሰ ጾር እያ ዝነበረት። ንዓኣ ኣብ ቅድሚት ምስቲ ኣውቲስታን ካብ ሽምጡ ሳንጃ ዘይፈሊ መራሒ ጉዕዞ ዝነበረ ሱዳናውን ኣደይብናያ። ነቲ መወዳእታ ዘይብሉ ናይ ሰሃራ መንገዲ ድማ ተተሓሒዝናዮ ይብል ዳዊት። ተጓዓዝቲ ነቲ ጸልማት ዝጎልበቦ ሰጣሕ ምድረ በዳ በታ ዓባይ ኣረጊት መኪና እናተጓዓዙ መሬት ኣውግሕዋ። ጸሓይ ደም ዝሰርበት ክትመስል ካብ ቦታኣ ክትቅልቀል ብዝጀመረት ከኣ፣ እቲ ኣድብዩ ዝሓደረ ሰጣሕ መሬት ሕብሩ ክነጽር ጀመረ። እታ ሃሳስ ቡናዊ ምስ ምድያብታ ሓይላ ከተትርር ዝጀመረት ጸሓይ ከኣ ብሩህ ብጫ ሕብሪ እናሓዘ ኸደ። ዳዊት ዝርከቦም ተጓዓዝቲ ነቲ ብስእሊ ወይ ብመስኮት ቴሌቪዥን ጥራይ ዝፈልጥዎ ደቦቕቦቓ ሓመድ ብንፋስ እናበነነ ከም ማዕበል ባሕሪ ሓድሕዱ እናተጓየየ ብቕርጺ ኣፍ ውሕጅ ካብቲ ዝበረኸ ናብቲ ዝተሓተ ሸነኽ ከንሸራትት ተዓዘብዎም። ብርጉእ ልቢ ግና ኣይነበረን። ድሮ እውን እቲ ከቢድ ሙቐት ምስቲ እናበነነ መጺኡ ገጽካን ዓይንኻን ዝግስም ተባላዒ ደሮና፣ ገለን ብኣእዳዎም፣ ገለን ብኽዳውንቶም ክቃለስዎ ጀመሩ። ሓሙሽተ ጽምዲ ጎማታት መኪና ምስቲ ደቦቕቦቓ መሬት እናተሃላለኻ ክሕምበባ ይፍትና። ተጓዓዝቲ ሓድሕድ ተለጋጊቦም ከም ካሴት ተጸቓቒጦም ይኸዱ። ህቦብላ ንፋስ ዘለዓሎ እኩብ ጣቓ እናንከባለለ ግዝያዊ ኩጆታት ሰሪሑ ይብተን። መወዳእታ ዘይብሉ ጉዕዞ። ኣብ ውሽጢ ከምዚ ዝኣመሰለ ገልጣዕታዕ ከኣዩ ዳዊት ነታ ኣብ ፊቱ ዝነበረት መንእሰይ ልዕሊ ዓቕማ ክትጽገም ወዝቢ ብዓይኑ ቆብ ዘበላ። እታ ጓል ኣብ ዳሕረዋይ ሸነኽ ናይታ መኪና እያ ብደዋ ተጸጊዓ ትጓዓዝ ዝነበረት። ብፍላይ እታ መኪና ትርር ዝበለ መሬት እናረገጸት ሕምባብኣ ከተንህር እንከላ፣ ብሰንኪ እቲ ዝስዕብ ሓጎጽጎጽ ነቶም ተጓዓዝቲ ሓፍ ዞቕ እያ ተብሎም ዝነበረት። ኣብ ከምዚ ኩነታት እቲ ሰንኮፍ ዝሓዘ ተጓዓዛይ ኣኺልዎ እዩ። እታ ብደሮና ኣመና ዝጸገበት ኣረጊት መኪና ካብ ዝባና ኣንጢራ ናብቲ ረመጽ ሑጻ ሰሃራ ክትውርውሮ ዕጅብ ኣይብላን እዩ። ስለዚ ኸኣ እዩ ዳዊት ብኹነታትታ ኤርትራዊት ጓል ልቡ ምቕሳን ዝኣበዮም። ካብቶም ልዕሊ 70 ንኸውን ተጓዓዝቲ፣ እቶም 50 ኣብታ ዓባይ መኪና ኢና ተጻዒንና ንጓዓዝ ነይርና። እቶም ዝተረፉ ኸኣ ኣብ ሓንቲ ቶዮታ ላንድ ክሮዘርን ዓባይ ፒክ ኣብን እዮም ተጸፋጺፎም ድሕሬና ዝስዕቡ። ኣብ መንገዲ ግን እታ ንእሽቶ መኪና ምናልባት በቲ ዒግ ዝበለ ደሮና ቀዲማትና ትኸውን ወይ ብድሕሬና ትስዕብ ትንበር ኣረጋገጽኩን። ንሕና ግን ኣብ ርእሲ ርእሲ ተጸቓቒጥና ኢና ንጓዓዝ። ኣነ ብቅድሚት እየ ቦታ ሒዘ። ኣብ ፊተይ ጫፍ ከኣ እታ ጓል ነይራ። ከይትወድቕ ኢኻ ትፈርሓ። ናባይ ግልጽ ምስ በለት ኣነ እውን ክሪኣ ጸኒሐ። "ንዒ ናብዚ" ኢለ ኣመልኪተላ። ካብቲ ዝነበርክዎ ንድሕሪት ገጸይ ተንቀሳቒሰ ኢደይ ሰዲደላ። ተመጣጢራ ኢደይ ሒዛ ቀረበት። ቦታይ ገዲፈላ ኸኣ ናብቲ ንሳ ተጸጊዓትላ ዝነበረት ጫፍ፣ ማለት ድሕሪት ሰጊረ ነቲ መትሓዚ ጨቢጠዮ። እታ መኪና ከምዚ ካሴት እያ ተንጥረካ። ከባቢየይ እንተረኣኹ ህልም ዝበለ ሰሃራ እዩ። እቲ ብስእሊ ዝርእዮ ዝነበርኩ ብዓይነይ ርእየዮ እናበልኩ ሓሲበ። ሃንደበት ግን እታ መኪና ምስቲ ዝነበራ ናህሪ ሓጎጽጎጽ እናበለት እንከላ፣ ንዓይ ካብታ ዝነበርክዋ ቦታ ኣንጢራ ንድሕሪት ናብ ሑጻ ምድረ በዳ ደርብያትኒ ተዓዝረት። እታ ጓልን ካልኦት መጓዕዝተይን "ሰብ ወዲቑና፣ ሰብ ጸዲፉ፣ ድው ኣብላ፣ ድው ኣብላ" ክብሉ ከለዉ፣ ኣብቲ ዝወደቕኩሉ ሑጻ ኮይነ ሰምዖም ነበርኩ። እታ መኪና ምስ ኣንጠረትኒ፣ እቲ ረመጽ ሑጻ እዩ ተቐቢሉኒ። ኣይተሃሰኹን። ኣብኡ ከለኹ ብድድ ኢለ ደድሕሪ እታ መኪና ክጎይ ፈተንኩ። "ድው ኣብላ፣ ሰብ ወዲቑና" ዝብል ድምጺ መጓዕዝተይ ትርጉም ኣይነበሮን። "ኦሮማይ" ኢለ ተስፋ ቆሪጸ። እታ መኪና ደው ክትብለለይ ተጸብየ እኳ እንተነበርኩ፣ እቲ ብሱዳን ከለኹ ዝሰምዖ ዝነበርኩ ግን ተስፋ ቆሪጽኒ። "እንተ ወዲቕካ ጠንጢኖምኻ እዮም ዝኸዱ። ኣብ ማእከል ምድረ በዳ ኸኣ ኣደዳ ጸሓይን ጥሜትን ኮንካ መወዳእትኡ ትመውት። ምኽንያቱ እቲ በረኻቲ ሰሜን በል ደቡብ፣ ምብራቕ በል ምዕራብ ናብ እተብሎ የብልካን። እታ ጸሓይ ኣብ ርእስኻ እያ። ዝብል ዘረባ ንዳዊት ኦሮማይ ኣብዚኣ እናረኣኹን እናሰማዕኩን ክመውት ከም ዝብል ገበሮም። እንተኾነ ኣብ ተስፋ ምቑራጽ ተሸሚሙ እንከሎ ብድሕሪኡ በለል ዝብል ዶረና ርእዩ ደው በለ። ሓንቲ መኪና ምስቲ ዝለዓለ ሓመድ እናተቐዳደመት ነቲ ሰጣሕ ምድረ በዳ እናሰንጠቐት ናብኡ ገጻ ክትመጽእ ርእይዋ። ገና ኣብ ጥቕኡ ከይበጽሐት እንከላ ኸዓ ኣብ መንገዳ ተገቲሩ ኣእዳዉ ከም በልብለላ ጀመረ። እታ መኪና ላንድ ክሮዘር ኮይና ኣብ ልዕሊኣ ብካምችኦምን ነጸላኦምን ገጾም ዝኸወሉ ሰባት ተራእይዎም። እታ መኪና ናህራ እናነከየ ካብቲ ዳዊት ደው ዝበለሉ ገለ ሜትሮታት ርሒቓ ደው በለት። እታ መኪና እቶም ኣቐዲሙ ሓሊፎምናዮም ዝኾኑ ኢሉ ቀቢጽዎም ዝነበረ መጓዕዝቱ ዝጸዓነት ቶዮታ እያ ነይራ። ልጓም ሒዛ ቀስ ክትብለሉን ተሃዊኹ ብድሕሪት ሓኺሩ ክውጥሕን ድማ ሓደ ኾነ። ተጓየ ብድሕርታ መኪና ተጠውየ ነቶም መጓዕዝትና ኢደይ ሰዲደሎም። ስሒቦምኒ። እፎይ ተመስገን ኣንታ ኣምላኸይ ኢለ መስጊነ ይብል ዳዊት። እታ ንእሽቶ ቶዮታ ድሕሪ ናይ ገለ ደቓይቕ ክቱር ናህሪ ዝተሓወሶ ጉያ ነታ ኣረጊት መኪና ከተርክባ ተቐሪባ። ኣደን ጓልን መኻይን ሰሃራ ቅድምን ድሕርን እናተጓየያ ነዊሕ ተጓዕዛ። ለይቲ ዝጀመረ ጉዕዞ ኣውጊዐን ነታ ዝተወልደት ሓዳስ ዕለት ምስ ኣፋረቓኣ ኸኣዩ እቲ ካብ ትጽቢት ኩሉ ተጓዓዛይ ወጻኢ ዝኾነ ከቢድ ፈተነ ዝተኸስተ። ወያ ንጓላ መሪሓ እናዘለለትን ተሳፈርታ እናንጠረትን ትሕምበብ ዝነበረት በዓልቲ 10 ጎማታት መኪና ጓዕ ዝብል ድምፂ ኣስሚዓ ካልኢት ኣብ ዘይመልእ ግዜ ነቶም 10 ኣእጋራ ኣብቲ ደቦቕቦቓ ሓመድ ምድረ በዳ እናስተኾት ሙሉእ ብሙሉእ ከነበት። ያ ኣላህ፣ መኪና ተሴራ! የድምፅ ኣውቲስታ። ነዚ ዝሰምዑ ተጓዓዝቲ ማዕረቲ መርድእ ልቦምን ሕልንኦምን ተሰይሩ ፈጠጥ ክብሉ ጀመሩ። እታ እግሪ እግሪታ ዓባይ መኪና ትስዕብ ዝነበረት ቶዮታ እውን ነታ ኣብ ሑፃ ኣእጋራ ሸኺላ ደው ዝበለት መኪና ተጸጊዓ ልጓም ሓዘት። እቶም ኣብ ክልቲአን መኻይን ዝተጻዕኑ ተጓዓዝቲ ድሮ እናዘለሉ ወረዱ እሞ ነታ ዓባይ መኪና ዓጎጉዋ። ሓድሕዶም ብኸቢድ ሸቕላ እናተጠማመቱ ኸዓ ምዕዝምዘሞም ኣድመቕዎም። እቲ ድምፂ እናነሃረ ምስ ከደ ኸኣዩ ካብታ ቶዮታ ዝወረደ ሱዳናዊ ኣኾብላሊ ዘረባ ንኽጅምር ጎረርኡ ዝሰሓለ። በሉ ንሰማማዕ፣ እዛ መኪና ከምዚ ትርእይዋ ተሴራ እያ። ስለዚ ኢሉ ዘረብኡ ኸይዛዘመን እቲ ዝሓሰቦ መምርሒ ከየመሓላለፈን እንከሎ ሓደ ብኽቱር ጭንቀት ዝናወፅ ተጓዓዛይ ብዓረብ ገይሩ ከም ዝተሰብረት ፈሊጥና ኣለና። ስለዚ በዛ ቶዮታ ተፀቓቒና መንገድና ክንቅጽል ኣለና። በጃኹም ቀልጡፍና ብፀሓይን ሙቐትን ከይተጠራዕና ከለና ገለ ግበሩ በለ። ናይ ብዙሓት ተጓዓዝቲ ደገፍ እውን ኣይሰኣነን። ይኹን እምበር መራሒ ጉዕዞ ሱዳናዊ ኣኾብላሊ ናይቲ ተጓዓዛይ ዘረባን ምዕዝምዛም ናይ ካልኦት ተሳፈርትን እዝኒ ከይሃበ ናብታ ሓጻር ትእዛዙ እዩ ሰጊሩ። ያላ ያ ስዋግ በሎ ነቲ መራሕ መኪና። ኣውቲስታ ናይታ ቶዮታ ተዳለወ። ካብ ካርቱም መካኒክ ሒዝና ክንምለስ ኢና። ኩሎም ኣብዚ ክጽበዩና ይጽንሑ። ያላ ኢምሺ ተበገስ በሎ እሞ ምስ ኣውቲስታን ተሓጋጋዝን ናይታ ዓባይ መኪና ተረዳዲኡ ተበገሰ። ቶዮታ ኣንፈታ ቀየረት። ወላ እኳ ኣውያትን ውጫጨን ተጓዓዝቲ ኣዝዩ እንተደመቐ ብዘይካ ሓመድ እናለዓለ ዝሸብብ ዝነበረ ረመፅ ሓዘል ንፋስ ካልእ ዝተቐበሎ ኣይነበረን። ዳዊት ዝርከብዎም ተጓዓዝቲ ንሶምን ሳንጣታቶምን ኣብ ሌጣ ምድረ በዳ ተዘርዮም ነታ ድሕሪኣ ሂባ ወርቃዊ ሓመድ ምድረ በዳ እናዓብሎኸት ትበርር ዝነበረት ቶዮታ ካብ ኣዒንቶም ርሒቓ ክሳብ እትስወር ይርእይዋ ነበሩ። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ። ዳዊት ነታ ንኸቢድ ፈተነ ሰበብ ዝኾነት እዋን ኣይረስዓን። እታ ዓባይ መኪና ብዓንተኡ እውን እርጋን ነይርዋ እዩ። ኣብ ቅድሚና ተበላሽያ ምስ ጸንሐትና እቶም ኣብ ላንድ ክሮዘር ዝነበርና ዘዘሊልና ወረድና እሞ ዓጒግናያ ይብል እሞ ነቲ ናይ ሽዑ ኣብ መንጎ ኣኾብለልትን ተጓዓዝትን ዝተፈጥረ ዋዕዋዕ ብምዝካር ከኣ ንሕና ሓሳብና ዝነበረ እታ ላንድ ክሮዘር ወላ እናተመለሰት ናብታ ኣብ ደቡብ ሱዳን ሊብያ ኣላ ዝብልዋ ንእሽቶ ዓዲ ከብጽሑና እዩ ነይሩ። ኩላትና ተጓዓዝቲ እውን ብፍላይ ነቲ መራሒኦም ሱዳናዊ በጃኻ እናበልና ለሚንናዮ። ኣስኩቱ እናበለ ዘረብኡ ጥራይ ክንሰምዕ ብሓደ ዓረበኛ ዝሰምዕን ዝትርጉምን ገይሩ ትእዛዝ ክህበና ጀሚሩ። ፈለማ ነቲ ማይ ዝሓዘ ፊስቶ ካብታ መኪና ከም ዝወርድ ገበረ እሞ ዘይቲ ማለት ላምባ ከዓወሉ። ቀጺሉ ንሓደ ሱዳናዊ መሻርኽቲ ጸዊዑ ሓለዋ ኮይኑ ንኹላትና ተጓዓዝቲ ክቆጻጸር ኣዘዘ። ኣብ ዝሓጸረ መዓልታት ካብ ካርቱም መካኒክ ጸዊዑ ክምለሰና ምዃኑ ሓቢሩ ኸኣ ኣውያትናን ምዕግርጋርናን ዕጅብ ከይበሎም ንሱን ኣውቲስትኡን በታ ላንድ ክሩዘር መኪና ገይሮም ተዓዚሮም ይብል ዳዊት። ብመሰረት ዕላል ዳዊት እቶም ተጓዓዝቲ ኩሉምሎም ካብ ሰለስተ ሃገራት ቀርኒ ኣፍሪቃ ኣስታት 75 ሰባት እዮም ዝነበሩ። እቶም ዝበዝሑ ሶማላውያን እዮም። ካብኣቶም ውሕል ዝበሉ ኸኣ ኢትዮጵያውያን ነይሮም። ኤርትራውያን ካብ ኩሎም ዝወሓድና ነይርና። ብሓፈሻ ግን በቶም ሱዳናውያን ብስም ሓበሻ ኢኻ ትጽዋዕ። ጸሓይ ምድረ በዳ ገና ካብ ርእሲ ተጓዓዝቲ ኣይወረደትን። ገለ ተጓዓዝቲ ንሳንጣታቶም ኣብ ርእሶም ሰቒሎም ንገጾም ከጽልሉ እኳ እንተፈተኑ ዋጋ ኣይነበሮን። እቶም ኣብ ትሕቲ ዓባይ መኪና ዝተጨቓጨቑ እውን ትርጉም ዝህብ መጽለሊ ይረኸቡን። ኩላህና ዓቕልና ጸቢቡና። ፈለማ ናብ እግሪ እታ ዓባይ መኪና ተጓይና። ደሓር ግን እቶም ደቂ ተባዕትዮ ዘበልና ነተን ኣሓትና ንግደፈለን፣ ንሕና ብጨርቂ ድዩ ብዓለባ እናገበርና ነጽለል ተባሂልና ገዲፍናለን። ግን ትርጉም ኣይነበሮን። ብላዕሊ ረስኒ ብታሕቲ ረመጽ፣ ብኹሉ እቲ ሙቐት ዘልብልበካ ይብል ዳዊት። ተጓዓዝቲ ሓደ ድሕሪ ሓደ ሰናጥኦም እናኸፈቱ ንመንገዶም ዝኸውን ንዝተማልእዎ ትሕዝቶ ከክጠዓዕምዎ ጀመሩ። ዝበዝሑ መንገደኛታት ዝተማልእዎ ትሕዝቶ ማይ፣ ቢስኩት፣ ተምሪ፣ ሽኮር ከም ዝነበረ ዝጠቐሰ ዳዊት ንትሕዝቶ ምግቢ ኤርትራውያን ኣመልኪቱ፣ ንሕና ግን ኮረሾን ሽሮን ተማሊእና ነይርና። ማይ ተጓዓዝቲ በቲ ብልዑል ሙቐት በቲ ካልእ ብሓያል ንፋስን ደሮናን ልቦም እናጠፍኦም ነታ ፋልመይቲ ለይቲ ኣብቲ ምድረ በዳ ተገምሲሶም ኣሕለፍዋ። እተን ዝሰዕባ መዓልታት እውን እታ ሓንቲ ካብተን ዝሓለፋ እናመረረት ገለ ሰሙናት ተቖጽረ። ትሕዝቶ መግብን ማይን እናንቆልቆለ ምስ ከደ ብጽምእን ጥሜትን ክትስነፍ ዝጀመረት ነብሲ ተጓዓዛይ በብሓደ ክትጣራዕ ተራእየት። ገለ ሓድሕድ ክጸናንዑ ከለዉ፣ ገለ እውን ሓድሕድ ክጠማጠሙ ተራእዩ። ነዚ ዘስተውዓለ ሱዳናዊ ተቖጻጻሪ ካብቲ ወትሩ ብተዛማዲ ዝሕልቲ ዝኾነት ጋቢና መኪንኡ ወሪዱ ትእዛዝ ክህብን ክከታተሎምን ከም ዝጀመረ ዳዊት ይገልጽ። ከይተወድኦ ከሎ እቲ ሱዳናዊ መጠንቀቕታ ሂቡና ነይሩ። ብዙሕ ማይ ምስታይን ብዙሕ ሽኮር ዝተበጽበጾ ዓሲር ምስታይን ሓደገኛ እዩ። ምናልባት መዓልቲ እናነውሐ እንተኸይዱ ኣብ ሓደጋ ሞት ከይትወድቁ ብፍላይ ኣብ ማይ ጥንቃቐ ግበሩ ክብል ዝሃበና መጠንቀቕታ ብፍላይ እቶም ሶማላውያን ኣይሰዓብዎን። ሽዑ እቲ ሱዳናዊ ንኹሉ ተጓዓዛይ ኣኪቡ በብዜግነትና ሓሓደ ጠርናፊ ክንገብርን በቲ ጠርናፊ ኣቢልና ድማ ናብ ፊስቶ እናቐረብና ክንጥቀምን ሓበረና። እቶም ሶማላውያን ሰብ መሪጽና። እቲ ናይታ መኪና ምምላስ ግን ይብል ዳዊት። እታ ካብ ካርቱም መካኒክን ቅያር ኣቑሑን ሒዛ ክትምለስ ዝተባህለት መኪና ንገዛእ ርእሳ ሽታ ማይ ዝኾነቶም ተጓዓዝቲ ሓድሕዶም ኣጆኻ ሎሚ ክትመጽእ እያ፣ ኣጆኺ በርትዒ ዝሓፍተይ ካብ ምባል ዝገብርዎን ዝብልዎን ኣይነበሮምን። ገለ ኣብ ትሕቲ እታ ዓባይ መኪና ተዘርጊሖም፣ ገሊኦም ኣብ ትሕቲ እቲ ባዕሎም ብነጸላ ዘርጊሖም ዝወጠርዎ መጽለሊ ኮይኖም ኣዒንቶም ክሳብ ዝቑልቁል ናብታ ላንድ ክሩዘር ዝኸደትላ ምብራቓዊት ሸነኽ ክጥምቱ እታ ጸሓይ ትዓርብ መሊሳ እውን ትበርቕ ነበረት። እቲ ናይ ዓቕሊ ጽበት ብኢድና እንሕዞ ዓለባ በቲ ብርቱዕ ንፋስ ክንዲ ጽላል ከኣ ርእስናን ዓይንናን ብደሮናን ሑጻን ንሽፈን። እዚ ኩሉ ኢሉ እናኾነ ከኣ ሓንቲ ኤርትራዊት ነብሰ ጾር ነይራ። በቲ ጸሓይቲ ማይ ዘይርከብ ዓቕልና ጸቢቡና። ካልእ ንገብሮ ስለ ዘይነበረና ነቲ ኣብ ጋቢና ኮይኑ ዝሑል ማይ ዝሰቲ ሱዳናዊ ተዛሪብናላ። በጃኻኡ ምሳኻ ኣብ ጋቢና ትኹን ምስ በልናዮ ንሱ እውን ተደናጊጹ ኣብ ጋቢና ኣትይዋ። ኣብኡ እውን ካብ ሃሩር ኣይተናገፈትን። ይዝክር ዳዊት። መዓልታት ሓደ ሰሙን ክሳብ ዝኸውን መጓዓዝቲ ንምምላስታ እናሓለፈ ወርሒ ክቑጸር ምስ ተገምገመ ግን ኣንቃዕሪርካ ሰማይ ሰማይ ብሰማዩ ምስ ናይ እቶን ጸሓዩ ድንን እንተበልካ ናይ ረመጽ ሓመድ ምድረ በዳ ኾኖም። ኩላ ተስፋ ቆሪጻ፣ ገሊኣ ክትነብዕ፣ ገሊኣ ስድራኣ እናዘከረት ከተልቅስ ጀመረት። ክሳብ ወርሒ ኣቢሉ ዝኸውን እኳ ከም ገለ እናገበርካ ክስገር ተፈቲኑ ነይሩ። ብድሕሪኡ ግን ሰብ እናረኣኻያ ኣካላታ ክፈርስን ብዓጸቦን ዕርቃንን ነብሳ ክትምህምን ጀሚራ። ብፍላይ እቶም ሶማላውያን ግደፉ ሽኮርን ማይን ኣይተብዝሑ፣ መግቢ ቆጥቡ ክበሃሉ እንከለዉ ስለ ዘይሰምዑ ቀዳሞት ግዳያት ክኾኑ ጀመሩ። በቲ ሓደ ጸግዒ ኣውያት ይኸውን እሞ እንታይ እዩ እንተበልካ ሶማላዊ መይቱ ይብሉኻ። ግደ ሓቂ ግን ኣብኡ ዝነበርና ኩላህና ናይ መዓልቲ ጉዳይ እምበር ሞትና ርጉጽ ወሲድና ኢና። ንጽባሒቱ ክልተ ተወሲኾም ትሰምዕ። ሓደ ኢትዮጵያዊ ኸዓ ጀሚሩ ትበሃል። ኣብ ዝሰዓበ መዓልቲ ኸዓ ኣብ ማእከልና ሓደ ኤርትራዊ ዕጽፍ ኢሉ ይወድቕ እሞ ሕቕ ሕቕ እናበለ ብኡ ገይሩ ጠሊሙና። ዓሪፉ። ሎሚ ወይ ጽባሕ ኣነ እውን ክስዕብ እየ ዝብል ስግኣት ኣብ ነፍሲ ወከፍና ሓዲሩ። ረድእ ኣብ ዘይብሉ በረኻ ሰብ ክትረግፍ ጀሚራ። ኣዒንቲ ዳዊት ነቲ ናይ ሽዑ ስእሊ ተቐጂልወን ፈዘዛ እሞ ንገለ ካልኢት ብዝንታ ተዋሕጣ። እንተተበራበረ ድማ፣ "መዓልታዊ ንጥፈታትኩም ከመይ ይመስል ነይሩ?" ዝብል ሕቶ ኣስዓብናሉ። "መዓልታዊ ንጥፈት በቃ ሬሳታት ናብ ምቑጻር እዩ ተቐይሩ። ቁጽሪ ዝሞቱ ሶማላውያን ን20 ሓሊፍዎ። ካብ ኤርትራውያን እውን ሓሙሽተ መይቶምና። ናይቶም ኢትዮጵያውያን ኣይዘከርኩዎን። እቶም ዝጻወሩ ዝበሃሉ ሰባት እውን እናተሰነፉ ኸይዶም" ይብል እሞ ሓደ ፍሉይ ነገር ስለ ዝዘከረ ኸዓ ዕላሉ ቀጸለ። እቲ ጠርናፊና ክኸውን ዝመረጽናዮ ስሙ እኳ ረሲዐዮ ኣለኹ። ነብሱ እናተጸርበት ከይዳ። ናብ ፊስቶ ኸይድካ ማይ ምስታይ እውን ኣይከኣለን። ወዲቑ። ቀቢርናዮ። ይዝክር ዳዊት። ዳዊት ካብቲ ላምባ ዝፈሰሶ በርሚል ሓንቲ ማዕጎ ጥራይ ትፍቀደሎም ከም ዝነበረት እዩ ዝገልጽ። እዋ፣ ንዓኣ ንምርካብ እውን ዓቕሊ እናተሳእነ ኸይዱ። ኣነን ሓደ ዓርከይን ግን ክሳብ መወዳእታ ከይንፈላለን ተመባጺዕና ብሓደ ንድቅስ ነይርና። ሞት ጥራይ ኮይኑ ትጽቢት። ዳዊት መዓልቲ እናወሰኸ ብዝኸደ መጠን እቲ ኣብ ልዕሊ ተጓዓዝቲ ዝወርድ ዝነበረ ስቓይን ድምጽታት ጻዕረ ሞትን እናነሃረ ይኸይድ ከም ዝነበረን ኣይርስዖን። ቀባሮ እናወሓዱ ክመጹ ከም ዝኽእሉ ከም ግድን ተወሲዱ፣ ኩሉ ንመቕበሪኡ ዝኸውን ጉድጓድ ኩዒቱ ኣብ ደንደስ እቲ ዝኹዓቶ ጉድጓድ ክድቅስ ጀሚሩ። ኣነ ንዚ ዝበልኩ ዓርከይን ከኣ ከም ሰብና ጉድጓድና ኣዳሊና። ሓደ መዓልቲ እቲ ዓርከይ ሒቕ ሒቕ ክብል ጀሚሩ። ነብሱ ግዲ ነጊርዎ ኸዓ ተንከባሊሉ ናብታ ጉድጓድ ኣትዩ። ከቢድ ሓዘን እናተሰማዓኒ ብፍሑኽ ፍሑኽ ቀሪበ ናብ ጉድጓዱ ተቐልቂለ። ዕጽፍ ኢሉ ርእየዮ። ዓሪፉ። ሽዑ ብእግረይ ገይረ ሓመድ እናደፋእኩ ነታ ጉድጓድ ሓመድ ምድረ በዳ መሊአያ። እቲ ብርቱዕ ህቦብላ እውን ባዕሉ ይቐብረካ እዩ። ኣዝዩ ዘስካሕክሕ እዩ። ኣዝዩ ዘይጽወር ፈተነ እዩ ፈተነ ሰሃራ። ኣነ ኸ ሕጂ ድሕሪ ገለ ሰዓታት ድየ ክስዕብ ወይስ? በለ ዳዊት ምስ ነብሱ እናተፋረደ። ዳዊት ካብ ሃገሩ ይኹን ካብታ ንገለ ዓመታት ዝተቐመጠላ ኢትዮጵያ ወጺኡ ናብ ሱዳን ክሰግር እንከሎ ኣብ ጉዕዝኡ ብዙሕ መሰናኽልን ፈተነን ክገጥሞ ምዃኑ ይርድኦ ከም ዝነበረ እዩ ዝገልጽ። ዝወረደ እንተወረደ ግን ክጻወሮ እየ፣ ተጸሚመ ክሰግሮ እየ። ኣብ መወዳእታ ኸዓ እታ ዝሓሰብክዋ ክገብር እየ ዝብል እምነት ነይርዎ። ግን ክሳብ መዓስ? ክሳብ እዛ ዘይትጽወር ፈተነ ናይ ሰሃራ ትገጥመኒ እውን ተስፋ ቆሪጸ ዘማረርኩላ መዓልቲ ይዝከረንን። ድሕሪ እታ ዘስካሕክሕ ኣማውታ ሰባት ዝረኣኹላ ወርሒ ግን ንፈለማ ግዜ ምስ ነብሰይ ተፋሪደ። እዋእ! ኣብ ኣፈፌት ጉድጓድ ኮይንካ እትሞተላን እትቕበረላን ግዜ ጥራይ ክትጽበ መዓልቲ ይሓልፍ። ለይቲ ይትካእ፣ መሊሱ ወጊሑ ጸሓይ ይዓርብ። ብሓቂ ከቢድን ፈታንን ነገር እዩ። መግለጺ እውን ኣይረኽበሉን እየ። ኣስተንተነ ዳዊት። እሞ ኩሉ ተጓዓዛይ ምስ ተዳኸመ ደኣ መን ይከታተለኩም ነይሩ? እዋ፣ እቲ ብታ ጋቢና ዝውዕል ሱዳናዊ እናተንቀሳቐሰ ገለ ናይ ማይ ሓገዛት ይገብር ነይሩ። በቲ ዝረኣዮ ናይ ሰባት ሞት፣ ጥሜትን ጽምእን ብሓቂ እየ ዝብለካ ልቡ ተተንኪፉ እዩ። ካብቲ መቑንን ጽሩይ ማይ ይህብ ነይሩ። ንሕና ኸኣ ልዕሊ ዓቕምና ተጻዊርና መቸም። በለ እሞ ገለ ዝዘከረ ክመስል ኣዒንቱ ኣፍጢጡ ክምስ በለ ዳዊት። በጃኻ ገለ ግበር፣ ማኪና መዓስ እያ ትመጸና? ኩላትና ኣብዛ ሰሃራ ከይሓቐና ከለና ገለ ግበር በጃኻ። እታ መኪና መዓስ እያ ትመጽእ? ንገረና። ተስፋ ኣለና ድዩ ክትምለሰና ወይስ? እናበልና ብሕቶ ልቡ ነጥፍኣሉ ነይርና። ሽዑ ግን ብዘይካ "ኢንሻላህ ቡክራ፣ ኣምላኽ እንተፈቒድዎ ጽባሕ ክትመጸና እያ" ምባል ካልእ ዝብሎ ኣይነበሮን። ንጽባሒቱ ድማ ከምኡ ዝደጋገም ሕቶ ነቕርበሉ። ንሱ ድማ ከምቲ ልሙድ ይምልስ። እቲ ዝመውት ምስ ሞተ፣ እቲ ዝተረፈ እውን ብዓጸቦ ነብሱ ፈራሪሱ ተስፋ ቆሪጹ ኣብ ዝተዳለወ ጉድጓድ ምድረ በዳ ክኣቱ እናተጸበየ ከሎ ከኣ እዩ ሓደ ረፍዲ ብርሑቕ በለል ዝብል ዶሮና ዝተራእየ። ካምሲን ምድረ በዳ ዝመሰሎም ተጓዓዝቲ፣ ገሊኦም ኣብ ትሕቲ መኪና፣ ገሊኦም ፍንትት ኢሎም ክከላኸልዎ ፈተኑ። እቲ ብጫ ሕብሪ ሒዙ ናብኣቶም ዝቐርብ ዝነበረ ዶሮና፣ ድምጺ መኪና ኣሰንዩ ኣብ ከባቢኦም ምስ ቀረበ ኸኣ፣ ነተን ዝፈዘዛ ኣዒንቶም ይኹን ነተን ብዶሮና ዝተዓብሳ ኣእዛኖም ጽን ብምባል ንሓድሕዶም ተጠማመቱ። ነብሲ ወከፎም ከኣ በቲ ብጽምእን ጥሜትን ዝደረቐን ዝተኸተለን ጎረሮኦም፣ "መኪና፣ መኪና መጽያ፣ መኪና መጽያ!" ክብሉ ድመጹ። ነታ ኣጋጣሚ እቲኣ ዳዊት ብኸምዚ እዩ ዝዝክራ። ኩላትና ተስፋ ቆሪጽና ሞት ኢና ንጽበ ዝነበርና። እታ መኪና እናተሓንበበት ናባና ገጻ ምስ መጸት ግን፣ ከምዚ ካብ ሰማይ ዝተላእከት እምበር፣ እታ ካብ ካርቱም መካኒክ ሒዛ ክትመጸና ክንጽበያ ዝወራሕና ላንድ ክሮዘር ኣይመሰለትናን። "መኪና መጽያ! ኣቱም ሰባት መጽያ! መኪና መጽያ!" እናበልና፣ ከካብ ዝተጎንበናሉ ሑጻ ምድረ በዳ እናተሳእና፣ ዘለና ዓቕሚ ኣኻኺብና ጎሰስ ብምባል ናብታ ዓባይ መኪና ዓጎግና። ገሌና እናተደጋገፍና፣ ገሌና ስንና ነኺስና መቸም ተኣኻኺብና። ይብል ዳዊት። ካብታ ላንድ ክሮዘር ሰለስተ ሰባት ወረዱ እሞ፣ እቲ ሓደ ናብታ ዓባይ መኪና ገጹ ክቐርብ እንከሎ፣ ካብቲ መጽዓኒኣ ኸኣ ማይን ቢስኩትን ዝሓዘ ጥቕላል ከራግፉ ጀመሩ። ከም በዓል ዳዊት ዝኣመሰሉ ነቲ ኩሉ ናይ ጽምእን ጥሜትን ሕሰም ዝተጻወሩ ገለ ተጓዓዝቲ እውን ኣብ ምኽፋት እቲ ጥቕላልን ምዕዳል ማይን መግብን ላዕልን ታሕትን እናበሉ ክተሓጋገዙ ተራእዩ። እቲ ናብታ ዓባይ መኪና ገጹ ዝሰጎመ ሱዳናዊ እውን ድሮ ኣብ ምጽጋንታ ዝተሰብረት ኣረጊት መኪና ተጸምደ። ዳዊት ካብቲ ዝመጸ ማይን ቢስኩትን ሒዙ ናብቲ ኣብ ትሕቲ መኪና ኣትዩ ሕማምታ መኪና ዝፍትሽ ዝነበረ ሱዳናዊ መካኒክ ቀሪቡ ይዕዘብ ነይሩ። እታ ኣረጊት መኪና ታርጋ ማለት ሰሌዳ ከም ዘይነበራ ዘስተውዓለ እውን ሽዑ ከም ዝነበረ ይገልጽ። ዋእ፣ ይገርመካ እኳ እዩ። እቲ ብልሽት ናይታ መኪና ቀሊል እዩ ነይሩ። ንዓና ጽዒኖም ክብገሱ ከለዉ ብዘይካ ገንዘብ ምእካብ ምስኦም መፍትሕ ናይ ብሎን ኣይተማልኡን። እንተ ዝማልኡ ነይሮም ባዕልና ተጣቢብና ገለ ምገበርና። ጎማ እንተ ዝነፍስ ነይሩ እውን እቲ ዕድል ሓደ እዩ። ምኽንያቱ መፍትሕ ዝበሃል ኣይተማልኡን። ገንዘብና ኣኪቦም ኣብ ዶብ ሊብያ ኣረኪቦምና ምምላስ ጥራይ እያ ትረኣዮም ነይራ። ብሰንኪ ሸለልትነቶም ከኣ ኩላ ተጓዓዛይ ኣደዳ ሞትን ጥሜትን ኮይና። ዘይሓሰበቶ ክልተ ወርሒ ማእከል ምድረ በዳ ተዘርያ ብዘይ ረዳእ ተሪፋ። ኣብ መወዳእታ ግን ናይ ኣምላኽ ሓገዝ ወሪዱ። ሎሚ እንተዘይሞትና ጽባሕ ኣብ ምድረ በዳ ሰሃራ ሓቒቕና ክንተርፍ ኢና እናበልና ከለና እዮም ድማ መጺኦምና። ብምድንጓዮም ግን ልዕሊ 75 ሰባት ከም ዘይነበርና ትሕቲ 48 ጸሪና። 20 ሶማላውያን፣ ሓሙሽተ ኤርትራውያንን ቁጽሮም ብንጹር ዘይዘከርክዎም ብርክት ዝበሉ ኢትዮጵያውያንን ህይወቶም ሓሊፋ። ኣብቲ ረመጽ ምድረ በዳ ተደብዮም ተሪፎም። እዚ እዩ ድማ ወትሩ ዘይርሳዕ ዘሕዝንን ዘጉህን ፍጻሜ። በለ ዳዊት፣ እቲ ናይ ሽዑ ፍጻሜ ካብ ዓይኒ ሕልንኡ ስለ ዘይረሓቐ። እቶም ብህይወት ዝጸናሕና ዳርጋ ኩልና፣ እታ ነብሰ ጾር መንእሰይ ንኹሉ ጸገም ተጻዊራ ብህይወት ምጽናሓ ኣዝዩ ሐጎሰና። ኣጆኺ፣ እዚ ተኣምረተኛ ናጽላ ክውለድ እዩ፣ ንፍዒ እናበልና ኢና ነጸናንዓ ነይርና። ገለ ካብቶም ዘተባብዕዋ ዝነበሩ መንእሰያት ዝሞቱ ኣለዉ። ንሳ ኸኣ ነቶም መኪና ከዕርዩ ዝመጹ ሰብ ላንድ ክሮዘር ምስ ረኣየት፣ ብቐጻሊ ክትበክን ክትቁዝምን ዕረፍቲ ሰኣነት። ሞትን ስቅያትን ናይቶም መንእሰያት ካብ ኣዒንታ ምፍላይ ኣብይዋ። ኣንቲ ግደፊ፣ ሕጂ እቲ ጸገም ሓሊፉ እዩ። እንቋዕ ንስኽን ናጽላኽን ነዚ ከቢድ ግዜ ዝሰገርኩሞ እናበልና ከነደዓዕሳ ንፍትን እኳ እንተነበርና፣ ንሳ ብኻትን እህታን ኣየቋረጸትን። ይዝክር ዳዊት። ንስኻኸ እንታይ ይዝከረካ ነይሩ? እትብል ሕቶ ምስ ቀረበትሉ ድማ ደጊሙ ብዝንታ ተዋሕጠ። እቲ ብታ ባዕሉ ዝኹዓታ መቓብር ዝተደብየ ዓርከይ ክሳብ ሕጂ ኣብ ኣዒንተይ ይቕጀለኒ። ኣብቲ ምድረ በዳ ዝረኣኽዎ በብዓይነቱ ኣማውታ ሰባት ዘዘኪረ ክሳብ ሎሚ እየ ዝጉሂ። እናሓንሳብ እውን እብህርር። ኣብ ሱዳን ከለኹ ምድረ በዳ ሰሃራ ከም ዘይምሕር ሰምዕ ነይረ እየ። ይዝከረኒ፣ ኣብ እንዳ ሻሂ ተኻርየ ዝሰርሓሉ ዝነበርኩ እዋን፣ ኣብቲ ከባቢና ዝቕመጡ ሰለስተ ስድራ ቤታት ማለት ኤርትራውያን ደቆም ኣብ ሰሃራ ሞይቶም ዝብል መርድእ መጺዎም ነይሩ። እዋ፣ እናፈለጥካ ናብ ከምኡ ሓደጋ ምእታው ደኣ? ነታ ሕቶ ገና ከይዛዘመት እዩ ዳዊት ቁልብ ኣቢልዋ። ስለምንታይ እናሰማዕካን እናተረዳእካን ነብስኻ ኣብ ሓደጋ ተእቱ እዩ እቲ ሕቶ። ግን በዛ ነብሰይ ክርእዮ እንከለኹ፣ እቲ ሓደጋ ይኹን ሞት ንኻልእ እምበር ኣብ ልዕለይ ዘጋጠም ኮይኑ ይስምዓኒ ኣይነበረን። ከምኡ ስለ ዝኾነ ዕድለይ ዘይርኢ ኢለ ተበጊሰ። ሓሳበይ ከኣ ወላ ሽግር የጋጥም ክትጻውሮ እዩ ዝብል እዩ ነይሩ። እዚ ግን ካብ ስምዒትን ነገራት ብግቡእ ካብ ዘይምግንዛብን እዩ እምበር፣ እቲ ሓቂ እቲ ዘጋጥመና ሞትን ውርደትን እዩ ነይሩ። ባዕልኻ ካብ ዘምጻእካዮ ኣብ ረዳኢ ይኹን ቀባሪ ዘይርከቦ ምድረ በዳ ነብስኻ ክትድርበ? ጉድጓድና ፍሒርና ሞት ክንጽበ? እዚ ዝብሎ ዘለኹ ግን ደሓር እዩ ኣብ ልዕሊ ህይወትና ምስ ፈረድና ተረዲኡና ክብል ይገልጾ ዳዊት። እታ ኣረጊት መኪና ዳግም ተበራቢራ። ድምጺ ሞተረ ዝሰምዑ ተጓዓዝቲ ማይን መግብን ዝቐመሰ ከብዶም ጥራይ ዘይኮነ ባይታ ዘቢጡ ዝወርሐ ተስፍኦም እውን ክሰራሰር ጀመረ። ጉዕዞ ቅድሚ ምጅማሩ እቲ ኣብ ጋቢና ኮይኑ ጽሩይ ማይን ተምሩን እናተዓንገለ ንተጓዓዝቲ ክቆጻጸርን ክከታተልን ዝቐነየ ሱዳናዊ፣ "ያ ጀምዓ ሓንሳብ" እናበለ ዘረብኡ ከስምዕ ጀመረ። እቲ መልእኽቲ ዝያዳ ነቶም ብላንድ ክሮዘር ዝመጹ ኣኾብለልትን ተሓጋገዝቶምን ብዛዕባ እቲ ዘጋጠመ ፍጻሜ ንምብራህ ዝዓለመ እዩ ዝመስል። ዳዊት ነዚ ብምዝካር፣ "ብዛዕባና ዋላ ሓንቲ ስለ ዘየገድሶም፣ ስለምንታይ ኣብዚ በረኻ እዚ ንኽንድዚ ዝኣክል ግዜ ገዲፍኩምና ዝብል ዘረባ ኣይለዓለን። ኣብ ማዕጾ ናይታ ዓባይ መኪና ወረቐት ለጢፉ ጥራይ ዝርዝር ኣስማት ናይ ተጓዓዝቲ ክጽውዕ ጀሚሩ። መን መይቱ መን ተሪፉ ንምጽራዩ ኣስማትና በብሓደ ጸዊዑና። ናይቶም ዝሞቱ ኣስማት ተሰሪዙ ድማ እቶም ህልዋት ዝኾንና ኣብ ክልተ መኻይን ክንጸዓን ሓቢሩና ናብ ጋቢንኡ ተመሊሱ። ተጓዓዝቲ እቲ ክሳፈሩ ከለዉ ዝስምዖም ዝነበረ ተስፋ ነዊሕ ከይጸንሐ ብስግኣትን ሻቕሎትን ክትካእ ግዜ ኣይወሰደን። ዳዊት፣ ፈተነ ሰሃራን ማዕበልን፣ ሓቀኛ ዛንታ ብዓብደልቃድር ኣሕመድ። ኣብዚ ምድረ በዳ እዚ መሊስና ዶ ንድርበ ንኸውን? እዘን መኻይን ኣይተኣማምናን እየን። ዳግማይ እንተተሰብራኸ? ማዕረ ሕምባበ እተን መኻይን ዝዛሪ ዝነበረ ሕቶ ስግኣትን ፍርሕን መዕለቢ ነበሮን። እታ ዓባይ መኪና ነታ ላንድ ክሮዘር ኣኸቲላ እያ ጉዕዞኣ ቀጺላቶም። እቲ ኣጋ ግዜ ዝጀመረ መንገዲ ጸሓይ ዓሪባ ዳግም ክሳብ ትበርቕ ቀጸለ። ተጓዓዝቲ ጸሓይ በሪቓ ክሳብ ትዓርብ በብልቦም እናሓለሙን እናጸለዩን ኣጋ ምሸት ኣብታ ኣብ ልቢ ኩሎም ተጓዓዝቲ ዝነበረት ኩፍራ ዝተባህለት ሊብያዊት ሓውሲ ከተማ ተቓረቡ። እቲ ብማዕዶ ክርእይዎ ዝጀመሩ መብራህቲ ናይቲ ዓዲ እውን ተስፋ ሃቦም። "በጺሕና፣ ኩፍራ ናብ ትበሃል ዓዲ ኣቲና" ኢልና ተስፋ ገበርና። መሬት ጽልምትምት ኢሉ ስለ ዝነበረ እቲ መብራህቲ ደሚቑ እዩ ዝረአ ይብል ዳዊት። እዘን ክልተ ኣኾብለልቲ መካይን ገና ሕጂ እውን ካብ ርእሲ ተጓዓዝቲ ዝወርዳ ኣይመሰላን። ነታ ኩፍራ ዝበልዋ ተጓዓዝቲ ብህንጡይ ልቦም ዝጽበይዋ ዓዲ ጎስየን ናብ ጸጋም ዝእንፍት ናብ ግብ ዝበለ ጸልማት ገጸን ተዓጺፈን ተዓዝራ። ዳዊት እቲ ኣረጊት ናይ ጽዕነት መኪና ነታ ብማዕዶ መብራህቲ ኣድሚቓ ትረኣዮ ዝነበረት ከተማ ንጸጋም ጎስያ ኣንፈታ ናብቲ ግብ ዝበለ ሰጣሕ ጸልማት ምስ ኣቕንዐት እታ ተንጠልጣሊት ልቡ ገለ ዘይንቡር ኩነታት ከም ዝተኸስተ ሕሹኽ በለቶም። ኣእዛኑን ኣዒንቱን እውን ነቲ ዝገመቶ መስከራሉ። ኩላቶም ተጓዓዝቲ "ኣንታ ሕጂ እውን ከጥፍኡና እዮም፣ ነታ ከተማ ገዲፎም ናብ ምድረ በዳ ይጨውዩና ኣለዉ" ዝብልን ካልእን ቃላት እናቃልሑ ሓድሕዶም ብዓይኒ ሻቕላን ስግኣትን ተጠማመቱ። ዳዊት ዝርከቦም ክልተ ሰለስተ መንእሰያት ድማ ነቶም ኣብ ጋቢና ዝነበሩ ሱዳናውያን ብዓውታ እናጸውዑ ኣንፈት መንገዲ ጉዕዞ ናበይ ምዃኑ ክፈልጡ ሃቀኑ። እቲ ዝረኸብዎ ግብረ መልሲ ግን "ኣስኩት! ኣስኩት ሽውያ!" ዳዊት ካብቲ ዝሰምዖ ቃላት ተበጊሱ ኣብ ከቢድ ሓሳብን ተዘክሮን እዩ ተሸሚሙ። "ስቕ በሉ፣ ቁሩብ ተዓገሱ" ምስ በሉና ገሪምና እዩ። ኣብቲ ፈለማ ኣብ ማእከል ሰሃራ ክድርቢና ከለዉ "በጃኻትኩም መኪና ደንጉያትና ንመውት ኣለና" ምስ በልናዮም እቲ ሱዳናዊ "ኢንሻላህ ቡክራ ሓተጂ ኣስብሩ፣ ጽባሕ ክትመጽያ ጥራይ ተዓገሱ" እናበለ እዩ ዝምልሰልና ዝነበረ። እቲ ዝመውት ምስ ሞተ፣ እቲ ተስፋ ዝቖርጥ ምስ ቆረጸ ኸኣ "ማዕለሽ መንገዲ ስሒትና ኣንፈትና ጠፊኡና፣ ግን ደሓን ጥራይ ሕጂ እውን ተዓገሱ፣ ኣብ መወዳእታ ኣብታ ዝደለኹማ ቦታ ከነብጽሓኩም ኢና" ክብሉ እዮም መሊሶምልና። ብዛዕባ ገንዘብ እምበር ብዛዕባ ህይወት ተጓዓዛይ ቅንጣብ ርህራሄ የብሎምን። እነሀ ሕጂ እውን እታ መኪና ነታ ከተማ ጎስያ ናብ ምድረ በዳ ገጻ ትሕንበብ። ጽባሕ ከቲ ዝኾነ ምስ ኮነ "ማዕለሽ ድዮም ክብሉና?" እናበለ ብዙሕ ተጨነቐ ዳዊት። ነቶም ከም ዋዛ ኣብ ሑጻ ምድረ በዳ ደቢናዮም ዝመጻና ተጓዓዝቲ ይረኣየኒ እሞ፣ ትማሊ ንሳቶም ተቐዚፎም፣ ጽባሕ ከኣ ንሕና ገና ንሓደ ከቢድን ዘይስገርን ዝበልናዮ ጸበባ ሰጊርና ከይወዳእናስ፣ ሕጂ ኸኣ ናብኡ ገጽና ክንምለስ ማለት ድዩ? ዳዊት በቲ ዘጋጠመ እናስተንተነ ነቶም ተጓዓዝቲ ተዓዘቦም። ንሳቶም እውን ኣብ ተመሳሳሊ ጭንቀት ስለ ዝነበሩ፣ "ኣንታ ናበይ እዮም ዝወስዱና ዘለዉ?" እናበሉ በብኣፎም ይዛረቡን ይውጭጩን ነበሩ። ድሕሪ ናይ ገለ ሰዓታት መንገዲ ኸኣ፣ እታ ዓባይ መኪና ኣሰር ናይታ ንእሽቶ መኪና ተኸቲላ ናህራ እናቐነሰት፣ ኣብ መወዳእታ ልጓም እናሓዘት፣ ኣብ ጥቓ ሓደ ኩጀት ዝመስል ነገር ተጸጊዓ ደው በለት። ዳዊት ከባቢኡ ከለሊ ፈተነ። እቲ ብጸልማት ተጎልቢቡ ኩጀት ዝመሰሎ ነገር ናይ ሓጸርቲ ኣግራብ እኽብካብ እዩ ዝነበረ። ኣብ ደቡብ ሊብያ በጺሕና ማለት እዩ። እቲ ቅርጻ መሬት ካብቲ ምድረ በዳ ፍልይ ዝበለ እዩ። ኩላትና ተጓዓዝቲ ካብተን መኻይን ወሪድና። እቶም ሱዳናውያን ኣኾብለልቲ ኸኣ ኣብ ሓደ ከም ንተኣኻኸብ ገበሩ እሞ፣ "በሉ፣ እቲ ናትና ዕማም ወዲእና ኣለና። ካብዚ ንደሓር ዘሎ መንገዲ ካብ ሊብያ ዝመጹ ሰባት እዮም ከሰንዩኹም። ጽባሕ ወጋሕታ ክመጹኹም እዮም። መዓ ሰላማ። ንሕና ናብ ቦታና ክንምለስ ኢና" ኢሎም ኣብ ጸምጸም በረኻ ኣራጊፎምና መኪኖም ኣልዒሎም ተመርቂፎም ኣይከዱን? ይዝክር ዳዊት። ዳዊትን መጓዕዝቱን ነታ ለይቲ ኣይትተሓደር ሓደርዋ። ነቶም ሱዳናውያን ኣኾብለልቲ እናረገሙን ብዕድሎም እናማረሩን ሓድሕዶም ጭንቀቶምን ስግኣቶምን እናቃልሑ መሬት ወጊሑ። "ንሕና ክንምለስ ኢና ምስ በሉና፣ ስለምንታይ ክሳብቶም ሊብያውያን መጺኦም ዝርከቡና ዘይትጸንሑ ኢልናዮም ነይርና። እቶም ሱዳናውያን ብፍርሒ ተሸሚሞም ኣዒንቶም ሰለም ከየበለት መሬት ወጊሕዎ። ኣብ ኣእምሮኡ ብዙሕ ነገር እናተሳእሎን እታ ተንጠልጣሊት ልቡ መመሊሳ ብስግኣትን ጥርጣረን እናተዋሕጠት ቀም እኳ ኣይበለን። እምበዓ እንተብኡ ዘእምን ተግባር ስለ ዘይረኣናሎም ኩላትና ተጠራጢርና። እዞም ሰባት እቶም ን2 ወርሒ ኣብ ማእከል ሰሃራ ዝደርበዩና ሕጂ እውን ከምኡ እዮም ክገብሩ። ኦሮማይ፣ እዞም ብህይወት ካብ መዓት ሰሃራ ዝተረፍና ገና ኣይፍለጥናን። ጽባሕ ክመጹኹም እዮም ዝብል ዘረባ ዝእመን ኣይነበረን" እናበልኩ ብሕርቃንን ጓህን እህህ ክብል ሓዲረ። እቶም ኣብ ሰሃራ ዝቐበርናዮም መጓዓዝትና፣ እቲ ዘስካሕክሕ ጥሜትን ጽምእን፣ እታ ኣብ ርእሲኻ ኮፍ ምስ በለት ዘይትንቀሳቐስ መራር ጸሓይ፣ እቲ ንሕስያ ዘይብሉ ሓያል ካምሲን ኩሉ እናተራእየኒ ወጊሓ። ገና ጸሓይ ከይበረቐት ከለኻ ነታ ክመጹኹም እዮም ዝበልዋ ዘረባ ሓቂ ኮይና ክንሪኣ ኩላትና ናብ ሸነኽ ሊብያ ገጽና ኣቋመትና። ተስፋ ዘቑርጻ ደቓይቕ ሓለፋ። ኣይዶንጌን ግን ድምጺ መካይን ሰሚዕና። ኩላትና ከካብቲ ኮፍ ዝበልናሉ ተንሲእና ክነቋምት ጀመርና። "መካይን ይመጻና ኣለዋ። መጺኦምና፣ መጺኦምና።" ምስጋርን ምርኽኻብን መስርሕ ተፈጸመ። እቲ ሊብያዊ ምስ ተረከበና፣ ኣብታ ዓባይ መመላለሲት መኪና ክንስቀል እዩ ሓቢሩና። ብኡ ንብኡ ኸኣ ገና ጸሓይ ከይወጸት በታ መኪና ሒዞምና ናብ ሓንቲ ቁሸት ገጾም ወሰዱና እሞ፣ ኣብ ሓደ ፍንትት ኢሉ ዝተሰርሐ ሰፊሕ ቅርዓት ዘለዎ ገዛ ካብ መኪና ከየውረዱ ንውሽጢ እተውና ይብል ዳዊት። ተጓዓዝቲ ካብቲ ዝሓደሩሉ ዶብ ሱዳንን ሊብያን ድሕሪ ናይ ሰዓትን ፈረቓን ጉዕዞ እዮም ናብታ ኣብ ጥቓ ሓውሲ ከተማ ኩፍራ ዝተደኮነት ቁሸት ተጸጊዖም ዝወዓሉ። ኣብቲ ሰፊሕ ቅርዓት ኣትዮም ካብታ ናይ ኣባጊዕ መኪና ምስ ተራገፉ ኸኣ ኣብ ውሽጢ እቲ ቀጽሪ ተዘርዉ። ኣብቲ ዕጹው ቅርዓት እውን እታ ጽባሕ እትብል ዘረባ ብኻልእ ጽባሓት እናተተክአት እያ ክትሰጋገር ተራእያ። ካብታ ዝኣተውላ ኣብ ሳልሰይቲ ምሸት ከኣ ብሸነኽ ደገ ናይቲ ቅርዓት ድምጺ ናይ ብርክት ዝበላ መኻይን ክስማዕ ጀመረ። በዓል ዳዊት ጉዕዞኦም ዝቕጽሉ መሲልዎም ከካብቲ ዝተሸጎጥሉ በረንዳ ብድድ ብድድ እናበሉ ናብቲ ገፊሕ ማዕጾ ናይቲ ቀጽሪ ቋመቱ። ሰለስተ ዓበይቲ መኻይን መብራህተን ከዊለን ተኸታቲለን ንውሽጢ ምስ ኣተዋ ኸኣ እዮም እቲ መንገዲ ግዜ ከም ዝበልዕ ዝተረድኦም። ከምዚ ዓቢ መኽዘን እዩ ዝመስል። በረንዳታት ድማ ኣለዎ። ኣብ ሓደ ኩርናዕ ከኣ ማይ ቦምባ፣ ዓይኒ ምድርን መሕጸብ ሰብነትን ነይርዎ። ኩላትና በብሪጋ ነብስናን ክዳውንትናን ክንተሓጻጸብ ተጓየና። መግቢ መጺኡ ዝስተ እውን ቀሪቦምልና። ሽዑ ኩላትና ተረጋጊእና ዝበለ ዳዊት፣ ኣብታ ዝኣተውላ ዕለት ዳርጋ ኩሉ ተጓዓዛይ ኣብ ጸግዒ ናይቲ በራንዳ በቲ ኣብቲ ካንሸሎ ተደርብዩ ዝጸንሐ ባኮታት፣ ካርቱናትን ጨርቀ መርቅን ኣኻኺቡ እናንጸፈ ድቅስ ከም ዝወዓለ እዩ ዝገልጽ። ዝውርሑ እዮም ዝመስሉ። ካብተን መኻይን ተራጊፎም ምስ ተጸንበሩና፣ እቲ ካንሸሎ ብሰባት ዓውሉ ጸቢቦ። ዝወርሑ እዮም ዝመስሉ። ካብተን መኻይን ተራጊፎም ምስ ተጸንበሩና፣ እቲ ካንሸሎ ብሰባት ዓቕሉ እዩ ጸቢቦ ይብል ዳዊት። እቲ ናብ 45 ሰባት ወሪዱ ዝነበረ ቁጽሪ ተጓዓዝቲ፣ እቶም ካብ ሰለስተ መካይን ዝተራገፉ ተጓዓዝቲ ምስ ተወሰኽዎ፣ ናብ ኣስታት 200 ክብ ከም ዝበለ እዩ ዳዊት ዝገልጽ። ምስቶም ዝተሓወሱና ሰባት ቀልጢፍና ኢና ተወሃሂድና። እቶም ዝበዝሑ ኤርትራውያን፣ ኢትዮጵያውያንን ኮይኖም፣ ሶማላውያን እውን ነይሮሞም። ካብታ ዓዲ ወጺና ብኮፍራ ኣቢልና ናብ ጠራብሉስ ማለት ትሩብሊ እንሰግረላ ግዜ ግን ብሎሚ ጽባሕ ዳርጋ ክልተ ሰሙን ሓለፈ ዝበለ ዳዊት፣ ገለ ካብቲ ኣብ ልዕሊ እቶም ዝተጸንበርዎም ተጓዓዝቲ ኣብ ጉዕዞ ዘጋጠመ ሓደጋታትን ሞትን ዘዕልልዎ ብምዝካር፣ ዝበዝሑ ክመጹ ከለዉ ብዓጸቦ ነብሶም ፈሪሱ እዩ ነይሩ። ሓደ ካብቶም ኣብኡ ዝተላለኽዎም ብዛዕባ ዘሕለፍዎ ጸገም ምስ ኣዕለለኒ ብልቢ እየ ጉህየ። ክንብገስ ከለና 30 ዝነበርና፣ እቶም 10 ሰባት ጥራይ ኢና ኣብዚ መጺና ዘለና። ኣብ ሰሃራ መንገዲ ጠፊኡና ኢሎም ንሰለስተ ኣዋርሕ ራሕሪሖምና ናብ ሱዳን ተመሊሶም። ብጥሜት ድማ በብሓደ ረጊፍና። ኣለኻ ዝበሎ ጥራይ ተሪፉ ኢሉ ዘዕለለኒ ኩሉ ግዜ ዝክሮ ዝበለ ዳዊት ናብቲ ቀንዲ ዛዕባ ተመሊሱ፣ ኣብቲ ቦታ ምስ በጻሕና ብኡ ንብኡ ድምጺ ዝበሃል ከይተስምዑ፣ ቀስ ኢልኩም ትዛረቡ፣ ቀስ ኢልኩም ትንቀሳቐሱ፣ ናብ ማዕጾ ገጽኩም ከይትቐርቡ። ምኽንያቱ ብደገ ሰብ እንተሪእኩም ብቐጥታ ንፖሊስ ክሕብር ይኽእል እዩ። ስለዚ ካብዚ ወጺእና ክሳብ ናብ ክፍራ ንኣቱ ተጠንቀቑ ዝብል መጉዕባዕ ዝተሓወሶ ትእዛዝ ዝተዋሃቡ ተጓዓዝቲ ዝተባሃልዎ ካብ ምትግባር ካልእ ዝብልዎ ነገር ኣይነበረን። ሽዑ በብሪጋ 100 ዶላር እናኸፈሉ ሰሳንጥኦም ኣልዒሎም ናብተን በጣሓት ተጸግዑ። በዓል ዳዊት እውን መ100 ዶላር ድሕሪ ምኽፋሎም ናብታ ኣብ ውሽጢ እቲ ቀጽሪ ተኣልያ ዝነበረት ናይ ጽዕነት መኪና ተጸግዑ። እታ በጣሕ ምስ ተሰሓቢታ ኣባጊዕ ከተመላልስ ተባሂላ እያ ተሰሪሓ። ብሰፋሕቲ ጠዋሉ ኣብ ክልተ ደረጃ ዝተመቕለ ዳሕረዋይ ክንፋ ነባጊዕ እምበር ንሰብ ተባሂሉ ስለ ዘይተዋደደ፣ ነፍሲ ወከፍ ተጓዓዚ ብበጠበጥ ይስቀል እሞ እናተኾርመየ ኣብ ሓደ ጸግዒ ተጨቢጡ ኮፍ ይብል። በዚ ኣገባብ እዚ ኸዓ ሰባት እናተጸቓቐጡን እናተጸፍጸፉን ንቐዳማይን ዳሕረዋይን ክፋልታ መኪና መልእዎም። ሽዑ ያላ ተበገስ ኮይኑ። ካብቶም ዝነበርና 200 ንኸውን ሰባት ኣብ ርእሲ ርእሲ ተጸቓቒጥና ምስ ተሰቐልና፣ ገለ ውሑዳት ሰልዲ የብልናን ዝበሉ ኣብታ ተሰሓቢት ንበይኖም ፈልዮም ሰቐልዎም። ሽዑ እቲ ሊብያዊ ደላላይ በታ ንእሽቶ መኪንኡ እናመርሐ ሰዓት 6 ናይ ምሸት ምስ ኮነ ካብታ ዝቐነናላ ቦታ ወጺና። ይዝክር ዳዊት። እታ ዓባይ መኪናን ተሰሓቢታን ካብታ ሓውሲ ከተማ ተበጊሳ ኣንፈታ ንሰሜን ኣቕንዐት። ምድረ ሰማይ እናጸልመተ፣ ናህሪ እታ መኪና እውን እናወሰኸ ብዝኸደ፣ እቲ ሓርጎጽጎጽን ሓድሕድ ምርጻምን ተጓዓዝቲ ዛየደ። ዳዊትን መጓዓዝቱን ጥራይ ዓዲ ጥልያን ንብጻሕ እምበር ብዝብል ልባዊ ተስፋ ነቲ ኣደራዕ ክጻወርዎ እኳ እንተፈተኑ፣ ምስ ምንዋሕ ናይቲ መንገዲ ግን በብውሽጦም የማርሩ ነይሮም እዮም። በቃ ናብቲ ዝደለኽዎ ቦታ ጥራይ የብጽሓኒ እምበር፣ ደሓን ዝወረደ ይውረድ ኢኻ ትብል። ካልእ ኣማራጺ እውን የብልካን። እቲ ዝያዳ ዘሻቐለካ ናይቲ ምጽቕቓጥን ምጭፍላቕን ዘይኮነ ካልእ ጸገም ከየጋጥም እዩ። እታ መኪና ከይትስበር ዝመርሕ ዝነበረ ሊብያዊ ደላላይ ነቶም ሓለዋ ኣቐዲሙ ይረኽቦም ስለ ዝነበረ፣ ናብታ ዝነበርናያ በጣሕ ኣይቀርቡን እዮም ነይሮም። ሕለፊ ተባሂላ መንገዳ ትቐጽል ነይራ። ዳሕራይ ከም ዝሰማዕናዮ እንተኾይኑ ግን፣ እቲ ሊብያዊ ሓላፊ እዩ። ኣብቲ ከባቢ ዳርጋ ድላዩ እዩ ዝገብር። ዝደፍሮ ሰብ ከም ዘየለ እዩ ዝፍለጥ። በዚ ምኽንያት ኣብ መንገዲ ተፍትሽ ዝበሃል ከየጋጠመና ናብ ሰዓት 6 ወጋሕታ ጠራብሉስ ኣተና ይብል ዳዊት። ተጓዓዝቲ ኣብ ጠራብሉስ ድሕሪ ምብጽሖም እውን ኣይተረጋግኡን። እታ መኪና ገና መሬት ከይወግሐ ኣብ ሓደ በዓል ክልተ ደብሪ ህንጻ ዝሓዘ ሰፊሕ ቅርዓት ሒዛቶም ኣተወት እሞ ከካብ ዝተኾርመይዎ እናነጠሩ ወረዱ። ነዚ ብምዝካር ዳዊት ነቶም ገንዘብ የብልናን ዝበሉ ካብታ ተሰሓቢት መኪና ኣውሪዶም ንበይኖም ሰርዕዎም። ነቶም ዝኸፈልና ኸዓ ናብ ሓደ ስፍሕ ዝበለ ኣዳራሽ ቁጽሪ ቴሌፎን ናይቲ ዝቕበለኩም ሰብ ሃቡኒ። ያላ ደዊልኩም ርኸብዎ እሞ ናብኡ ኺዱ። ሊብያ ኣቲኹም ወዲእኩም ኢኹም። እቶም ከይከፈልኩም ዝመጻእኩም ግን ደሓን ክንረአ ኢና። እናበለ በቲ ዝሓዞ በትሪ ክሰሃሎም ጀመረ። ክጭክን መዓት እዩ። እንተዘይከፊልኩም ገና እናበለ ምስ ኣሳቐዮም ከኣ ናብቶም ገንዘብ ዝሕውሉልና ክንድውል እሞ ምስ ሰደዱልና ክንከፍለካ በልዎ። ነንበይኖም ፈልዩ ካብቲ ገዛ ኣውጺኡ ናብቲ ንሱ ዝቕመጠሉ ገዛ ኣስገሮም። ኣብ ሓደ ብዚንጎ ዝተሰርሐ መጻንሒ ቦታ ከኣ ኣእተዎም። ናብ ኣዝማዶም ወይ መቕርቦም እናደወሉ ገንዘብ ክሳብ ዝሕወለሎም ንገለ ሰለስተ መዓልቲ ጽንሖም። ኣብ መወዳእታ ገንዘብ ምስ ኣከበ ከምቶም ካልኦት ናብ ከተማ ፈነዎም። ኣነ ወላ እኳ እንተኸፈልኩ ብቐረባ ናይ ዝፈልጦ ሰብ ኣድራሻ ስለ ዘይነበረኒ ምስቶም ክልተ ኣዕሩኽተይን መጓዕዝተይን እየ ተጸጊዐ። ሰለስቲኦም መጓዕዝቲ ካብ ኢድ ኣማን ተገላጊሎም። እቲ ሓድሽ ደላላይ በማኪንኡ ጽዒኑ ናብቲ ንሱን ብጾቱን ዝሰግሩ ሰባት ዝኣኻኽብሉ ፍሉይ ቦታ ኣብጽሕዎም። እቲ ዝኣተናዮ ቦታ በዓል ክልተ ደርቢ ኮይኑ ካንሸሎኡ እውን ግፍሕ ዝበለ እዩ። እታ መኪና ኣብ ኣፍ ደገ እቲ ማዕጾ ምስ ኣውረደትና ንውሽጢ ኣተና። ኣስታት 30 ዝኾኑ ከማና ናብ ዓዲ ጥልያን ክሰግሩ ዝሓልሙ ኤርትራውያን ድማ ኣብኡ ጸኒሖምና። ምሸት ስለ ዝኣተና ዝበዝሑ ክድረሩ እዮም ጸኒሖምና። ምስኦም በሊዕና ሰቲና። ምስቶም ዝበዝሑ ብቐሊሉ ክንረዳዳእን ክንወሃሃድን ግዜ ወሰደልናን። መብዛሕትና ደጊም ጸበባ ሓሊፉ እዩ፣ ኣብ ዝሓጸረ ግዜ ኢጣልያ ክንረአ ኢና ናብ ዝብል መደምደምታ በጺሕና። ዕላልና ጸወታና ከምኡ ኮይኑ ምሰየ ዝበለ ዳዊት ንዕላሉ ሃንደበት ገቲኡ ገለ ፍሉይ ፍጻመ ዘከረ እሞ ተከዘ ኸኣ። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ። ኣብታ ዕለት እቲኣ ኩላትና ጽቡቕ ኣዕሪፍና ከም ዘይወዓልና ሃንደበት ውደቓ ወዲቑና። ሽዑ ኣነ ክሹኽ ተዓጢቐ ሻሂ ሰቲ ነይረ። ሰለስቴና ብዛዕባ ጉዕዞና እዩ ነይሩ ዕላልና። ሃንደበት ግን ብሸነኽቲ ዓቢ ማዕጾ ናይቲ ቀጽሪ ገም ዝብል ድምጺ ሰሚዕና ቁሊሕ በልና። እቶም ኣብ ጥቓ ማዕጾ ዝነበሩ ሰባት ጉያ ሓዊሶም ንውሽጢ እናሃደሙ፣ "ፖሊስ መጺኦም! ኣታ ህደሙ፣ ፖሊስ መጺኦም!" ዝብል ድምጺ ስምዑ። ኩላ ድማ እናበረረት ናብቲ ላዕለዋይ ደርቢ ናይቲ ህንጻ ትእከብ። ክልተ ፖሊስ ሽጉጦም እናወጣወጡ፣ "ኣብ ዘዘለኹሞ ደው በሉ! ግደፉ፣ ኣብ ዘዘለኹሞ ደው በሉ!" እናበሉ ሰዓቡና። ዕግርግርን ኣውያትን ተላዒሉ። ኣነ ተጓየ ናብታ ዝድቅሰላ ክፍለይ ከይደ ስረይ ክዓጥቕ ጀመርኩ። እቶም ክልተ ኣዕሩኽተይ ግዜ ከየጥፍኡ ብድሕርቲ ቀጽሪ ጎየዩ። እቶም ኣብ ካልኣይ ደርቢ ዝነበሩ ዓቕሎም ኣጽቢቦም ብመስኮት ክዘሉ ጀሚሮም። ክልተ መንእሰያት ሕቖኦምን ኣእጋሮምን ተሓምሺሾም ኣውያት ምስ ኮነ ኸኣ፣ እቶም ክልተ ኣባላት ፖሊስ ተሰናቢዶም። ዝበዝሑ ካብቶም ተጓዓዝቲ እውን ነዚ ከም መምለጢ ዕድል ተጠቒሞም ዳርጋ ኩሎም ካብቲ ገዛ ሃዲሞም። ኣነ ስረይ ቀይረ ጫማይ ኣሲረ ብግስ ምስ በልኩ፣ ሓደ ካብቶም ፖሊስ ናብታ ዝነበርናላ ደርቢ ደይቡ ኣብቲ ኮሪደር ክንቀሳቐስን ማዕጾ እናኸፈተ ክፍትሽን ረኣኽዎ። ኣብቲ ጫፍ ናይቲ ኮሪደር ስለ ዝነበረ ከየርከበኒ ከሎ ክሕባእ እናሓሰብኩ፣ ኣብ ሓደ ካብ ዝኣተዎ ክፍሊ ብርቱዕ ኣውያት ጓል ኣንስተይቲ ሰምዕ። እቲ ፖሊስ ነታ ጓል ኣንስተይቲ ክደፍራ ደልዩ። "ኣታ በጃኹም ርድኡኒ! ኣታ፣ ኣታ በጃኹም ርድኡኒ!" ዝብል ድምጺ ኤርትራዊት ጓል ኣንስተይቲ ምስ ሰማዕኩ፣ ናይ ነብሰይ ጥራይ ክገብር ኣይከኣልኩን። ብድፍረት ናብታ ኣውያት ዝስማዓላ ዝነበረ ክፍሊ ድርግም ኢለ። እታ ሓደጋ ዝወረዳ ጓል ናይ ዓቕሊ ጽበት ክትጥሕሮ እናደለየት ክትደፍኦ ትህቅን ነይራ። ናብቲ ፖሊስ ምስ ቀረብኩ፣ ንሱ ንዓኣ ገዲፉ ናባይ ተሃንደደ። ንሳ ድማ ነታ ዕድል ተጠቒማ እናጎየየት ሓዲጋትኒ ወጺኣ ሃዲማ። ኣነ ግና ተታሒዘ። ይብል ዳዊት። ኣብ ጎኒ እታ ነታ ኤርትራዊት ካብ ዓመጽ ፖሊስ ንኸገላግል ዳዊት ዝኣተዋ ክፍሊ፣ ኣዋልድን ሓደ ቆልዓ ዝሓቖፈ ወዲ ከምኡውን ኢዱ ብፌሮ ዝተኣስረ መንእሰያት ከም ዝነበሩ ይገልጽ። ዳዊትን እቲ በትሪ ማለት ጣውላ ዝዓትዓተ ፖሊስን እናተጓየዩ ናብታ ክፍሊ ምስ ኣተዉ፣ እቲ ቆልዓ ዝሓቖፈ ወዲ ምስተን ክልተ ኣዋልድ ከካብቲ ዝተሓብኡሉ ቦታ ብቕጽበት ወጺኦም፣ ኣሰር ናይቶም በብኣንፎም ዝሃደሙ ኤርትራውያን ሰዓቡ። ዳዊት ግን ነቲ ፖሊስ ክብድሆ ኣይከኣለን። ብፍላይ እታ ኣብ ርእሱ ዝዓለበት ጣውላ መንጸሮር ፈጢራ ኢዱ ክህብ እያ ቀሲባቶም። ኮነ ኸኣ ምስቲ ኣብታ ክፍሊ ንበይኑ ዝተረፈ ምቑሕ ተሓወሰ። እቲ ካልኣይ ፖሊስ እናጎየ መጺኡ። ምስቲ ዝሃረመኒ ተሓጋጊዞም ከኣ ብፌሮ ተኣሲሩ ምስ ዝነበረ ወዲ ብሓባር ኣሲሮም እናጋፍዑ ካብ ደርቢ ውሪዶምና። ገለ ውሑዳት ዝተታሕዙ ሰባት ነቶም ፖሊስ ገንዘብ እናሃቡ ይወጹ ነበሩ። ጁባይ ፈቲሸ 5 ዲናር ጥራይ ረኺበ። ነቶም ገንዘብ ከፊሎም ዝኸዱ ዝነበሩ ሰባት ክሕግዙና ሓቲተዮም። የብልናን ኢሎምን እምበር፣ ነቶም ብዓንተብኡን ገንዘብ ደልዮም ዝመጹ ክልተ ፖሊስ ብገንዘብ ጠቢርካ ምግልጋል ይከኣል ነይሩ። ንኽልቴና እሱራት እናጋፍዑ ክወስዱና ዝረኣዩ ሰባት፣ "ኩላቶም ሃዲሞም፣ ነዞም ክልተ እንታይ ግበሩ ትብልዎም ኣለኹም?" እናበሉ ክጣበቑልና ፈቲኖም ነይሮም። ሰማዒ እዝኒ ግን ኣይረኸቡን። ይብል ዳዊትን መተኣስርቱን ቅድሚ ናብ መኪና ምስቃሎም፣ እቲ ጣውላ ሒዙ ዝነበረ ፖሊስ፣ "ቅድሚ ምድያብኩም ነዞም ክልተ ካብ ካልኣይ ደርቢ ዝዘለሉ እሞ፣ እቲ ሓደ ሕቑኡ፣ እቲ ካልኣይ እግሩ ሓደጋ ዘጋጠሞም ኤርትራውያን ናብታ መኪና ስቐልዎም" ዝብል ትእዛዝ ሂብዎም። ክልቲኦም እሱራት እናተጸገሙ ሓፍ ሓፍ ኣቢሎም፣ ነቶም ብኸቢድ ቃንዛ ዘእውዩ ዝነበሩ ግዳያት ናብታ ናይ ፖሊስ መኪና ሰቒሎም፣ ንሳቶም እውን ተወጥሑ። ኣብታ መኪና እንከለና፣ ክልተ ሶማላውያን እሱራት ከኣ ብፖሊስ እናተገርፉ ተሓወሱና። ንሓሙሽቴና ጠርኒፎም ከኣ ኣብ ቤት ማእሰርቲ ጽኒሖም፣ በብሓደ ናብቲ ሓላፊ ናይ ፖሊስ ቀረቡና። እቲ ሓላፊ ነቲ ሕቖኡ ተሰይሩ ዝቑንዞ ዝነበረ ኤርትራዊ እናረኣየ፣ "እዚ ደኣ እንታይ ክገብር ናብዚ ተምጽእዎ? ሓደ ካባኻትኩም ናብ ሆስፒታል ይውሰዶ። እቶም ዝተረፍኩም ያላ ንውሽጢ እተዉ" ይብለና። ኣነ ኸኣ ገለ ንመህደሚ ከፋት እንተረኸብኩ ብምባል ነዚ ዝተሰብረ ሓውና፣ "ኣነ ከብጽሖ ንዓይ ግደፉለይ" እብሎም። እቶም ክልተ ሶማላውያን ወላ ኣይተገደሱን። እቲ ካልኣይ ኤርትራዊ ተጠቂሙ ክሃድም ግዲ ደልዩ፣ "ኣይፋል፣ ኣነ እየ ዘብጽሖ" ይብል። ኣብ መወዳእታ ነቲ ምስሕሓብ ስለ ዘይፈተኽዎ፣ "ሕራይ፣ ደሓን ውሰዶ፣ ኣነ ክተርፍ እየ" ኢለዮ። እቲ ወዲ ምስቲ መንእሰይ፣ ማለት ምስቲ ግዳይ፣ ናብ ሆስፒታል ክኸይድ መኪና ክስቀል ከሎ፣ ንዓይ ሓደ ፖሊስ መጺኡ ምስቶም ሶማላውያን ሓዊሱ ናብ ሓደ ክፍሊ፣ ማለት ካሜራ ኣእትዩና። ተመሊሱ ንሱ ድማ። ይብል ዳዊት። እቲ ነቑጣ ፖሊስ እሱራት ብቐዋሚ ዝእሰሩሉ ድዩ ወይ ግዝያዊ መጻንሒኡ ንዳዊት ብሩህ ኣይነበረን። ኣብቲ ጸልማት ሸላ ንኽንደይ መዓልታት ወይ ኣዋርሕ ተዳጒኑ ከም ዝጸንሕ እውን ኣይፈለጠን። ኣብታ ፋልመይቲ ለይቲ ሓንሳብ ብዝሓለፈ፣ ሓንሳብ ብዝመጽእ ክሓስብ ሓዲረ። መሬት ንርእሳ ኢላ ወጊሓ። ጸሓይ ምስ ተቐልቀለት ከኣ፣ ማዕጾ ናይታ ጸባብ ክፍሊ ተራሕወ እሞ፣ ጎማ ዝሓዘ ፖሊስ ተቐልቂሉ፣ "ያላ ኣራሕ! ያላ!" እናበለን ብኢዱ እናደፈአን ምስቶም ክልተ መተሓድርተይ ሶማላውያን መሪሑ ናብቲ ፈለማ ዝተረከበና ሓላፊ ኣቕረበና። "ሰለስቴኹም ጉዳይኩም ብክፍሊ ኢሚግሬሽን ክረአ ስለ ዝተደለየ፣ ናብቲ ቤት ጽሕፈት ክትከዱ ኢኹም። ያላ ውሰድዎም!" ኢሉ እቲ ፖሊስ ይእዝዝ። ብመኪና ጌርና ኸኣ ናብቲ ቤት ጽሕፈት ንኸይድ ማለት እዩ። ዝበለ ዳዊት ኣብ መንገዲ ብዛዕባ እቲ ኣብ ኢሚግሬሽን ከጋጥም ዝኽእል ሕቶታትን ክገብሮን ክብሎን ዘለዎ ግብረ መልሲ እናሓሰበ ናብቲ ቤት ጽሕፈት ከም ዝተጓዕዘ ይገልጽ። ኣብቲ ኢሚግሬሽን ምስ በጻሕና፣ ቅድሚ ናብቲ ጉዳይና ዝርኢ በዓል መዚ ምቕራበይ፣ ክሸይን ኢለ ኣመኽንየ ተፈቒዱለይ። ናብ ዓይኒ ምድሪ ምስ ኣተኹ፣ ተቐላጢፈ ነታ ምሳይ ዝነበረት ናይ ኢትዮጵያ ፓስፖርት ቀዳዲደ ኣብ ዓይኒ ምድሪ ደርብየያ እየ። ምኽንያቱ እታ ፓስፖርት ተረኺቦማ፣ "ንስኻ ኢትዮጵያዊ ኢኻ፣ ዓድኻ ተመለስ" ኢሎም ክጥርዙኒ ስለ ዝኽእሉ። ይብል ዳዊት። ነቲ ኣብ ውሽጢ ቤት ጽሕፈት ኢሚግሬሽን ዝነበረ ኩነታት ብምዝካር ከኣ፣ ገና ናብቲ ቀንዲ ኣፍ ደገ ናይቲ ቤት ጽሕፈት ከይኣተኻ ከለኻ፣ ጫማኻ ኣውጽእ፣ ቁልፍኻ ፍትሓዮ ኢኻ ትበሃል። ወረቐት ይኹን ቦርሳ ኣይፍቀደልካን እዩ። ነቶም ሒዞምና ዝመጹ ኸኣ፣ ፈለማ ናብ ገፊሕ ኣዳራሽ ዝመስል መጻንሒ ቦታ ወሲዶም፣ ምስቶም ኣብኡ ዝተኣከቡ ካብ ኬንያ፣ ናይጄርያ፣ ቱኒዝያ፣ ኢትዮጵያ፣ ሶማልን ኮንጎን ካልእን ዝመጹ ስደተኛታት ሓዊሶም ኣብኡ ከም ንሓድር ገበሩ። ንጽባሒቱ ብመኪና ጽዕን ኣቢሎም ከኣ ናብ ቤት ማእሰርቲ ኣብጽሑና። እታ ዕሽግቲ ናይ ፖሊስ መኪና ዳዊት ዝርከቦም እሱራት ጽዒና ናብ ቅርዓቲ ብዚንጎ ዝተሰርሑ ሰፋሕቲ ሸላታት ክትበጽሕ እንከላ፣ ዳዊት ኣብታ ህሞት እቲኣ ዝተመነያ ነገር፣ "ኣንታ ኣምላኽ፣ ምስ ሓደ ምሳይ ዝረዳዳእ ኤርትራዊ እሱር ኣራኽበኒ። ኣብዚ ምስዞም ናይጀርያውያን ኮነ ካልኦት ዘይፈልጦም ከመይ ኢለ እየ ክኽእሎ?" ትብል እያ ነይራ። እንተኾነ፣ ካብታ መኪና ወሪዶም ናብቲ ዓብዪ ናይ ዚንጎ ኣዳራሽ ምስ ኣተወ፣ ዘጋጠሞ ኣንጻር ናይ ትጽቢቱ እዩ ዝነበረ። ከይገርመካ፣ ኩሎም ክንዲ ገለ እዮም ዝኾኑ። ናይጀርያውያን ብሓደ ጸግዒ፣ ደቂ ሞሮኮ፣ ግብጽን ቱኒዝያን በቲ ሓደ ኩርናዕ፣ ኬንያውያንን ሶማላውያንን እውን ከምኡ ጸጸግዖም ሒዞም። ኣነ ንበይነይ ኤርትራዊ ኸኣ ቦታይ ሒዘ። እቲ ዓይኒ ምድሪ ኣብ ውሽጢ እዩ። ማይ እውን ብቱቦ ማለት ጎማ ገይሮም ናብ ውሽጢ እዮም ዝሰዱልካ። መግቢ እውን ከምኡ ብትሕቲ ማዕጾ ይድርብዩልካ። ፈዘዝ እንተኢልካ እታ ራሽንካ ካልኦት እዮም ቦግ ኣቢሎም ዝበልዕዋ። መቸም ካብኡ ናብኡ ናብቶም ሶማላውያን ቀሪበ። ንሳቶም እውን ኤርትራዊ እንዲኻ፣ ንዓ ምሳና ቡን ስተ ኢሎምኒ። እታ ፋልመይቲ ለይቲ ዓቕለይ እዩ ጸቢቡኒ። ድሕሪ ሳልስቲ ግን ሰለስተ ዝኾኑ ኤርትራውያን እሱራት ይመጹ። ንሳቶም እውን ፈለማ ከምቲ ኣነ ዝኾንክዎ ቀባሕባሕ ክብሉ ጀሚሮም። ኤርትራውያን ዲኹም? ኣጆኹም ኢለዮም። ቁጽርና ናብ 10 ምስ ደየበ ኸኣ ዝያዳ ተረጋጊኤ። ይዝክር ዳዊት። እቲ በብዓይነቶም እሱራት ዘዋህልል ዝነበረ ኣዳራሽ በቶም መዓልታዊ ዝመጽእዎ ሰባት እናመልአን ልዕሊ ዓቐን እናዕለቕለቐን ከደ እሞ፣ ሓደ ንግሆ ንኣተሓሕዛ እሱራት ዝቕይር ኣገባብ ተኣታተወ። በበቲ ዝመጽእዎ ኣከባቢ እናተጠርነፉ ኸኣ ኣብተን ካልኦት ብዚንጎ ዝተሰርሓ ሸላታት ከም ዝውዝዑ ተገብረ። ነታ መዓልቲ እቲኣ ኣይርስዓን እየ። ምስቶም 10 ንኸውን ኣሕዋት ብዛዕባ መጻኢናን ናይ ምውጻእ ዕድልናን እናተዘራረብና ከለና እቲ ማዕጾ ተኸፊቱ። ሽዑ እቲ ፖሊስ፣ "ኤርትራውያን ዝኾንኩም ንዑ ውጹ" ይብለና። ፈለማ እኳ ከምዚ ናጻ ወጺእኩም ዝተባህልና ዓይነት እዩ ሕጒስና። ንደገ ኣውጺኦም ናብታ ፍንትት ኢላ ብሬት ተተኸቢባ ዝተሰርሐት፣ ካብታ ዝነበርናያ ንእስ ዝበለት ካልእ ካሜራ ማለት ሸላ ኣስጊሮም ምስ ዓጸዉና ግን ዳግማይ ተስፋ ቆሪጽና። ብዋዛ ከም ዘይንገላገል ከኣ ተረዲኡና ይብል ዳዊት። በዓል ዳዊት ኣብታ ሓዳስ በዓልቲ ሬተ ሸላ ምስ ሰገሩ፣ ኣብ ውሽጣ ሰለስተ ኣቐዲሞም ዝኣተዉ ኤርትራውያን እዮም ጸኒሖሞም። እቶም ኤርትራውያን ርእይ ምስ ኣበሉና፣ ብድድ ብድድ ኢሎም ተሲኦም እዮም ተቐቢሎምና። ገለ ተረፍ መረፍ መግቢ ዝጸንሖም እውን ቀሪቦምልና። በብቑሩብ ከኣ ቁጽርና እናበዝሐ ከይዱ። እቶም ካልኦት ዜጋታት እውን ከምኡ ዝበለ ዳዊት፣ እቲ በብኹርንዑ ዝጽጋዕ ዝነበረ ስደተኛ ብዝሑ እናበዝሐ ከም ዝኸደ ይገልጽ። ንሕና ካብ ጥቓ ኣፈፌት ፍንትት ኢልና ኣብ ሓደ ኹርናዕ፣ እቶም ናይጀርያውያን ብሓደ ጸግዒ፣ እቶም ሶማላውያን፣ ደቂ ሞሮኮ፣ ግብጽን ቱኒዝያን፣ ኮታ ኣዕራብ ዘበሉ ድማ ኣብ ሓደ ጸግዒ፣ ኩላ መምስ ሰባት ዶብ ፈልያ ውጃዕ ክትብልን ክትሓስብን ውዒላ ትሓድር ነበረት። ንሕና ኸኣ ብዛዕባ ካብ ቤት ማእሰርቲ ናይ ምውጻእ ዕድል እንተሎ ንሓድሕድና ንዝቲ። ብፍላይ ምስ ግዜ እናተዋሃድና ስለ ዝኸድና ብግልጺ ክንረዳዳእ ክኢልና። ካበይን ብኸመይን ከም ዝመጻእና ንዘራረብ። ገንዘብ እንተሎ ካብቲ ቤት ማእሰርቲ ክውጻእ ከም ዝከኣል በቶም ካባና ዝሓሹ ብዛዕባ እቲ ቤት ማእሰርቲ ኣፍልጦ ዝጸንሖም እሱራት ደቂ ግብጽን ሞሮኮን ሓበሬታ ክንረክብ ክኢልና። ኣነ ግን ብዘይካተን ኣብ ሱዳን ምስ ሓንቲ ኤርትራዊት ኣደ ብሓደራ ዘቐመጥክወን ገንዘብ ኣብ ጁባይ ሳንቲም ትበሃል ኣይነበረትንን። እቶም ካልኦት ኤርትራውያን ግን ተበላሒቶም ዝሓዝዎ ገንዘብ ነይርዎም እዩ። ብፍላይ ምስ ገለ ካብኦም ኣብ ጉዕዞ ናይ ሰሃራ ብሓደ ዝነበርና ስለ ዝኾንና ጸቢቕና ኢና ተቐራሪብና። ስለዚ ገለ ገንዘብ ከሕልፉለይ ሓቲተዮም። ገንዘብ ንበይኑ ግን ዋጋ የብሉን። መን እዩ ገንዘብ ሂብካዮ ካብቲ ቤት ማእሰርቲ ዘውጻካ? ኩላትና በብሸነኽና ገለ ሓበሬታ ክንእክብ ናብቶም ኣዕራብን ሶማላውያንን ዝያዳ እናቐረብና ካብቲ ቤት ማእሰርቲ ክንወጽእ እንኽእለሉ መንገዲ ከነጽንዕን ነቲ ብገንዘብ ዘውጽእ ሰብ ክንፍትሽን ክንረኽቦን ጸዓርና። ኣብ መወዳእታ ሓደ ቱኒዝያዊ እሱር ኣብ ውሽጢ እቲ ቤት ማእሰርቲ ከም ዘሎ ጭቡጥ ሓበሬታ ረኸብና። እሱር ቱኒዝያዊ ደኣ ንርእሱ እሱር እንከሎ? ዝብል ሕቶ ክቀላቐል ባህርያዊ እዩ ነይሩ። ዳዊት ነዛ ሕቶ ንድሕረ ባይታ ናይቲ ቱኒዝያዊ ብምብራህ እዩ ክፍልማ ፈቲኑ። እቲ ቱኒዝያዊ ኣብ ዓዱ ሰብ ቀቲሉ ዝሃደመን ናይ ሞት ፍርዲ ዝጽበየን ምዃኑ እዮም እቶም ዝፈልጥዎ ዝሕብሩ። ኣብቲ ዝነበርናዮ ቤት ማእሰርቲ ነዊሕ ዓመታት ስለ ዝገበረ፣ ዳርጋ ከም ወዲ ገዛ ምስቶም ፖሊስ ስለ ዝተለማመደ፣ ሓንቲ ንእሽቶ ድኳን ኣብ ጥቓ እቲ ቤት ማእሰርቲ ማለት ምግብና ኣፍቂዶምሉ ነይሮም። ንሱ 300 ዶላር እንተኸፊልካ፣ ምስቶም ፖሊስ ተረዳዲኡ መሬት ምስ መሰየ፣ በታ ጥቓ ድኳን ዘላ ጸባብ መስኮት ማለት ማዕጾ ንደገ ሞሊቕካ ክትሃድም እዩ ዝተሓጋገዘካ። እቲ ኣብ ዓዱ ዝጽበዮ ፍርዲ ስለ ዝፈልጥ፣ ክሃድም ሓሲቡ ይፈልጥን እዩ። እዚ ሓበሬታ እዚ ብመንገዲ ሓደ ግብጻዊ ምስ ሰማዕና፣ ምስ ኣዕሩኽተይ ክንፍትን ተረዳዲእና ይብል ዳዊት። ዳዊትን መተኣስርቱን ብመንገዲ እቲ እሱር ቱኒዝያዊ ሸቃጣይ ካብ ቤት ማእሰርቲ ክወጹ ከም ውዱእ ወሰድዎም። ሓደ ምሸት ከኣ፣ "ጽባሕ ለይቲ ክንፍትን ኣለና። ዝብል ናይ ሓባር ስምምዕ ኣብ ልቦም ኣስፊሮም፣ ነቲ ኪንዮታ ካሜራኦም ዝርከብ ቱኒዝያዊ ብኣካል ረኺቦም ገንዘብ ክኸፍልዎ ተረዳድኦም። ዳዊትን መተኣስርቱን ብመንገዲ እቲ ቱኒዝያዊ እሱር ካብቲ ቤት ማእሰርቲ ክመልቁ ምዃኖም ከም ውድእ ወሲዶም ብተስፋን ሕልምን ክዛነዩ ሓደሮም። "ብኸመይ ክትመልቁ ኢኹም ተረዳዲእኩም?" ምስ በልናዮ ዳዊት፣ "እቲ ቱኒዝያዊ በታ ኣብ ልዕሊ ድኳኑ ዘላ ጸባብ መስኮት ከምልቖና ምዃኑ ብሓደ ግብጻዊ ጌርና ኣረጋጊጽና። ንሱ እውን ካብቶም ዝፈልጦም ፖሊስ ብገንዘብ ኣስዲዑ ከህድመና ናብ ፖሊስ ቴሌፎን ክድውል ነይርዎ። ፈለማ ኸኣ ንሚስኮል መግበር ገንዘብ ክትከፍሉ ኢኹም ተባሃሃልና። በቲ ግብጻዊ ጌርና ገንዘብ ሰዲድና። እቲ ዝተረፈ ንጽባሒቱ ምሸት እቶም ፖሊስ ከምቲ ኣዘውቲሮም ዝገብርዎ ጻውዒት ኣስማት እሱራት ክገብሩ ነቲ ማዕጾ ስለ ዝኸፍትዎ፣ ንዓኣቶም ኣሽኪዕና ናብታ ናይ ቱኒዝያዊ ቦታ ምኻድ እዩ ዝነበረ። መሬት መስዩ እቶም ዝቆጻጸሩን ኣስማት እሱራት ዝጽውዑን ፖሊስ ክመጹና ተጸበና። ሰዓት ኣኺሉ። ሕጂ ዶ ደሓር መጺኦም ማዕጾ ይኸፍቱ እናበልና ኣብ ኣፍ ደገ እቲ ማዕጾ ተኣኪብና ቆላሕላሕ በልና። እንተኾነ ተጸበበል እንተበልካስ ግዜ ቆጸራ ሓሊፉ። በቲ ሓደ ወገን ፖሊስ ዘይኣመሎም ኣስማት እሱራት ከይጸውዑን መን ኣሎን የለን ከየረጋገጹን ምሕዳሮም እናገረመና፣ በቲ ካልእ ኸኣ ኣብ ሸዓ ለይቲ በጺሖም ብዘይ ምምጽኦም ምስ ትጽቢትና ተኣሳሲርና እናማረርና ኣውጊሕናያ። ንጽባሒቱ ግን ተስፋ ገበርና። ምሸት መጺኦም ኣስማት እሱራት ክጽውዑ ምዃኖም ትሑዝ ስለ ዝገበርናዮም፣ ከምታ ስምምዕና ኣብ ኣፍ ደገ ማዕጾ ዓጒግና ክንጽበ ምሰና። ተጸቢና፣ ተጸቢና፣ መልሲ ግን ሕጂ እውን የለን። ንኻልኣይ ግዜ ኣስማት ከይተጸውዐ እታ ለይቲ ሓሊፋ። እንተሓተትካስ ነገራት ተበላሽዮም። በቲ ዝሰማዕናዮ ኸኣ ተሰናቢድና። እንታይ ሓድሽ ነገር ደኣ ኣጋጢሙኩም? እቲ ምኽንያት እንታይ ኮነ? ተወከስናዮ ንዳዊት። ዳዊት፣ ፈተነ ሰሃራን ማዕበልን፣ ሓቀኛ ዛንታ ብዓብደልቃድር ኣሕመድ። ነቲ ዝተሓባበረና ግብጻዊ ዓርኩ፣ ማለት ወዲ ዓዱ፣ ካልእ ግብጻዊ ነይሩ። ንሕና ከይፈለጥና ምስ ዓርኩ ግዲ ተባኢሱ፣ ነቲ ምስጢር ኣሕሊፉ ንፖሊስ ሓቢሩ ምንባሩ ዓርክና ግብጻዊ ይነግረና። እዚ ዝተዓራረኸና ግብጻዊ ጥዑይ እዩ። ንስኻትኩም ኤርትራውያን ቁኑዓትን ደፋራትን ኢኹም። ኣነ እውን ምሳኻትኩም ኮይነ ካብዚ ቤት ማእሰርቲ ምህዳም ይሕሸኒ። ካልኦት ብላሽ እዮም። ብፍላይ ሶማላውያን ፍጹም ክሃድሙ ኣይሓስቡን እዮም። ደቂ ናይጄርያ፣ ኬንያን ኢትዮጵያን እውን እንተ ተታሒዝና ናብ ዓድና ክሰዱና እዮም ኢሎም ብምስጋእ ክሳብ ባዕላቶም ዝለቁና ምጽባይ ይሕሸና በሃልቲ እዮም። ስለዚ ኣነ ምሳኹም እየ ዝመልቕ። ነቲ ቱኒዝያዊ እውን መንገዲ ማለት መምልቑ ይተሓጋገዘና ኢለዮ ኣለኹ እናበለ እዩ ዝገልጸልና ዝነበረ። ብሰንኪ እቲ ካልኣይ ግብጻዊ ግን መደብና በርዒኑ። እታ ዝሓሰብናያ እውን ንግዜኡ ተወንዚፋ ማለት እዩ። ሃንደበት ከኣ እቲ ምቑጻር ሰዓታት ቅድሚ ቀትሪ ተቐይሩ። እቲ ሓለዋ እውን መሊሱ ተሪሩ ይብል ዳዊት። ይኹን እምበር በዓል ዳዊት ነታ ዘበገስዋ ሓሳብ ኣብ መዕለቢኣ ከየብጽሕዋ ድቃስ ለይቲ ይኹን ቀትሪ ክወስዶም ኣይከኣለን። መዓልቲ መዓልቲ እናወሰኸ እታ ዝተሓስበት ሓሳብ ኣብ ሓንጎል ነብሲ ወከፎም እናተበላልዐት ኣስከረቶም። ኣታ ሓዲኡ እባ ንግበር ይብል ሓደ። እሞ እንታይ ክንገብር? እስከ ገለ ሓሳብ ሃበና ይብሉ ካልኦት። ኣብ መወዳእትኡ ግን ሓንቲ ድፍረትን ክቱር ጥንቃቐን ዘድልያ ሓሳብ ተኸስተትሎም። እቲ ሸላ ጸላም ምስ ጎልበቦ ኣብ ላዕለዋይ ዚንጎን መንደቕን ናይታ ካሜራ ሓንቲ ንንፋስ መእተዊ ተባሂላ ዝተኸፍተት ጸባብ መስኮት ከም ዝነበረት ሓደ ካብቶም እሱራት ኣስተብሃለ እሞ፣ "በዛ መስኮት ክንመልቕ ዘይንፍትን?" ይብሎም። "በየነይቲ እታ? እዚኣ ድያ ጸባብ እንድያ?" "በጃኹም ንፈትን፣ ወላ ጸባብ ትኹን፣ ነዞም ደቀቕቲ ዝኾንና ክተምልቖና ትኽእል እያ፣ ንፈትና።" "እሞ ንመኣስ ንግበራ?" ተባሃሃሉ በዓል ዳዊት። እቲ ፈለማ ነታ ጸባብ መስኮት ዘስተብሃለ እሞ ሓሳብ ዘቕረበ እሱር ዕትብ ኢሉ፣ "ሎሚ ለይቲ ኩላ እዛ እሱር ክትሕርንኽ ምስ ጀመረት ንሕና ኸኣ ንብገስ።" እቶም 16 እሱራት ተረዳድኡ። ዳዊት ነታ ናይታ ለይቲ ናይ ምምላቕ ስርሒት ብምዝካር፣ ነቶም ኣዝዮም ቀጠንትን ሓጸርትን ዝኾኑ፣ "የላ ፈትኑ፣ ይቕናዕኩም" እናበልና በጊስናዮም። ድምፂ ከይስማዕ ብሕሹኽሹኽ ቀስ ኢልና በቲ ሃለቓ እናበልና ንጽውዖ ቀጢን ጸሊም ዓርክና ጀሚርና። ሓፍ ኣቢልና ናብታ መስኮት ምስ ወተፍናዮ፣ ፋሕተርተርን ጎነጽን ሓዊሱ ሙሉቕ ኢሉ ንግዳም ወጺኡ። "ንዓስኻ ድማ ቀጢን ኢኻ፣ ቀልጥፍ" ኢልና ነቲ ካልኣይ፣ ንሱ እውን ሰሊጥዎ። ነቲ ሳልሳይ እውን ከምኡ እናበልና ከለና፣ ወዮ ኣድብዩ ዝጸንሐ ግብጻዊ እሱር ከይረኣናዮ ሰላሕ እናበለ ወጺኡ፣ ኣነ ክመሉቕ ይብለና። ነብሱ መዚንናዮ። እንተ ኣቢናዮ ዋዕዋዕ ክኸውን እዩ። ስለዚ በል ቀልጥፍ ኢልና ኣሕሊፍናዮ። ኣካላቱ ፈኲስን ቅርጡውን ስለ ዝነበረ ብሓይሊ እናደፋእና ንደገ የቲፍናዮ። ኣይጸንሐን ግን ብሸነኽ ደገ ናይ ሓዞ ሓዞ ድምጺ ፖሊስን ተኹስን ሰሚዕና ግልብጥ ኢልና ነናብ መደቀሲና ተመሊስና ዕኹልል ኢና ዝበልና። በለ ዳዊት። በዓል ዳዊት በብልቦም እቶም ዝመለቑ ሰለስተ ብጾቶም ተታሒዞም ወይ ተቐቲሎም ከይኮኑ እናሰግኡ ምስ ኣደዳ ሻቕሎቶም ነታ ገለ ሰዓታት ዝተረፋ ለይቲ ኣውግሕዋ። ማዕጾ እቲ ቤት ማሕቡስ ከኣ ዘይከም ካልእ መዓልቲ ጋሕጋሕ ምድሪ ቁጥዐ ብዘናወጾም ኣባላት ፖሊስ ብሓይሊ ተደፊኡ ተራሕወ። ሽዑ እሱራት ብምሉእና በብዓድናን ስምናን እናተጸዋዕና ተሰራዕና። ንሕና እቶም ዝተረፍና 13 ክንስራዕ እንከለና፣ ደቂ እተን ካልኦት ሃገራት ግን ማዕረ ዝርዝር ኣስማቶም ተጸዊዖም ተሰርዑ። ብጾትኩም ኣበይ ኣለዉ? ዝብል ሕቶ እናተጸበና ከለና ኸኣ፣ እቲ ጠበንጃ ዝነበሮ ፖሊስ፣ ብለይቲ ሓደ ግብጻዊ ክሃድም ፈቲኑ ተታሒዙ ኣሎ። ንስኻትኩም ከኣ ወይልኹም። ሓደ ሰብ ጥራይ ክሃድም ኢሉ ይፈትን፣ በዛ ጥይት ገይረ ጠረብ ከብለኩም እየ ክብል ኣብ ፈኸራን ምጉብዕባዕን ኣትዩ። ንሕና ኸኣ ነንሓድሕድና እናተጠማመትና ኣስቅጥ። ኣብ ሳልስቱ ኸኣ እቲ ዝሓዝዎ ግብጻዊ ብማህረምትን መርገጽትን ኣይብላዕ ኣይስተ ገይሮም ናብቲ ተኣሲርናሉ ዝነበርና ካሜራ ደርብዮምልና። ገጹ ደምዩ፣ መልክዑ ተለዊጡ ምስ ረኣናዮ ሰንቢድና። ንሱ ግን በታ ዘይትዓርፍ መልሓሱ፣ "ደሓን፣ ንምስሪ ምስ ተመለስኩ ክኸስስ እየ። ደሓን፣ ንሊብያዊ ዘበለ ይገድፎን እየ" እናበለ ውዒሉ ሓዲርዋ። ድሕሪ እታ ፈተነ እቲኣ ገለ መዓልታት ምስ ሓለፈ፣ እቲ ጉዳይ ናይታ ለይቲ ማለት ምህዳም ክጻረ ግዲ ቀንዩ፣ ሓደ ረፍዲ እሱራት ኣብ ዘይተጸበይዎ ሰዓታት ማዕጾ እቲ ቤት ማእሰርቲ ተራሕወ እሞ፣ ሽዱሽተ ዝኾኑ ዕጡቓት ፖሊስ ንውሽጢ እታ ካሜራ ኣተዉ። ኣነ ምስቶም ኣዕሩኽተይ እናዕለልና እንከለና፣ "ኤሪትሪያን!" ዝብል ድምጺ ሰሚዕና። በተግልና ድማ ተሲእና። "ያላ ተሰርዑ!" ድማ ተባሃልና። ብቐጥታ ተሰሪዕና። "ነዚ ናይ ምህዳም ተግባር ንስኻትኩም ከም ዘበገስኩሞ በጺሕናዮ ኣለና። ስለዚ ዝኾነ ሰብ ካባኻትኩም ዳግማይ ክሃድም እንተፈቲኑ፣ በዛ ጥይት ጠረብ ጠረብ ከብለኩም እየ። ካልእ ፍርዲ የለን፣ ሞት እያ ክትጽበየኩም" ኢሉ ኣጉባዕቢዑልና። ንጽባሒቱ ተመሊሱ እውን ካብቶም ካልኦት እሱራት ብምፍላይ፣ ኣስማትና በብሓደ እናጸውዐ፣ "ያላ ንደገ ውጹ" በለና። ነዳይ ናይ ልቡ ይሓልም ከም ዝበሃል፣ ኣንታ ባዕላቶም ክፍንዉና እዮም ግዲ ኢለ ሓሲበ። ግን ከምኡ ኣይነበረን። ክልተ ዝተዓሸጋ መካይን ኣብ ኣፍ ደገ ቤት ማእሰርቲ ጸኒሐን ተቐበላና። ካብተን ካልኦት ካሜራታት ከምዚ ናትና ዝተጸውዑ እሱራት እውን ነይሮም። ንኹላትና መሬት ምስይ ምስ በለ፣ ብመኪና ጠርኒፎም ካብቲ ቅርዓት ናይቲ ቤት ማእሰርቲ ሒዞምና ወጹ ይብል ዳዊት። እተን መካይን ነቲ ቤት ማእሰርቲ ንጸጋም ገዲፈን፣ ሓጺር ርሕቀት በቲ ደግዳግ መንገዲ ተጓዓዛ እሞ፣ ናብቲ ናብ ማእከል ከተማ ዘእቱ ብቕጥራን ዝተለበጠ ጽርግያ ተኣልየን ተወንጨፋ። ዳዊትን ብጾቱን ከምቲ ዝገመትዎ ናብ ጠራብሉስ ከእትውዎም እዮም ተስፋ ገይሮም። ድሕሪ ናይ ፍርቂ ሰዓት መንገዲ ግን ኣንፈት ናይተን መካይን ክቕየር እንከሎ ብመስኮት ተዓዘብዎም። "ኣንታ ሕጂ ኸ ናበይ እዮም ዝወስዱና ዘለዉ?" ክብል ንሓደ ካብቶም ካብ ካልእ ካሜራ ዝተጸንበርዎም እሱራት ተወከሰ ዳዊት። እቲ ዝሓተትክዎ ወዲ ጀማል እዩ ዝበሃል። ኣብ ትሩብሊ ንነዊሕ ዝተቐመጠ ኤርትራዊ ኮይኑ፣ ብዛዕባ እታ ዓዲ ጽቡቕ ገይሩ ዝፈልጥ ሰብ ኮይኑ ጸኒሑኒ። ብገለ ጸገም ሰብ እንተተኣሲሩ፣ ብሽጣራ ድዩ ብጉቦ ክወጽእ ከም ዝኽእል እዩ ዝገልጸለይ ነይሩ። እተን ዝጸዓናና መኻይን መገደን ከም ዝቕይራ ምስ ኣስተውዓልኩ እየ ሓቲተዮ። ነቲ ከባቢ በቲ መስኮት ርእይ ኣቢሉ ኸኣ ብስንባደ፣ "ኣንታ ንኸተማ የእትዉና ኣለዉ እናበልናዮም እምበር ጨውዮሙና። ኦሮማይ! በዚ መንገዲ እዚ እንተቐጺሎም ናብታ ካራቡሊ እትበሃል ቤት ማእሰርቲ እዮም ከእትዉና" ክብል ምስ መለሰ፣ ኩላትና ብሕርቃንን ጓህን ጣዕ በልና። ከምቲ ጀማል ዝበሎ ኸኣ፣ እተን መካይን ተመራሪሐን ንኣስታት ፍርቂ ሰዓት ምስ ተጓዕዛ፣ ካብታ ቀንዲ ከተማ ርሒቑ ኣብ ዝተደኮነ ዝዓበየ ቤት ማእሰርቲ ናይታ ዓዲ በጺሐን ደው በላ። በዓል ዳዊት፣ እተን መካይን ደው ምስ በላ፣ "ያላ ውረዱ" ክበሃሉ እናተጸበዩ፣ ኣኣብ ዘለውዎ ኮፍ ክብሉ በቲ በዓል ጠበንጃ ፖሊስ ተኣዘዙ። ነተን መካይን ከኣ ነቲ ኣዝዩ ረዚንን ገፊሕን ማዕጾ ዓቐቕ እናበሉ ከፊቶም ንውሽጢ ቀጽሪ ኣእተውወን። ኣብ ውሽጢ ምስ ኣተዋ እውን መሊሱ ካልእ ማዕጾ ተኸፍተ። እታ በዓል ዳዊት ዝነበርዋ መኪና ንውሽጢ ገጻ ቀጸለት። ሕጂ እውን ሳልሳይ ካልእ ማዕጾ ተኸፍተ። ነዚ ምስ ረኣና "ኦሮማይ" ብምባል ተስፋ ቆረጽና ይብል ዳዊት። ዳዊት ካብታ ንሰለስተ ተኸታተልቲ ማዕጾ ሰጊራ ኣብ ኣፈፌት ሓደ ህንጻ ዘብጽሓቶ ዕሽግቲ መኪና ፖሊስ ምስ መተኣስርቱ ምስ ወረደ፣ በቲ ኣብ ሓለዋ ዝነበረ ፖሊስ ምድፋእ ዝተሓወሶ ተፍትሽ እዩ ተቐቢልዎም። ሳእኑ ከውፅእ ተሓቢርዎ ጥራይ እግሩ ምስ ኮነ ኸዓ ምስቶም ከምኡ ተተፈትሾም ጥራይ እግሮም ዝተሰርዑ ተጸንበረ እሞ ንዙርያ እቲ ቤት ማእሰርቲ ብኣዒንቱ ኮለሎም። ነቲ ሽዑ ሕልሙን ተስፍኡን ባይታ ዘዝበጠ ፍጻሜ ብምዝካር ከኣ "እዋእ፣ ነቲ ብነዊሕ መንደቕን ኣብ ልዕሊኡ ብትሪኮላታ ዝተሓጽረ መካበብያን ምስ ረኣኻ ኣብኡ ከለኻ ኢኻ ትደሃል። እምበር ዶ ካብዝስ መውፅእ ክረክብ ኢልካ ብጭንቀት ትወሓጥ። በቃ ትደሃል።" ኣብ ውሽጢ እቲ ቀጽሪ በብሰለስተ የማነ ጸጋም ዝተሰርዓ ሽዱሽተ ክፍልታት ነይረን። ንኹልና ፈለማ ስምና እናመዝገቡ ሰሪዖም በብሰለስተ እናገበሩ ናብተን ካሜራታት ከፋፊሎም ዳጎኑና። ኣነ ኸዓ ምስ ደቂ ካልኦት ሃገራት ሓደ ንበይነይ ኤርትራዊ ኣብታ ብየማነይ ዝነበረት ቀዳመይቲ ክፍሊ ኣትየ ይብል ዳዊት። እታ ብደገ ክሪኣ እንከሎ ገፋሕ፣ ኣብ ውሽጣ ድማ ውሑዳት እሱራት ዝሓዘት ዝመሰለቶ ካሜራ ብኣንጻር ትጽቢቱ ጸባብን ብኣስታት 50 እሱራት ዓቕላ ዝጸበባን ኮይና ጸንሓቶም። እዋ፣ ስፍሓታ እንተኾነት 4 ብ4 ሜትሮ እያ ትኸውን። ንኽትኣቱ ማዕጾ ክፍት ምስ ኣበሉኒ ዳህርን ዝዕፍን ሽታ ረሃፅን ሽንትን እዩ ተቐቢሉኒ። ሽዑ ንሽዑ ዓቕለይ ጸይቡኒ ይዝክር ዳዊት። ማዕጾ ናይታ ሸላ ብድሕሪኡ ገሚሉ ምስ ተዓጽወ እቶም በብዓይነቶም ኣዒንትን ገጻትን እሱራት ከካብቲ ተኾርምዮም ኮፍ ዝበሉሉ ባይታ ናብኡ ከቕንዑ ተዓዚቡ ተስፋ ብዝቖረጸ ኣጠማምታ ኣዒንቱ ውርሕርሕ እናበለ ንኽሳዱ ካብ ማእከል ንጎኒ ካብ የማናይ ጫፍ ናብ ጸጋማይ ኩርናዕ እናዞረ ንኹሎም ቶም መተኣስርቱ ብዓይኒ ተላለዮም። ደቂ ናይጄርያ፣ ደቂ ኮንጎ፣ ሶማላውያን፣ ኢትዮጵያውያን፣ ደቂ ቱኒዝያ ይተርፉ ደቂ ሞሮኮ፣ እዋ ማራ ብዙሓት እዮም። ካብ ማእከሎም ገለ ኤርትራውያን ተረኸብኩ ብኣዒንተይ ዝፈትሽ ነይረ። ኣብታ ኣፍ ደገ ተገቲረ መጸግዒ ወይ ኮፍ መበሊ ሃሰሳ ምባል እንከለኹ ኸ ኣርባዕተ ኣብ ጎኒ እቲ ኣፍ ደገ ዝነበሩ መንእሰያት "ና፣ ና ከኛ ጋር" እናበሉ ተቐራሪቦም ኩርሚ ኢለ ኮፍ ዝብለላ ቦታ ገደፉለይ። ኮፍ ምስ በልኩ ምስቶም ኢትዮጵያውያን እሱራት ብኣምሓርኛ ዘረባ ጀመርኩም። ኣዲስ ኣበባ ስለ ዝዓበኹ ኣምሓርኛ ምዝራብ ኣየጸገመንን። ንሶም ካበይ ከም ዝመጻእኩ ይሓቱ። ኣነ ኣብቲ ቤት ማእሰርቲ ክንደይ ከም ዝገበሩ ክጥይቕ በዝን ከምዚ እናዕለልና መቸም ነታ ፋልመይቲ ለይቲ ምስ ቁማልን ትዃንን እናተዋጋእኩ ወጊሐያ ይብል ዳዊት። መሬት ንርእሳ ኢላ ወግሐት። ዳዊት እውን ንማለቱ እኳ ሰለም ከየበለ በቲ ብዕስለ ባልዕ በቲ ካልእ ብዘናውፅ ሓሳብ ክብላዕ ኣውግሓም። መሬት በርሃው ኢሉ ጸርጊ ብርሃን ኣብ ዝባን ካሜራታት ምስ ዓረፈ ብላዕለዋይን ታሕተዋይን ከፋት ማዕጾ ካሜራ ጩራታት ብርሃን ክኣትዎ ጀመረ። ዳዊት በቶም ዝፈዘዙ ኣዒንቱ የማነ ጸጋሙ እናቋመተ ምድረ እሱር ብምልኡ ሓኸፍ ሓኸፍ እናበለ ገሊኡ ክበራበር ገሊኡ ክመጣላዕ ተዓዘቦም። ሓደ ክንዲ ገለ ዝኸውን ናይጀርያዊ ካብ ቦትኡ ተንሲኡ ናብ ዳዊት ገጹ ሰጎመ እሞ ነቲ ዳዊት ዝነበረሉ ጸግዒ ሰጊርዎ ሓለፈ። ኣዒንቲ ዳዊት ሰዓብኦም። "ኣንታ፣ ኣንታ ገና ብንግኡ እንታይ ከርእየና እዩ?" ኢለ ሕማቕ ነገር ከየጋጥም እናፈራሕኩ ከለኹ ናብ ሓንቲ ምስ ውሽጢ እታ ካሜራ ዝለገበት ጸባብ መንደቕ ተጸጊዑ "ቶሾሽ" ከብል ሰማዕኮ። ለካ እቲ እንሸነሉ ዓይኒ ምድሪ ኣብ ውሽጢ እቲ ካሜራ እዩ ነይሩ። ለካ እንዶ ፍንጫ ብዝስርስር ጨና ዝተወዳእና። ኣነ እውን ብድሕሪኡ ሸይነ ንቦታይ ተመሊሰ ኮፍ ኢለ። ኣብ ጎኒ እታ ካብ ዓይኒ ምድሪ ገለ ሜትሮታት ርሕቕ ኢላ ምስታ ማዕጾ ለጊባ ዝነበረት ከፋት እውን ምስ ረፈደ እየ መግቢ መእተዊት ምዃና ፈሊጠ። ንቁርሲ መግቢ ክድርበየልና ምስ ጀመረ ኣይትረኣዮ ድፍፍእ። መቸም ንናይጀርያውያን ዝኽእሎም የለን። ናቶም ወዲኦም ናብ ናይ ካልኦት እዮም ዝመጣጠሩ። ወይለይ ረሲዐልካ፣ ቅድሚ ቁርሲ ግን ኩሉ ግዜ ንግሆ ብመስርዕ ተራ ኣቢሎም በብዓድኻ ስምካ እናጸውዑ ይቖጽሩኻ እዮም። ዳዊት ምስ ነብሱ፣ ኣብዚ ክሳብ መዓስ እየ ተዳጒነ ክጸንሕ? ባዕላቶም ክሳብ ዝለቁኒ ድየ ክጽበ ዘለኒ ወይስ መዋጽኦ እንተረኸብኩ ገለ ፈተነ ክገብር? ግን ብኸመይ? እንታይ ከ ክገብር? ኣእምሮ ዳዊት ማዕረቶም ጸጸኒሖም ሓንሳብ ኣብ ዳንግኡ ጸኒሖም ብሕቑኡ ወረር እናበሉ ዘሽካዕልሉሉ ቁማል እናተቓለሰ ገለ መዋጽኦ ዝኾኑ ሓሳብ እንተመንጨወ ይውጠር ነበረ። እምቧ፣ ከምዚ ኢልካስ ናብራ ኣይኮነን። ገለ ተበግሶ ክወስድ ኣለኒ። እወ፣ ፈለማ ካብዞም ኢትዮጵያውያን ገለ ብዛዕባ እቲ ቤት ማእሰርቲ ሓበሬታ ከእክብ ኣለኒ ኣብ ዝብል ሓሳብ ዓለበ እሞ ግዜ ከይሃበ ንሓደ ካብኣቶም ከም ዕላል ኣምሲሉ ከውክኣሉ ጀመረ። ኣብዚ ቤት ማእሰርቲ ብዙሕ ዶ ጌርካ? ሕቶ ጀመረ ዳዊት። 4 ወርሒ ሓሊፉ። እነኹ ብቁማልን ርስሓትን መሪተ። እሞ ገለ ካብዚ ክትወጽእ ኣይፈተንካን ወይ? ብኸመይ እሞ ክትፍትን? ጽሉል ዲኻ? እንድዒ ኣብዚ በሊና ኣብዚ ኸይንመውት እየ ዝፈርሕ። ኣንታ ኣምላኬ! ወዮ ኢትዮጵያዊ ንሕቶ ዳዊት ዕሽሽ ኢሉ ኣብ ምድፍናቕን መረረን ተሸመ። ዳዊት እውን ዓቕሉ ጸበቦም። ኣዒንቱ ግን ከም ኣመለን ከባቢኤን ምዕዛብ ኣየቋረጻን። ንመን ክሓቶ ክእል? ሓደ ተስፋ ዝህበኒ ኤርትራዊ ሓው ኣብዚ ቦታ እዚ ክረክብ ነይሩኒ እናበለ ብተስፋ ምቑራጽ ዝፈጠጣ ኣዒንቱ ምስ መንደቕ ኣጋጭዩ ኣስተንተነ። ኣብ ተርባጽ እንከሎ ሃንደበት ንምሉእ ውንኡ ዝቆጻጸር ነገር ጎፍ በሎም። ዳዊት፣ ፈተነ ሰሃራን ማዕበልን፣ ሓቀኛ ዛንታ ብዓብደልቃድር ኣሕመድ። ጽሑፍ ናይ መንደቕ እዩ። ናይ ትግርኛ ፊደላት። ካብ ሰባት ዘይረኸቦ ተስፋ ካብ ግኡዝ መንደቕ እንተረኸበ ብምትስፋው ተጸግዖም። ካብዚ ገሃነም ዝኾነ ቤት ማእሰርቲ ብኣጋ ክወጽኤልካ ኣይትሕሰብ። 2005 ዝብል ብሓደ ኣቐዲሙ በቲ ቤት ማእሰርቲ ዝሓለፈ ሰብ ዝተጻሕፈ ምስ ኣንበበ ኸኣ ብውሽጡ ሕማቕ ተሰሚዕዎ ደነነ። ነታ ጽሕፍቲ ምስ ኣንበብኩ፣ በቃ ተስፋይ ማህሚኑ። ግን ጸኒሐ፣ እቲ ነዚኣ ዝጸሓፈ ወይ ከምቲ ዝበሎ ምውጻእ ብምስኣኑ ኣብዚ ኣሎ ወይ ድሕሪ ግዜ ባዕላቶም ወይ ባዕሉ ተበላሒቱ ካብዚ ቤት ማእሰርቲ ወጺኡ ኣሎ ኢለ ሓሲበ። እቲ ብድሕሪ እዛ ጽሕፍቲ ከም ኣማራጺ ወሲዱ ዝተበገሰሉ ተግባር ከኣ ካብቶም ኣብቲ ቤት ማእሰርቲ ነዊሕ ዝገበሩ እሱራት ገለ ጭቡጥ ሓበሬታ ምርካብ ነበረ። ካብታ ኣዒንቱ ተኺሉ ዘንበባ መንደቕ ናብቲ ናይ ገለ ሜትሮ ፍንትት ኢሉ ኮፍ ኢሉ ዝነበረ ፈለማ ናብቲ ቤት ማእሰርቲ ክኣቱ እንከሎ፣ "ኛ ከኛ ጋር" ኢሉ ዝተቐበሎ ከደራይ መንእሰይ ክሰግር ብግስ ክብልን እተን ገና መንደቕ ምፍታሽ ዘየቋረጻ ኣዒንቱ ካልእ ናይ መንደቕ ሓበሬታ ክጨውየን ሓደ ኾነ። ኣንፈቱ ካብ ናብቲ ኢትዮጵያዊ ምስጋር ገቲኡ ናብታ ጽሕፍቲ ኣቕንዖ እሞ ቀሪቡ ከንብባ ፈተነ። እቲ ኣብ ልዕሊ እቲ ብርስሓትን ደገልን ዝጠቀረ መንደቕ እንተ ብእምኒ ወይ እውን ብስልኪ ተፋሒቑ ዝተጻሕፈ ቃላት ብንጹር ፊደላት ትግርኛ ዝሰፈረ ኮይኑ ረኸቦም። ንፖሊስ ኣሚንካ ገንዘብካ ኣይትሃብ፣ ገንዘብ ከፊልካ ዘውጻእካ እሙን ሰብ ግን ድለ ዝብል ንመንፈስ ዳዊት ዘበራብር ሓበሬታ እዩ ድማ ዝነበረ። ብልቡ ነቲ ነዛ ጽሕፍቲ ንዘስፈረ ሰብ ብሕልና እናመስገነ ኸኣ ናብቶም ድሮ ተኣኻኺቦም ብሰንኪ ባልዕ ኣብ ንጡፍ ናይ ምሕካኽን ሓኸኽን ምንቅስቓስ ዝተጸምዱ መንእሰያት ቀረበ። ንሱ እውን ከምኣቶም ሓንሳብ እግሩ ጸኒሑ ርእሱ እናሓኸኸ፣ ነታ ዳሕረወይቲ ጽሕፍቲ ምስ ኣንበብኩ፣ ዝገበርኩ ገይረ ካብቲ ቤት ማእሰርቲ ናይ ምውጻእ ዕድል ከጋጥመኒ ይኽእል እዩ ዝብል ተስፋ ተሰሚዑኒ። እቲ መንገዲ ወይ ሜላ እንታይ ምዃኑን ሓደ እሱር ብኸመይ ክወጽእ ከም ዝኽእልን ደፊረ ክሓትት እውን ደፋፊኡኒ። ናብዞም ዝብለካ ኢትዮጵያውያን ቀሪበ ኸኣ ብግልጺ ብዛዕባ ምውጻእ ገለ ዝፈልጥዎ ነገር ወይ ሓበሬታ ክዛረቦም ጀሚረ ማለት እዩ። ይዝክር ዳዊት። ኣብቲ ፈለማ ዝርርብ ብዘይካቲ ኣቐዲሙ ዝተወከሶ እሞ ኣብ መወዳእትኡ ናብ ምድፍናቕን መረረን ዝኣተወ መንእሰይ ደሓን ዝኾነ ሓበሬታ ኣስነቖም። ገንዘብ ካለ በሰማይ መንገድ አለ። ገንዘብ እንተሎ ኣብ ሰማይ መንገዲ ኣለዎ ዝብል ምስላ ኣምሓራ ጠቒሱ ከኣ መደምደምታ ዝርርቦም፣ ገንዘብ እንተለካ ዘውፅኣካ ሰብ ኣይክትስእን ኢኻ፣ ገንዘብ ኣለካ ዶ ዝብል ሕቶ ነበረ። ዳዊት ጥር ትብል ሳንቲም ኣብ ኢዱ ከም ዘይብሉ ስለ ዝፈልጥ ነቲ ሕቶ ሃንደራ ኢሉ ክምልስ ኣይመረፀን። ኣብ ሱዳን ምስ ሓንቲ ኤርትራዊት ኣደ ዘቐመጥኮ እኹል ገንዘብ ነይሩኒ እዩ። ስለዚ ገንዘብ ዘለዎም ምስ ወፃእኩ ነቲ ምስተን ኣደ ዘሎ ገንዘበይ ሓውላለይ ኢለ ክኸፍሎ ዝኽእል ሰብ እንተረኸብኩ ክሓስብ ጀሚረ። ግን ብቐዳምነት ገንዘብ ዘይኮነ እሙንን ዝተሓጋገዝን ሰብ ክረክብ ከም ዘለኒ ፈሊጠ። ካብቶም ዘዘራረብክዎም መንእሰያት ተስፋ ኣይነበረን። ኣብታ ዝነብረላ ሸለኻ ወላ ሓደ ዝርዳእ ሰብ ኣይነበረን። ድሓር ሓሲበ ሓሲበ ኣብ መወዳእታ ሓደ ብልሓት መጺኡለይ። እንታይ ብልሓቱ? ኣብተን ካልኦት ካሜራታት ኤርትራውያን እሱራት ከም ዘለዉ ካብቶም ኢትዮጵያውያን ሓበሬታ ረኺበ። ሽዑ እንተወሓደ ካብታ ዝነበርክዋ ካሜራ ወፂአ ናብቶም ኤርትራውያን ዘለወን ካሜራታት ክሰግር ኣለኒ ኢለ ሓሲበ። እቶም ፖሊስ ከም ኣመሎም ክቆፅሩና ምስ መፁ ኸዓ ንሓደ ካብኣቶም ቅርብ ኢለ ሓቲተዮም። ፈለማ እኳ ገጽ እንተኸልኣኒ ኣብ መወዳእታስ ዕድል ገይረ ካብታ ዝነበርኩላ ሸላ ናብታ ኣብ ፊትና ዝነበረት ሰጊረ። ይዝክር ዳዊት። ኣብታ ካልአይቲ ካሜራ እውን ዝበዝሑ ሶማላውያንን ኢትዮጵያውያንን ደቂ ምዕራብ ኣፍሪቃን ዝርከብዎም ውሑዳት ኤርትራውያን እዮም ጸኒሖሞ ንዳዊት። ንዕኡ ግን እኹላት ነይሮም። ንሳቶም እቶም ሰለስተ ኤርትራውያን ዳዊት ምስ ተሓወሶም ኣየጋይሽዎን። ካብተን ዝነበረኦም መግቢ ኣካፊሎሞ። ኣብተን ዝሰዓባ መዓልታት ብፍላይ ምስ በየነ ዝበሃል መንእሰይ ዕርክነቶም ማዕቢሉ ኣብ ሓድሕዶም ናይ ምትእምማን መንፈስ ዓሰለም። ንባህርያት ዓርኩ ብምዝካር ድማ በየነ ርግእ ዝበለ ኣዝዩ ቁኑዕን ፈታው ሰብን መንእሰይ እዩ። ከደራይ ጉልቡት ኮይኑ ኣብቲ ቤት ማእሰርቲ ቅድመይ ገለ ዋርሕ ገይረ እዩ ጸኒሑኒ። ነናይ ልብና ኸነዕልልን ክንዛረብን ምስ ጀመርና ኸዓ ነቲ ካብቲ ቤት ማእሰርቲ ናይ ምውፃእ ሓሳብ ኣቕሪበሉ። ንሱ እውን ተመሳሳሊ ሓሳብ ስለ ዝነበሮ ተረዳዲእና። ብመንገድቶም ብውሽጢ ውሽጢ ምስ ፖሊስ ተረዳዲኦም ብደገ ገንዘብ ተኸፊሉሎም ዝወፁ እሱራት ገንዘብ ከፊሉ ዘውፃኣና ሳንሳሪ ማለት ደላሎ ከጣየቁልና ንሕተት ተባሃሃልና። ድሕሪ ክልተ ሰሙን ካብታ ዝነበርናላ ካሜራ ሓደ ኢትዮጵያዊ ክወፅእ ምዃኑ ሰሚዕና ኣነን በየነን ኣቐዲምና ረኺብናዮ። ስምኩም ሃብን እሞ ክፍትነልኩም እየ ምስ በለና ኸዓ ናይ ክልቴና ስም ሂብና ሓደራ ኢልና ተፋኒናዮ ይብል ዳዊት። ዳዊትን በየነን ሎሚ ዶ ጽባሕ ስምና ንጽዋዕ እናበሉ ክጽበዩ ሓደ ሰሙን ኣብ ምዝዛሙ ሓደ ካልእ ኤርትራዊ ተጸውዐ እሞ ካብቲ ቤት ማእሰርቲ ንኽፍኖ ተበገሰ። በዓል ዳዊት ነዚ ኣጋጣሚ ክጥቀምሉ ኣይተማትኡን። ብሓባር ረኺቦም ዘውፅእዎም እሙናት ሰባት ከናድየሎም ድማ ተላብዮም ተሰናበትዎም። እቲ ልዕሊ ኩሉ ዘጨንቐና ዝነበረ ምስ ምንዋሕ መዓልቲ ከምቶም ሶማላውያንን ናይጀራውያንን ብሓሳስያ ማለት ብሕማም ቆርበት ከይንጥቃዕ እዩ ዝነበረ። ብሰንክቶም ለይትን ቀትርን ሓኸፍ ከብሉና ዝውዕሉ ቁማልን ባልዓትን ድሮ ቆርበትና ክበላሾ ጀሚሩ ነይሩ። መቸም ካብቶም ሓደራ ዝበልናዮም ሰባት መልሲ ክንረክብ ብዙሕ ተማህሊልና። ብትፅቢትን ሻቕሎትን ክልተ ሰሙን ምስ ገበርና ኸዓ ኣብ ዘይእዋኑ ሓደ ፖሊስ መጺኡ ነቲ ማዕጾ ከፈቶ እሞ ርእሱ ናብ ውሽጢ ካሜራ ኣቐልቂሉ "ዳዊት በየነ" ክብል ስምና ጸውዐ። ከካብ ኮፍ ዝበልናዮ በተግ በተግ ኢልና ተንሲእና ኣብ ኣፈፌት ማዕጾ ደው በልና። "ኢንታ ዳዊት?" በለኒ እናጠመተኒ። "ኣይዋ።" "ኢንታ በየነ?" "ኣይዋ።" መለሰ እውን በየነ። ንኽልቴና ንደገ ኣውፂኡ ነቲ ማዕጾ ዓጸዎ እሞ "ያላ ንዲፋ ልሖሽ" በለና ነቲ ቅርዓት ከነጽርዮ ኮንኩስትሮ ብኢዱ እናመልከተ። ክልቴና ተጠማሜትና። ነቲ መረባ ኣጽርይዎ ክብለና ኣይተጸበናዮን። ሰዓት 6 ናይ ምሸት ጀመርና ክሳብ ዝመጽእ ኣብ ምጽራይ ዋዕልና። ዳዊትን በየነን ኣስማቶም ምስ ተጸውዐ ብመንገዲ ሓደ እሙን ሰብ እቲ ዝሓሰብዎ ብኣጋ ክሰምረሎም እዩ ትጽቢቶም ዝነበረ። እቲ ዝጸውዕዎ ፖሊስ ግን ንኣስታት 1 ሰዓት ምሸት ምድሪ ቤት ማእሰርቲ ክኹስትሩ ምፍራዱ ኸዓ ኣበሳጨዎም። ኣነ ጥራይ እግረየ ነይረ፣ በየነ ግን ሸበጥ ነይርዎ። ኣብ ኣፍ ደገ ውፅአዮ ዝኣተኹ ሳእነይ ኣይጸንሐንን። ዘዝወፀ ወዲዎ ስለ ዝኸይድ ሳእኒ ወይ ሸበጥ ኣይጸንሐካን እዩ ዝበለ ዳዊት እቲ ዝተዋህቦም ናይ ምኹስታር ዕማም ወዲኦም ነቲ ዘውፅኦም ፖሊስ ምስ ሓበሩ ሓንቲ ፒክ ኣብ መኪና ኣዳልዩ ከም ዝጸንሖም ይዝክር። መሬት ክጽምተሉ ከም ዝደለየ ድሕሪኡ ተረዲእና። ሰዓት 7 ከባቢ ናብታ መኪና ቅድሚ ምስቃልና ስምና መዝጊቡና። ሒዙና ድማ ነቲ ሰለስተ ማዕጾታት ሰገረ እሞ ካብቲ ቤት ማእሰርቲ ንሸነኽ የማን ተዓጺፉ ልክዕ በታ ክንኣቱ ከለና ዝመጻናያ ጽርግያ ኣቢሉ ተንቀሳቐሰ ይብል ዳዊት። ዳዊትን በየነን እቲ ባይታ ዘቢጡ ዝወርሐ ተስፍኦም ተበራበረ። ንሓድሕዶም እናተጠማመቱ ድማ ብፍሽኽታ ይኽመስምሱ ነበሩ። እታ ዝጸዓነቶም መኪና በቲ ብጫ ብርሃና ነቲ ግብ ዝበለ ጸልማት እናቐደደት ነዊሕ መንገዲ ተጓዕዘት። ክልቲኦም ኣዕሩኽ ብመስኮት ናይታ መኪና ዝርእይዎ ዝነበሩ ነገር ኣይነበረን፣ ብዘይካ ግብ ዝበለ ጸልማት። ድሕሪ ናይ ገለ ኪሎ ሜተራት ጉዕዞ ግን እቲ ብማዕዶ ክቕልቀል ዝረኣይዎ መብራህትታት እናደመቐን እናነጸረን ከደ። ዓንድታት መብራህቲ ጎደና ብጎኖም ክሓልፍን እቲ ዶግዳግ ጽርግያ ብቕጥራን ክትካእ ብምርኣዮም ድማ ናብ ማእከል ከተማ የቕንዑ ምንባሮም ኣረጋገጹ። እቲ ፖሊስ ኣብቲ ዓቢ ጎደና ምስ በጻሕና፣ "ኣንዝሉ፣ ውረዱ" በለና እሞ፣ "ካብዚ ታክሲ ጌርኩም ናብቲ ትኸድዎ ኺዱ፣ ማዕ ሰላማ" ምስ በለና ብወገነይ ገሪሙኒ። በቲ ሓደ ሸነኽ ከኣ ቁሩብ ሕርብት ኢሉኒ። በየነ፣ "ብታክሲ ዝብለና ደኣ ገንዘብ እኮ ዘይብልና" ይብለኒ። "ደሓን ስቕ ኢልካ ውረድ፣ ገንዘብ የብልና እንተኢልናዮ ሓሳቡ ቀይሩ መሊሱ ሒዝና ከይምለስ" ይብሎ። ነቲ ፖሊስ ከኣ "ሽኩረን" ኢልና ተሰናቢትናዮ ኣብቲ ጸምጸም ጎደና ወሪድና። ይዝክር ዳዊት። "እሞ ሕጂ እንታይ ንግበር?" ሓተተ በየነ። "በዚ ገጽና ንኸይድ እሞ ናብቲ ታክሲ ዝሓልፋሉ ጽርግያ ነቕረብ" መለሰ ዳዊት በቲ ጫማ ይኹን ሸበጥ ዘይነበሮ እግሩ እንከይኪ እናበለ። "ኣነ ናብ ሊብያ ምስ ኣተና ብኡ ንግኡ ስለ ዝተተሓዝኩ ዝፈልጦ ቦታ ኣይነበረንን። ገለ ዝፈልጦ ቦታ እንተለዎ ንበየነ ሓቲተዮ። ኣቡ ሓሊም ዝበሃል ኤርትራውያንን ኢትዮጵያውያንን ዝነብሩሉ ከባቢ ከም ዘሎ ይሕብረኒ። ናብቲ ታክሲ ዝኸዳሉ ጽርግያ ምስ ተሓወስና ድማ ኣእዳወይ ዘርጊሐ፣ 'ኣቡ ሳሊም፣ ኣቡ ሳሊም' በልኩ። ሓንቲ ታክሲ ደው ኣቢልና ድማ ተሰቒልና። በየነ፣ 'ገንዘብ ዘይብልና' ይብለኒ። 'ኣታ ወዲ ስቕ ኢልካ ደይብ፣ ኣብቲ ቦታ ምስ በጻሕና ንኸፍለካ' ንብሎ። 'ኣብዚ ማእከል ጎደና ደኣ ክንተሓዝ ኮይና?' ይብሎ። ወያ ታክሲ ናብ ኣቡ ሳሊም ተብጽሓና። ሽዑ ኣነ ነቲ በዓል ታክሲ ተጸበየና ገንዘብ ከምጽእ እብሎ። ይጽበየኒ። ዳዊትን በየነን እቲ ዝወርድሉ ቦታ ጽምጽም ክብል እዩ ጸኒሕዎም። እቲ ቀትሪ በብዓይነቱ ትካላትን ኣብያተ ሻሂ ኤርትራውያንን ደሚቑ ዝውዕል ጎደና ተዓጽዩ ነበረ። ውርድ እንተበልና ሰብ የለ፣ ኦም የለ። ኣጋጣሚ ግን ሰለስተ ደቂ ኣንስትዮ ምስ ሓደ ወዲ እናዕለሉ ክመጹ ርእየ እቐርቦም። እተን ሰለስተ ዋልድ ኢትዮጵያውያን፣ እቲ ወዲ ድማ ኤርትራዊ እዩ። ጸገምና ምስ ገለጽናሎም ተደናጊጾም፣ ካብተን ኣዋልድ ሓንቲ ካብ ቦርስኣ ናይ ታክሲ ኢላ 6 ዲናር ትበና። ኣነ እየ ተቐቢለያ። ነቲ በዓል ታክሲ ተመሊስናዮ። "ክንደዩ ሕሳብካ?" ምስ በልናዮ፣ "3 ዲናር" ይብለኒ። ገንዘቡ ሂበ፣ እተን ዝተረፋ ሰለስተ ምሳይ ሒዘየን ናብ በየነ ምለስ። እተን ኣዋልድ ብዛዕባ ኩነታትና ኣተሓሳሲብዎን፣ "እሞ መሕደሪ ደኣ እንታይ ክትገብሩ ኢኹም?" ይብላና። መሕደሪ የብልናን ምስ በልናየን ነቲ ኤርትራዊ፣ "ንሕና ኣዋልድ ኢና፣ ንስኻ ትሓይሽ ምሳኻ የሕድሮም" ይብሎ። ንሱ ኸኣ ከም ጥዑይ ሕራይ ይብለን እሞ ንዓኣተን ኣፋንዩ ናባይ ይምለስ። ገና ቁሩብ ከይከድና ኸኣ፣ "ሰሚዕኩም፣ ሰሚዕኩም፣ ኣነ ንርእሰይ ምስ ሰበይ ተጸጊዐ ዝሓድር። ሓደ ሓውና ግን ኣሎ" ኢሉ ምስ ኣዕሩኹ የራኽበና። ንሱ ኸኣ ሒዙና ናብቲ ጸልማት ገዛውቲ ገጹ ይኸይድ። ኣብ መንጎ ኸኣ ጽንሑን ኢሉ ፍንትት ይብል እሞ ብሞባይል ገይሩ ይዛረብ። "ክልተ ሰባት ረኺበልካ ኣለኹ፣ ናባኻ ከምጽኦም ዶ ወይስ?" ክዘራረብ ምስ ሰማዕክዎ ስንብድ። በየነ ኩነታተይ ርእዩ ይሓተኒ። "ኣንታ እዚ ወዲ ብደውና ክሸጠና እዩ፣ ንኺድ ንግደፎ" ኢለ ስሒበዮ ናብቲ ኣንጻር ናይቲ ወዲ ዝነበረ ኣንጎሎ ተጠውየ ኸይድ። ጥራይ እግረይ ብምንባረይ ቅልጥፍ ቅልጥፍ ኢለ ክስጉም የጸግመኒ ነይሩ። ክልቴና ካብቲ ኤርትራዊ ርሒቕና ኣብ ሓደ ኣንጎሎ ምስ በጻሕና ደው ኢልና ከለና፣ ሓደ ባኒ ዝሓዘ ንእሽቶ ቆልዓ ናብ ገዛ ክኣቱ ንረክብ። እቲ ከባቢ ሓበሻ ዝቕመጥሉ ገዛውቲ ግዲ ኮይኑ፣ እቲ ቆልዓ ምስ ተደሃኽዎ ሰሚዑኒ። "ሞባይል እባ ተሓባበረና ምቁረይ" ኢለዮ። ከይዱ ምጺለይ። ኣብታ ዓዲ ሞባይል ከም ዝኾነ ኣቕሓ እዩ ዝረአ። ሽዑ ነታ ቅድሚ ናብ ቤት ማእሰርቲ ምእታውና ካብ ጀማል ዝወሰድክዋ ኣድራሻ ዝሓዘት ወረቐት ካብ ጁባይ ኣውፅኤ ንጀማል ደዊለሉ ይብል ዳዊት። ዳዊትን በየነን ካብታ ቤት ማእሰርቲ ወፂኦም ኣብ ጎደናታት ኣቡሳሊም ኮለል ክብሉ ካብ ዝጅምሩ ከይተፈለጦም ፍርቂ ለይቲ ተቓሪቡ ነበረ። ዳዊት መላጉም ሞባይል ጠዋዊቑ፣ "ሃለው ጀማል፣ ኣነ ዳዊት እየ።" "ሃይ ዳዊት፣ ከመይ ትኸውን? ካብ ቤት ማእሰርቲ ሕጂ ወፂአ፣ ኣበይ ኣለኻ?" "ኦ ሶሪ፣ ኣብ ርሑቕ ቦታ እየ ዘለኹ። ሕጂ ክረኽበካ ኣይክእልን እየ። ከምዚ ትሪኦ ለይቲ ኮይኑ ስለ ዝኾነ ድማ ንሎሚ ኣብ ገሊኡ ሕደር፣ ጽባሕ።" ዳዊት ብመልሲ ጀማል ተቖጢዑ፣ "ኣበይ ክሓድር? እዛ ዓዲ ይፈልጦን እየ፣ ገንዘብ ድማ የብለይን" በለ። ንዳዊት ዓይኒ ዓይኑ ዝጥምቶ ዝነበረ በየነ፣ "እንታይ ኢሉካ? እንታይ ኢሉካ?" ክብል ሓተተ። "ኣብ ገሊኡ ሓዲርኩም ጽባሕ ርኸቡኒ ኢልኒ" መለሰ ዳዊት። ብድሕሪ እዚ ክልቲኦም ኣዕሩኽ ነቲ ሞባይል ክድውሉ ዝተሓባበሮም ኣመስጊኖም ሞባይሉ ኣረኪቦም ተሰናበትዎም። በየነ ምስ ሸበጡ ቀቅድሚ እቲ ብጥራይ እግሩ ዝስጉም ዝነበረ ዳዊት እናኸደ እንከሎ ሓደ ሓሳብ ይመጾ እሞ፣ "እሞ ኣብ ገሊኡ ብራንዳ ተጸጊዕና ንሕደር" ይብል። ዳዊት ግን ኣይቀበጸን። "ጽባሕ ካብ ገሊኦም ሞባይል ደሊና ናብ ሃለቃ ክንድውል ኢና" ይብሎ። ሓንቲ ዝተገፍተነት ድኳን ብርሑቕ ምስ ረኣዩ ድማ ናብኣ ገጾም ኣምርሑ። ክልቲኦም ተመራሪሖም ምስ ኣተዉ ኣሳሳይ ንኸሰምዖም ቀረበ። "ሞባይል ተሓባበረና ኣባ ሓወይ?" በለ ዳዊት ቅልጥፍ ኢሉ። እቲ በዓል ድኳን ኩነታቶም እኳ ባህ እንተዘይበሎ ኣየላበወን። ዳዊት ናብ ሃለቃ ደወለ። ሃለቃ ኣቐዲሙ ካብ ቤት ማእሰርቲ ዘምለጠ ዓርኪ ዳዊት እዩ። እቲ ዝደወሉሉ ሰብ፣ "ኣብ ጥቓ እታ ዓባይ መስጊድ ኣውርዱና ኢልኩም ምጹኒ፣ ካብቲ ዘለኹሞ ቀረባ እዩ" ኢሉ ኣድራሽኡ ሓቢሩ ሞባይሉ ይዓጽዋ። ዳዊትን በየነን ታክሲ ሓዙ። በዓል ታክሲ ዝተዋህቦ ኣድራሻ ተኸቲሉ ኣብታ ዝተባህላ ቦታ ኣብጺሑ ነተን ዝተረፋ 3 ዲናር የቃብጸን። ዳዊት ጥራይ እግሩን ጥራይ ጅቡኡን ካብታ ታክሲ ክወርድ እንከሎ ከባቢ እቲ ዓቢ መስጊድ ግብ ዝበለ ጸልማት ወሪስዎ ነበረ። ኩነታት ናይቲ ቦታ ምስ ረኣየ ግና ዳዊት ብቕጽበት ናብ በዓል ታክሲ ተመልሰ። ነዚ ብምዝካር ዳዊት፣ "ሞባይል እባ ተሓባበረና" ይብሎ። ፈለማ ገዲፉና እኳ ኸይዱ እንተነበረ ተመሊሱ ይበኒ። ናብ ሃለቃ ደዊለ እቲ ቦታ ብንጹር ክሕብረና ነግሮ። ካብ መስጊድ ንታሕቲ ውረዱ ይብለና ድማ እሱ። ናብቲ ዝሓበረና ጎደና ገጽና እናኸድና እንከለና ሰለስተ ከክንዲ ገለ ዝኾኑ ሰባት "ኣጊፋ" ይብሉና። ደው በሉ ዝብሉና እንታይ ደልዮምና እዮም ኢልና ደው ንብል። ንኽልቴና ከቢቦም ሃንደበት ይሃጅሙና። ሓደ ካብኣቶም ሰንጢ የውፅእ። ዳዊት ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊትን በየነን ኣብቲ ፈለማ እኳ እንተዘንግዑ፣ ድሓር ግን ብኡ ንብኡ ነብሶም ወዲቦም ክከላኸሉ እዮም ጀሚሮም። እታ ካብቶም ከተርቲ ዝተወጣወጠት ካራ ግን ንኽልቲኦም ኣብ ርእሲ እቲ ዝነበሮም ስምባደ ራዕዲኣ ፈንያትሎም። እቲ ከታሪ ኩነታቶም ምስ ገምገመን ገንዘብ ከም ዘይብሎም ምስ ፈለጠን ናብ ብጾቱ ተመልሰ እሞ ንሳቶም ድማ፣ "እንታዎት ኢኹም?" "ሰላማውያን" ክብሉ እዮም መሊሶም በዓል ዳዊት። እቶም ከተርቲ ብመልሶም ተስፋ ቆሪጾም ምስ ኣሳገጉዎም ከኣ ዳዊትን በየነን ናብቲ ብርሃን ዝነበሮ ሸነኽ ጽርግያ ገጾም ሃደሙ። ዳዊት ጥራይ እግሩ፣ በየነ ምስ ሸበጡ ደርገፍገፍ እናበሉ ኣብ ሓንቲ ተገፍቲና ዝነበረት ኪዮስኮ ኣላገሱ እሞ ሞባይል ለሚኖም ጀማል ዝበሃል ኣብ ቤት ማእሰርቲ ምስ ዝተፈላለይዎ ሰብ ደዊሎም ተረኸቡ። ናብቲ ንሱ ዝነበሮ ቦታ በጺሖም መሕደሪኦም ከውሕሱ እናተጸበዩ እንከለዉ ግና ኣብ ርሑቕ ቦታ እየ ዘለኹ፣ ኣብ ገሊኡ ሕደሩ ዝብል መልሲኦም ረኺቦም። ኣማራጺ ዝሰኣኑ ኣዕሩኽ ኣብ ጎደናታት ትሪፖሊ ክኸሉን ገለ መጸግዒ እንተረኸቡ ሃሰስ ክብሉ ነይርዎም። ኣጋ ሰዓት 3 ናይ ለይቲ ኸዓ ኣብ ሓንቲ ብማዕጾ ዝረኣይዋ ፈራስ ገዛ ተጸግዑ። ጸልማት ስለ ዝነበረ ብሃሳሰ ለባም ኣተውዋ። ዳዊት ነዚ ብምዝካር፣ ኣብታ ዑና ኣቲና ኮፍ በልና። ኣናጹ ግደፎ። ምስኡ ኸኣ ኣፍንጫኻ ዝበትኽ ጨና ነይሩ። ደሓር ከም ዘረጋገጽናዮ ግና፣ እታ መደቀሲ ክትከውን ዝመረጽናያ ቦታ ገዛ ዘይኮነት ዓይኒ ምድሪ እያ ነይራ። ካብ ኣብ ዓይኒ ምድሪ ኮለል ክትብል ምሕዳር ይሕሸና ኢልና ኣብ ጎደናታት ክንጓዓዝ መሬት ወጊሑ ድማ ይብል ዳዊት። በዓል ዳዊት መሬት ወጊሑ ክሳብ ጸሓይ በሪቓ ድኳናት ዝኽፈት ክጽበዩ ነይርዎም። ካብ ሓደ በዓል ድኳን ዳግማይ ሞባይል ኣደውለና ኢሎም ድማ ናብ ጀማል ደወሉ። ጀማል ኣድራሽኡ ምስ ሓበሮም ከኣ ብታክሲ ናብታ ዝተሓበርዋ እንዳ ሻሂ ብምኻድ ረኸብዎም። ጀማል ከምዛ ንሱ ገንዘብ ከፊሉ ዘውፅኣና ክመስል ፈተነ። ንሱ ይኮነን ካልእ ዘድሊ ነገር ከይቀረበ ተካል ለይቲ ክንሓድር ዝገበረ ወዲ ይረኸብናየን። ንጀማል እውን ገጽ ኣይሃብናየን። ክንጥንቀቕ ነይሩና። ስለዚ ኣነ ነተን ኣብ ሱዳን ዝገደፍክወን 3,000 ዶላር ብሓደ ዝተላለኽዎ ወዲ ገይረ ኣሐዊለየን። በየነ እውን ገንዘብ ክሕወለሉ ንቤተሰቡ ሓተተ። ብድሕሪ እዚ ግዜ ከጥፍእ ኣይደለኹን። ገንዘበይ ኣብ ኢደ ሒዘ ስለ ዝነበርኩ ብባሕሪ ዘስግር ሰምሳሪ ማለት ደላላይ ኣጣይቐ ረኺበ። እቲ ክኸፍሎ ዝሓተተኒ ዋጋ እውን ቀረብኩሉ ይብል ዳዊት። ዳዊት ምስቶም ጃልባ ዝጽበዩ ሰገርቲ ስሙ ኣመዝጊቡ ብሓንቲ ሚኒባስ ናብቲ ካብታ ከተማ ኣስታት 2 ኪሎ ሜተር ርሒቑ ዝርከብ ብመዝረዓ ዝፍለጥ መተኣኻኸቢ ቦታ ተጓዕዘ። ኣብኡ ልዕሊ 250 ዝኾኑ ኤርትራውያንን ኢትዮጵያውያንን ምስ ጸንሑ ተገሪመ። ዝበዝሑ መንእሰያት እዮም። ኣደ ቆልዑን ብዕድመ ዝደፍኡ እውን ነይሮሞም። ኣብቲ ዓቢ ማዕጾ ዘለዎ ህንጻ ድማ ኣተኹ። ዳዊት ኣብቲ ቅርዓት ብርክት ምስ ዝበሉ ሰባት ተላለየ። ገሊኦም ኣብ ጉዕዞ ሰሃራ ዝፈልጦም፣ ገሊኦም ምስኡ ተኣሲሮም ዝነበሩ ኮይኖም ጸንሕዎም። ኣቐዲሞም ናብቲ መዝረዓ ኣትዮም ዝቐነዩ እዮም ዝነበሩ። ፈለማ ክንኣቱ እንከለና ኣብዚ ሳልስቲ ዝትብገስ ጃልባ ኣላ ኢሎም እዮም ኣትዮምና። እንተረኣና ክሳብ ሰብ ዝተኣኻኸብ እናበሉ ልዕሊ ክልተ ሰሙን ኣጽኒሖምና። ኣብኡ ንበልዕ፣ ኣብኡ ንሰቲ፣ ኣብኡ ንሕጸብ፣ ካብታ ቅርዓት ግን ምውጻእ የለን ዝበለ ዳዊት ነታ ንኹነታቶም ሕጂ ምብጋስ እዩ ተዳለዉ፣ ገንዘብ ቀርቡ፣ ጽባሕ ወይ ድሕሪ ጽባሕ ክንብገስ ኢና፣ እታ ጃልባ ኣብ ገምገም ተጸጊዓ ክትሓድር እያ ክብሉና ኣርፊዶም። እቲ ወትሩ ዝዓጽውዎን ቱኒዝያውያን ሓለውቲ ዘይፍለዮን ቀጽሪ ተኸፊቱ ምስ ኣርፈደ እውን ተስፋ ጌርና። ገሊኦም ወጺኦም፣ ገሌና ኣብ ውሽጢ ቀጽሪ ኣብ ዝነበርናሉ ግዜ ግን ሃንደበት እቲ ዋና እቲ ህንጻ እናጎየየ ብደገ መጺኡ፣ "ያላ እተው፣ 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 ፖሊስ መጺኦም፣ ወተሃደራት መጺኦም" እናበለ ንውሽጢ ቀጽሪ ኣትዩ ናብ ልዕሊ ዝባንቲ ህንጻ ደየበ። ኣብ ውሽጢ እታ ቀጽሪ ዝነበሩ ልዕሊ 250 ሰባት ብምምጻእ ናይቶም ወተሃደራት ተሰናቢዶም ዝሕዝዎን ዝጭብጥዎን ሰኣኑ። ዳዊት እውን ስምባደ ብዘናወጾ መንፈስ ተቐዳዲሙ ናብቲ መዓት ጽምዲ ሳእንታት ማለት ጫማታት ዝነበሮ ክፍሉ እዩ ኣምሪሑ። ብዘይ ልበይ ክልተ ናይ የማን ሳእኒ ወድየ ኣብ ክንዲ ናብ ክፍለይ ናቶም ድሮ እናወጨጩን እናዕገርገሩን ናብ ላዕላይ ደርቢ ናይቲ ህንጻ ዝድይቡ ዝነበሩ ሰባት ተሓዊሰ ደይበ። ነተን 2,000 ዶላር ተቐላጢፈ ኣብ ውሽጢ ሳእኒ ሓቢአየን። ኣብ ላዕሊ ኮይነ ንታሕቲ ማዕደኹ። እቲ ቀጽሪ ዕግርግር ኣትይዎ። እቶም ካብ ሓሙሽተ ወተሃደራውያን መካይን ዝወረዱ ወተሃደራት ድሮ በቲ መንደቕ ናይቲ ገዛ እናዘለሉ ክኣትዉ ጀመሩ። እቶም ኣብ ልዕሊ ደርቢ ዝተሰቐልና ኸኣ በብዝሓዝናዮ ስብርባር ጥርሙዝን እምንን ናብቶም ወተሃደራት ክንድርቢ ጀመርና። ገሊኦም ድሕርሕር ይብሉ፣ ገሊኦም ጠኒኖም ይኣትዉና። ዳርጋ ንፍርቂ ሰዓት ዝኸውን ናብቲ መደያይቦ ናይቲ ደርቢ ምቕራብ ከሊእናዮም። ዓቕሎም ምስ ጸበቦም ነቶም ዝውጭጭዎም ዝነበሩ ኣኻልብ ፖሊስ ፈነውልና። ንሳቶም እውን ጠበንጅኦምን በትሮምን እናወጣወጡ ነታ ዝነበርናያ ህንጻ ብላዕልን ብታሕትን ሃጀምዋ ይብል ዳዊት። እቶም ተጓዓዝቲ ብዓቕሊ ጽበት ካብቲ ላዕለዋይ ደርቢ እናዘለሉ ናብ መሬት ክወርዱ እንከለዉ፣ እቶም ዝበዝሑ ካብኣቶም መስበርትን ጎነጽን የጋጥሞም ስለ ዝነበረ፣ ዕጽፍ ርኹምሽ ይብሉ እሞ፣ እቶም ኣኻልብ ብጊድኦም በቲ ስሑል ኣስናኖም ይሰሃልዎም ከም ዝነበሩ ዳዊት ኣይርስዕን። ናብ ሓደ ወገን ክትሃድም ክትብል ብቕድሚኻ ይመጹኻ፣ ናብቲ ካልእ እንተበልካ ከልቢ ዘሊሉ ይጎብጠካ። ምስ ኮነ ነብሰይ ከድሕን እንተኾይነ ካብቲ ዝተሰቐልክዎ ደርቢ ዓይነይ ዓሚተ ክዘለል ነይሩኒ። ግን ኣብ ከምኡ ከይበጻሕኩ ናብ ሓደ ኩርናዕ ጎየ እንተረኣኹ ገለ ኸማይ ዓቕሎም ዝጸበቦም ብሓንቲ ምስቲ ህንጻ ለጊባ ዝዓበየት ነዋሕ ገረብ ሒዞም ንታሕቲ ገጾም ክሃትፉ ተዓዘብኩ። ብኡ ንምውራድ ዝሓሰሉ ሰባት ይደፋፍኡ ነይሮም። ኣነ እውን ተደፋፋእኩ። ፈንጢስዮም ነቲ ገረብ ክሕዝ ክብል ግን እቲ ገንዘብ ዘእተኹሉ ጫማይ ትመልቑ እሞ እተን ኣብ ጎማ ማለት ፕላስቲክ ዝተኣስራ ዶላራት ናብ መሬት ክወድቃ ርእየን። ብዘይ ልበይ ሓይሊ ወሲኸ ደድሕሪአን ዘሊለ ብኢደይ ኣብ ባይታ ፈጥቕ እብል። ቃንዛይ ተጻዊረ ነታ ገንዘብ ዝሓዘት ፕላስቲክ ሒዝዎ ዝነበረ ወተሃደር ከዓ ብበትሪ ዓይኒ ይብለይ ስኒ ይብለይ ጭፍጭፈኒ። ኣውያት ግደፎ ሽዑ፣ ግደፎ ግደፎ በቃ። ከማይ ዝተሰብሩ መጓዓዝተይ እውን ኣብ ልዕሊ መስበርቶም በትሪ ፖሊስን ኣኻልብን ስለ ዝበጃጅልዎም ነታ ቀጽሪ ብኣውያት ኣናዊጾማ። ካብዞም 250 እንኸውን ሰባት 13 ሰባት እዮም ከይተተንከፉ በቲ ማዕጾ በሪሮም ክሃድሙ ዕድል ዝረኸቡ። እምበር እታ ዝተረፈት ገሊኣ ኢዳ፣ ገሊኣ ሕቖኣ፣ ገጻ ተለሓሒጻ፣ እግራ ተሴራ እያ ናብ መሬት ተዛሕዚሓ። እቶም ወተሃደራት ድማ ነቶም ዝተሰባበርና ሳምቦ ሳምቦ እናበሉ ከም ኣቕሓ ናብተን መካይን ክውርውሩና ጀመሩ። ነቶም ደሓን ዝኾኑ ገለ ውሕዳት ከዓ እናደፋፍኡ ናብተን መካይን ከም ዝስቀሉ ገበሩ። ኣነ ካብቶም ስቡራት ኮይነ ናብ ሕክምና ማለት ሆስፒታል ናብ እትኸይድ መኪና እየ ተወርዊረ። የማነይቲ ኢደይ ተሴራ፣ ድሮ ክትሓብጥ ጀሚራ ነይራ። ይዝክር ዳዊት። እታ ብኸቢድ ዝተሃስዩ ሰባት ሒዛ ናብ ሆስፒታል ዝተበገሰት ወተሃደራት ዝነበርዋ መኪና ዕሽግቲ ምንባራ እዩ ዝገልጽ ዳዊት። ኣብ ውሽጣ እውን እቶም ፖሊስ ኣይገደፉናን። ብተሪር ላስቲክ ማለት ገመድ ገይሮም ኣሲሮምና። ንዓና ይኹን ነቶም ካልኦት ካብቲ ከባቢ ኣርሒቖም ናብ ማእከል ከተማ ኣተውና። "ሕጂ ኸ ናበይ ኮን ይወስዱና ይህልው?" እናበልና ከለና ኸ ኣብ ሓደ ገፊሕ ማዕጾ ዘለዎ ህንጻ በጺሖም ደው ይብሉ። ብዘይካተን ህሩማት ዝሓዛ መካይን፣ እተን ንኻልኦት እሱራት ዝሓዛ እውን በብሪጋ ናብ ውሽጢ ቀጽሪ ኣትየን። ነቲ ህንጻ ምስ ረኣኽዎ ዘኪረዮ። ፈለማ ምስ ተታሓዝኩ ኣትየዮ ዝነበርኩ ቤት ጽሕፈት ኢሚግሬሽን እዩ ዝነበረ። በዓል ዳዊት ስራሕ ጸዓቖም። ነቶም ህሩማት ካብቶም ጥዑያት ኣብ ምፍላይ ተጸምዱ። ኣዋልድን ኣወዳትን እውን ነንበይኖም ፈላለይዎም። ብዘይካቶም ዝተሃስዩ ካልኦት ብሓባር ናብቲ ሰፋሕቲ ኣዳራሻት ኣበልዎም። እዚ መስርሕ ምምማይ ግዜ ስለ ዝወሰደ መሬት እናጸልመተ ኸደ። እቶም ህሱያት ከዓ ንጽባሒቱ ንግሆ ናብ ሕክምና ከም ዝተወስዱ ዳዊት ይገልጽ። እቶም ዝተሰበርና ናብ ሓኪም ምስ ቀረብና ንዓይ ራጂ ግበር ይብሉኒ። ኢደይ ሕማቕ ከም ዘላ እኳ እንተረኣይዋ ተጠራጢሮም ነይሮም። ምኽንያቱ ሓደ ምሳና ዝተሃርመ ራጂ ምስ ገበረ ውጽኢት መስበርቲ ይረኸብሉን። ኣነ እውን ከምኡ ይመሲልዎም። ምስ መርመሩኒ ግን እቲ ራጂ ኣብ ብርኪ ኢደይ ውርድ ኢሉ መስበርቲ ከም ዘለኒ ርእይዎም። እቲ ብማህረምትን መንከስትን ከልቢ ሓቢጡ ዝነበረ ካልእ ኣካለይ ግን ኣየገደሶምን። ሕበጥ እዩ ተባሂሉ ተሓሊፉ። ነታ ዝተሰብረት ኢደይ ግን ጀሶ ክግበረላ ሓኪም ኣዚዙ። ብጀሶ ምስ ተጸገንኩ ኸዓ ብየማነይን ጸጋማይን ፖሊስ ክሕልውኒ ምስዮም። ንነፍሲ ወከፍ እሱር እውን ከክልተ ዝከታተልዎ ማለት ዝሕልውዎ ፖሊስ ተመዲቦምሉ እዮም። ይብል ዳዊት የማነይቲ ኢዱ ብጀሶ ተጀኒኑ ናብቲ ቤት ጽሕፈት ኢሚግሬሽን ክምለስ እንከሎ፣ ኩሎም እቶም እሱራት በብሪጋ ኣብ ቅድሚ ሓደ ፖሊስ እናቐረቡ ይምዝገቡን ዘለዎም ገንዘብ ይኹን ካልእ ንብረት የረክቡን ነበሩ። ዳዊት ጉዳይ ናይቲ ኩነታት ክፈልጥ ንሓደ ካብ ተጓዓዝቲ ሓተተ። "እንታይ ደኣ ኩሉ ሰብ ተሰሪዑ?" "ገንዘብኩም ኣረክቡ ይብሉ ኣለዉ።" ምስ ሰማዕኩ ድማ ነተን ኣብ ኳሌትኡ ቀርቂርወን ዝነበረ ብፕላስቲክ ዝተኣስራ 2000 ዶላር እናዳህሰሰ ካብቲ ሪጋ ፍንትት በለ። ንገለ ካልኢት ጭንቕ ጭንቕ እኳ እንተበለ፣ ኣብ መወዳእታስ ሃንደበት ነተን ገንዘብ ዝሓብኣለን ቦታ ተኸስተሉ። ካልኦት ብሪጋ ንብረቶም ኣስማቶም ክሳብ ዘመዝግቡ፣ ንሱ ናብ ሓደ ብሕዝ ዝበለ ቦታ ከይዱ ኣብታ ዝሓሰባ ተተኣማምን ቦታ ክሓብአን ወሰነ። ነቶም ኣብ የማነ ጸጋሙ ዝነበሩ ሰባት ብኣዒንቱ እናተቖጻጸረ ድማ ናብ ዓይኒ ምድሪ ገጹ ሰጎመ። ዝተኸታተሎ ይኹን ዝሰዓቦ ሰብ ኣይነበረን። ነዛ ኣብ ትሕቲ ኳሌታይ ዝነበረ ጥቕላል ፕላስቲክ ኣውፅኤ ኣብቲ ጀሶ ዝተለበጠ ኢደይ ፎክፊገ ትሕቲ ጀሶ ቀርቂረየን። ብኣጻብዕተይ ደፊኤ ደፊኤ ንውሽጢ እትየየን። ብኡ ንብኡ ተመሊሰ ሪጋ ሒዘ ድማ ይብል ዳዊት። ኩሉ እሱር ዘዝነበሮ ንብረትን ገንዘብን ከረክብ እንከሎ፣ እቲ ሪግኡ በጺሑ ኣብ ፊት ፖሊስ ደው ዝበለ ዳዊት ግን ብዘይካ ገለ ሽርፍራፍ ባጤራ ናይቲ ዓዲ ማለት ዲናር ካልእ ኣየረከበን። ዝበዝሑ ኣማራጺ ስለ ዘይነበሮም 1000 ክሳብ 4000 ዶላር ዘረከቡ ነይሮም። ኣነ ግን ብኸምኡ ተገላጊለ። ንሓደ ኣጸቢቐ ዝፈልጦ ዓርከይ እውን ካብቲ ምዝገባ ምልስ ምስ በልኩ ኣብቲ ድሕሪት ሪጋ ሒዙ ክጭነቕ ምስ ረኣኽዎ ቅርብ ኢለ፣ "ገንዘብ ኣለካ ድዩ?" ኢለ ሓቲተዮ። "እወ ኣለኒ ግን" ምስ በለኒ፣ "ቀስ ኢልካ ሰዓበኒ ክሓብኣልካ እየ" ኢለዮ። ነተን ዝነበርኦ 2000 ዶላር ከኣ ተጣቢበ ምስተን ናተይ ኣብ ናይ ኢደይ ጆሶ ወቲፈየን። ይዝክር ዳዊት። ዳዊት ብድሕሪኡ ምምዝጋብ ስም ተጸብዩ። እቲ ብድሕሪ መስርሕ ምዝገባ ዝሰምዕዎ ዘሰንብድ ሓበሬታ ግን ካብ ትጽቢት ወጻኢ ነበረ። ንሕና ወዲእና ኢልና እንታይ ኮን ንበሃል እናተባሃልና እንከለና፣ ሓደ መኮነን ፖሊስ ንኹላህና ኣኪቡ፣ "በሉ ስምዑ፣ ኣብዚ ዘለኹም ኩላትኩም ብሕጊ ምጥሓስ ክሱሳት ኢኹም። ኣባላት ፖሊስ ሊብያ ብዳርባ እምንን በትርን ስለ ዝሃረምኩም ናብ ፍርዲ ክሳብ ትቐርቡ ኣብ ትሕቲ ቀይዲ ክትጸንሑ ኢኹም" ይብሉና። ኩሉ ሰብ ኣዕገርገረ። ዝሰምዖ ግን ኣይረኸበን። እቲ ፖሊስ ዘረባኡ ብምቕጻል፣ "ሰሚዕኩም፣ ጽባሕ ፍርድኹም ወዲእኩም ክትመጹ እንከለኹም፣ እቲ ዘረከብኩሞ ገንዘብ ይኹን ካልእ ንብረት ብኣገባብ ክምለሰልኩም እዩ። ካባኻትኩም ሓደ ሰብ እውን ይኹን ገንዘበይ ጠፊኡ ወይ ፖሊስ ወሲዶምለይ ኢሉ ከዕዘምዝም ክንርኢ ኣይንደልን ኢና። ስለዚ ብገበንኩም ተቐጺዕኩም ካብ ቀይዲ ምስ ተለቐቕኩም፣ ኣስማትኩምን ዘረከብኩሞ ብዝሒ ገንዘብን ተመዝጊቡ ስለ ዘሎ ክምለሰኩም እዩ። ማዕ ሰላማ" ኢሉናስ ግልብጥ ኢሉ ናብ ቤት ጽሕፈቱ ይምለሰልካ። ኩላትና እሱራት በቲ ዘይተሓስበ ማእሰርቲ ሰንቢድና። ግን ክትገብሮ ትኽእል ነገር የለን። ይዝክር ዳዊት። ሽዑ እውን ንኹሎም ገፊጦም ኣብቲ ኣዳራሽ ክዳጉንዎም እዮም ተጸብዮም። ዳዊት ነቲ ዝሰዓበ ብምዝካር፣ በብሓደ ናይ ኢድ ኣሻራን ናይ ነብሲ ወከፍ ሰብ ስእልን እናወሰዱ ክሳዕ ኣብ ቤት ፍርዲ ንቐርብ ናብቲ መቐበሊ ኣዳራሽ መለሱና። ንጽባሒቱ ኸኣ ብውሑድ ቁጽሪ ብሓንቲ ዕሽግቲ መኪና እናጸዓኑ ካብቲ ቀጽሪ ቤት ጽሕፈት ኢሚግሬሽን የውጹና። ኣነን 15 ዝኾኑ ኸማይን በታ ቀዳመይቲ መኪና ሒዞምና ይብገሱ። ኣብ ዝተፈላለየ ኣብያተ ማእሰርቲ እዮም ክውዝዑና መዲቦም። እታ ንሕና ዝተሰቐልናያ መኪና ኣንፈታ ንምዕራብ ጌራ ተበገሰት። እተን ካልኦት ድማ ደድሕሬና ዘይኮነ ብኻልእ ኣንፈት ተበጊሰን። እዋ፣ እቲ ጉዳይ ፍርድኸ? ተወከስናዮ ንዳዊት። ፍርዲ የለ ገለ የለ፣ ጸጽዒኖም እዮም ወሲዶምና ኣባ። ሕጂ ኸ ኣበየናይ ቤት ማእሰርቲ ኾን ይዳጉኑና ይኾኑ እናበልና ከለና፣ በቲ ሬት ሬት ናይቲ መኪና ንርኢ። እቲ መንገዲ ንገሊኦም እምበር ንዓይስ ሓድሽ ኣይነበረን። ብቕጥራን ማለት ጽርግያ ክትከይድ ጸኒሓ ናብ ሓመድ እልይ ምስ በለት ናበይ ይወስዱና ከም ዝነበሩ ተረዲኡኒ። ኣብኡ ከለኹ ድማ ርእሰይ ሒዘ። ናብታ ኣቐዲመ ንኣስታት ሓደ ወርሒ ብቁማልን ትዃንን እናተበላዕኩ ዝወራሕኩላ ገሃነም ቤት ማእሰርቲ እዮም ከእትዉና። ካራቡሊ፣ ደጊመ ተመሊሰያ። ኦሮማይ፣ በቃ ኦሮማይ። ዳዊትን ካልኦት ኣብ ቀጽሪ መዝራዓ ዝተላለዮም ሰለስተ ኣዕሩኽቱን ብመኪና ፖሊስ ተጻዒኖም ናብቲ ዝተደራረበ ማዕጾ ዘለዎ ቤት ማሕቡስ ካራቡሊ ኣተዉ። ነቲ ሓደ ምስ ናተይ ገንዘብ ሓቢአሉ ነይረ እየ። እቶም ክልተ ግን ገንዘብ ዝበሃል ኣይነበሮምን። ኣረኪቦሞ እዮም። እቲ ገንዘብ ዘለዎን ኣነን ምስ ሳልሳይና ኣብ ሓንቲ ክፍሊ ኣእተዉና። ኣብታ ቀዲመ ዝኣተኹላ ምዃና እያ። ነቲ ራብዓይና ግን ኣብ ካልእ ኣእተውዎ። ካብታ ንሱ ዝኣተዋ ብገንዘብ ከተምልጥ ትኽእል ኢኻ። ካብታ ዝነበርናዮ ግን ጸገም እዩ። ስለዚ ብታ ዝኣተናላ ክፍሊ ንግዚኡ እምበር ከም ገለ ገይረ ቦታ ክቕይር ከም ዘለኒ እናሓሰብኩ እየ ናብታ ሸላ ዝኣተኹ። ይዝክር ዳዊት። እቶም ቁማል ዝያዳ ተራቢሖም፣ እቶም ሓኸፍ ዝብሉ ዝነበሩ እሱራት ብምሒር ምሕካኽ ቆሲሎም እዮም ተቐቢሎሞም። እቲ ሕማም ቆርበት ዝያዳ ተላቢዑ፣ ሽታን ዳህርን ተደባሊቑ፣ ዓቕልኻ ዘጽብብ ኩነታት እዩ ተፈጢሩ ጸኒሕዎም። ዳዊት ካብኡ ዝኸፍእ ዘይምሕር ሕማም ከይሰዓቦ እንከሎ፣ መዋጽኦ ንምንዳይ ላዕልን ታሕትን ክብል ጀመረ። በቲ ሓደ ምስ ፖሊስ ዝተሓባበሩ ሰባት ከጣይቕ እንከሎ፣ በቲ ካልእ ከኣ ዋጋ መውጽኢ ክንደይ ከም ዘሎ ክሓትት ጀመረ። እቲ ዊለ ስቕ ኣይበልኩን። ሓቲተ። ሓደ ኣብኡ ዝገደፍክዎ እሱር ነይሩ። ንሱ ሓንቲ ጓል ኣላ ኣብዚ ቤት ማእሰርቲ ትሰርሕ። ዋጋኣ ግን ክቡር እዩ። ከተውጽኣካ እንተደሊኻ ንሓደ ሰብ 700 ዶላር እያ ተኽፍል ይብለኒ። እቲ ዋጋ 500 ዶላር እዩ። ንሳ ግን ወሲኻትሉ። ዝኾነ ይኹን ጥራይ ተውጽኣኒ ኢለ ሓሲበ። ግን እታ ዝተኣሰርኩላ ክፍሊ ጽንክርቲ ስለ ዝነበረት ኣይጠዓመትንን። ስለዚ ከምታ ኣቐዲመ ኣብ ፈለማ ዝገበርክዋ፣ ንሓደ ፖሊስ ክቖጽረና ምስ ወጸ በጃኻ ክፍሊ ቀይረኒ ኢለዮ። ፈለማ ገኒሑኒ። ድሕሪ ሳልስቲ ቢሉ ግን ተረዳዲኡኒ። ምስ ምሳይ ገንዘብ ዝሓዝኩሉ ብሓባር ክፍሊ ምስ ቀየረና፣ ሃንደበት ጸዊዑ ሞባይል ይህበኒ። ካብ ደገ ተደዊሉለይ። "መን እዩ ደኣ?" ኢለ ብልበይ። "ሃሎ" እንተበልኩ፣ እቲ ብድምጹ ዝተላለኽዎ ኣብቲ መጀመርታ ገንዘብ ከፊሉ ዘውፅኣኒ እሞ ኣብ ጎደናታት ከም ዝሓድር ዝገበረ ሰብ እዩ። "ፈሊጥካኒ ዶ?" ይብለኒ። "ኣይፈለጥኩኻን፣ መን ክብል?" ይብሎ። "ገንዘበይ በሊዕካ ኣበይ ክትዝክረኒ?" "እዋ፣ ገንዘብካ እንተደሊኻ ዘይትረኽበኒ ዝነበርካ፣ ብኣገባብ እንተትቕበለኒ ዳግማይ ምተኣሰርኩን። ንስኻ ግን፣ ሕጂ ገንዘበይ ትህበኒ ዲኻ ወይስ?" ከፈራርሃኒ ጀመረ። ሽዑ ኣነ ሓሪቐ፣ "ተኣሲረ እየ ዘለኹ፣ ግን ስለምንታይ ዘይተቐበልካኒ?" እብሎ። "ሕጂ እውን ገንዘበይ ሃበኒ ወይ ኣውህበኒ እንተዘየሎ" ይብል። "እንታይ ክትገብር?" "በል ክትርኢ ኢኻ። ዝኾነ ፖሊስ ከም ዘይተሓባበረካ ክገብር እየ። ኣብ ኣብታ ካርቡሊ ክትበሊ ኢኻ።" ነታ ሞባይል ኣብ እዝነይ ዓጽዋ። "ኣንታ እንታይ መዓት እዩ?" ኢለ ኣዝየ ተበሳጨየ ይብል ዳዊት። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ። ዳዊት ብዘይሓሰቦ ፈተነ እኳ ንግዚኡ እንተተጨነቐ፣ ካብ ምብልሓትን ካልእ ኣማራጺ ምንዳይን ግን ኣይተቖጠበን። ናብ ካሜርኡ ተመሊሱ ኣብታ ዘዘውትራ ጸግዒ ተኾርምዩ ኮፍ በለ እሞ ናብ መዋጽኦ ዝረኽበሉ ምስትንታን ኣተወ። ነቲ ናይ መንደቕ ጽሑፍ "ገንዘብካ ኣሚንካ ንፖሊስ ኣይትሃብ፣ እሙን ሰብ እንተረኺብካ" ዝብል ዘከሮም። "በል ካብዛ ካራቡሊ እንተወጺእካ ከርእየካ እየ፣ ኣብኣ ክትበሊ ኢኻ፣ ፖሊስ ከይተሓባበሩኻ ክነግሮም እየ" ዝብል ዘረባ ናይቲ ብሞባይል ዝደወለሉ ወዲ እውን ተዘከሮም። እቲ ሓሳብ መዕገቲ ነበሮን፣ ግና ንኹሉ ጎስዩ ናብቲ ካብ ቤት ማእሰርቲ ምውጻእ ዝብል ቁም ነገር ኣድሃበ። ብሓሳቡ እውን ሓደ ሰብ ዘከረ። ራሻ ዝብልዎ ኣብታ ንሱ ዝነበራ ካሜራ ነዊሕ ዝተኣስረ ኤርትራዊ ነይሩ። ዳዊት ካብ ተኾርሚሉ ዝነበረ ባይታ ተሲኡ ናብቲ ብሸነኽ የማኑ ዝነበረ ጸግዒ ሰጎመ። ነቶም ወትሩ ሓኸፍ ዝብሉ ሶማላውያንን ናይጀራውያንን ሰጊሩ ድማ ነቲ ጨጓር መንእሰይ ብዓይኒ ሰላምታ መጠወሉ። ራሻ እውን ንሰላምታ ዳዊት ብኣዒንቱ ተረዲኡ ኣብ ጎኑ ኮፍ ክብል ቦታ ገደፈሉ። "እንታይ መስለካ ራሻ? ገለ ንኽወፅእ ዝተሓባበሩና ፖሊስ ኣይትፈልጥን?" ሓተተ ዳዊት። ራሻ ኣብቲ ቤት ማእሰርቲ ነዊሕ ግዜ ዝገበረን ቋንቋ ዓረብ ዝመልኽን ብምዃኑ ምስ ፖሊስ ዝሓሸ ዝምድና ዝነበሮ መንእሰይ ምዃኑ ዳዊት ይፈልጥ ነበረ። ይኹን እምበር እቲ ዕቱብን ጸዋግን ገጹ ደፊርካ እትቐርቦ ዓይነት ሰብ ኣይነበረን። ዳዊት ግን ዝበለ ይበል ኢሉ እዩ ናብኡ ቀሪቡ ዝሓቶ ዘሎ። "ኣቐዲሞም ገንዘብ ከፊሎም ዝወፁ ሰባት ትፈልጥ። ክትወፅእ ተደሊኻ ዕድልካ ክትፍትን ትኽእል ኢኻ፣ ግን ገንዘብ የድሊ" በለ ራሻ። "ደሓን ጥራይ ስለጠና እምበር ናይ ገንዘብ ጸገም የለን። ጥራይ ዝተሓባበረና ፖሊስ ድለ የለይ" መለሰ ዳዊት ነታ ገንዘብ ዝዓቀበላ ናይ ኢዱ ጆሶ እናደራረዘ። "ገንዘብ ኣለካ?" ራሻ ንኸረጋግጽ ሓተተ። "እመነኒ ኣለኒ፣ ኣይትጠራጠር።" "በል ሓታቲተ ክነግረካ እየ፣ ቁሩብ ተጸበየኒ" ኢሉ ካብታ ኮፍ ዝበላ ተሲኡ ካብ ጥቓ ዳዊት ተኣለየ። ዳዊት ናብ ቦትኡ ክምለስ እንከሎ እቲ ተጻዒንዎ ዝነበረ ናይ ተስፋ ምቑራጽ ስምዒት ካብ ዝባኑ ክቕንጠጥ እንከሎ ተፈለጦ። ግና ሕስብ ኣቢሉ፣ "ናይዚ ቤት ማእሰርቲ እዚ ጣጣ ኣይውዳእን እዩ። ኣብ ሰማይ ዘሎ ደበና ጥራይ ከይከውን ተቐዳዲምካ ከም ዝውድእ ጌርካ ምውሳድ ኣየድልን እዩ። ኣምላኽ ይተሓወሶ ምባል ይሓይሽ" በለ ምስ ነብሱ። ናብታ ኮፍ ዝብለላ ጸግዒ ተመሊሱ ኮፍ ምስ በለ ድማ ነቲ ኣብ ጎኑ ተጎንቢዩ ዝነበረ መተኣስርቱ ተደሃዮም። "የማነ፣ ተስእ እዞም ቁማል ይጽንሑልካ" በለ። "ይሄ ዳዊት፣ ገለ ተስፋ የለን? ንሓደ ሰብ ፈትን ኢለ ኣለኹም። ክንደይ ክትከፍል ተሰማሚዕኩም? ገና ኸጣየቕ እዩ። መልሲ ክበና ክጽበዮ እየ" በለ ዳዊት ንዳናግኡ ክወሩ ዝጀመሩ ባልዕ እናተቓለሰ። የማነ እቲ ምስ ዳዊት ገንዘብ ዝቐመጠ መተኣስርቱ እዩ። እቲ ካብኣቶም ምሕድግ ኢሉ በቲ ብሃድን ቁማል ዝናወፅ ዝነበረ ሳልሳይ ዓርኮም ከዓ እቲ ገንዘቡ ኣብ ቤት ጽሕፈት ኢሚግሬሽን ኣቐሚጡ ጥራይ ኢዱ ኣብቲ ካሜራ ዝተዳጎነ ብዕድመ ዝነኣሰ ኤርትራዊ እዩ። የማነ ካብ ሓሳብን ቁማልን ምልስ ኢሉ ብዛዕባ እቲ ኣብታ ጥቕኦም ኣብ ዝነበረ ካሜራ ዝተኣስረ ሙሴ ዓርኩ ከስተንትን ጀመረ። ምስኦም ሓቢሩ ብዛዕባ እቲ ዝሓስብዎ ዝነበሩ ናይ ምውጻእ መደብ ክዝቲ ብዘይምኽኣሉ ድማ ሕማቕ ተሰምዖ። "ሙሴ ዓርክናስ ኣብዚ ተኣሲሩ ኣሎ?" ክብል ከኣ ኣውክአ። "መን ይፈልጥ፣ ቀደም ወፂኡ ይኸውን" መለሰ ዳዊት። "ገንዘብ ዘይብሉ። እታ ሙሴ ዘለዋ ካሜራ ካብዛ ናትና ብ10 እያ ትሓይሽ። ኣብኣ ክትወፅእ ይቐልል። ኣንታ እዚ ናትና እኮ ንበይኑ እዩ" ኣማረረ ዳዊት። ክልቲኦም ኣብ ዕላል ከለዉ ድማ እቲ ነቲ ቤት ማእሰርቲ ገማጢሉ ይፈልጦ እዩ ዝተባህለሉ ራሻ ብማዕዶ ናብ ዳዊት እናጠመተ ብናይ ዓይኒ ምልክት ንዳዊት ጸውዖም። ዳዊት ካብታ ኮፍ ዝበላ ብድድ በለ እሞ ነቶም ኣብ ትሕቲኡ ኮፍ ዝበሉን ዝተገንበውን እሱራት ከይረግጾም እናተጠንቀቐ ናብቲ ኣብ ቀረባ ርሕቀት ኮይኑ ዝጽበዮ ዝነበረ ራሻ ተጸግዐ። ክልቲኦም ኮፍ በሉ እሞ ተጠማመቱ። ሽዑ ራሻ ግዜ ከየጥፍአ፣ "በል ስማዕኒ፣ ሓንቲ ብዚ ትሰርሕ ሊብያዊ ስለ ዘላ ነቶም መሳርሕታ ፖሊስ ከተርግጾም ከም ትኽእል ፈሊጠ ኣለኹ። ቀዲማ እውን ንሓደ ሰብ ተሓባቢራቶ ነይራ እያ፣ ግን ዋጋኣ ቁሩብ ክብር ዝበለ እዩ።" ራሻ ነቲ ኣኪብዎ ዝመጸ ሓበሬታ ኣብ ኣእዛን ዳዊት ኣረጊፍዎ ኣስተንፈሰ። "ዋጋ ክንደይ ትሓትት?" በለ ዳዊት። "ዋጋ ደኣ 700 ዶላር ንሓደ ሰብ።" "እዋ፣ ኣይከበረን? ኣይ 500 ዶላር እንድዩ። እሞ ንሳ እያ እታ መልሲ። እዚ ትብሎ ዘለኻ ዋጋ ናይዛ ካሜራ እዚ ኣይኮነን። ምናልባሽ ኣብዛ ጥቓና ዘላ ካሜራ ይሰርሕ ይኸውን። ካባይ ንላዕሊ ምስ ፖሊስ ርክብ ዘለዎም ኤርትራውያን እውን ኣብኣ እዮም ዘለዉ። ስለዚ" ራሻ ዘረብኡ ከይዛዘመ ናብ ቦትኡ ተመሊሱ ኮፍ በለ። ዳዊት ኣብ ማንታ ሓሳብ ተቐርቂሩ ተረፈ። "እምቧ፣ ዝኸፈልኩ ኮፍ ኢለ ዶ ነዛ ሊብያዊት ክረኽባ ወይስ ቦታ ቀይረ ዕድለይ ክርኢ?" እናበለ ኸኣ ናብ የማነ ተመልሰ። ኣዒንቲ የማነ ቀዊለን እየን ንዳዊትን ራሻን ክከታተላ ጸኒሐን። ዳዊት ገና እግሩ ዓጺፉ ኮፍ ከይበለ ከሎ ኸኣ፣ "ይሄታ ዳዊት እንታይ ኢልካ? ተስፋ ኣለና ድዩ?" ክብል ሓተተ። ዳዊት ህውኽ ኢሉ ኣይመለሰን። ሓሳቡ ወዲቡ ንኽምልስ ንገለ ካልኢታት ስቕ በለ። "እንታይ ኣይከውን ኢሉካ? እንታይ ኣይከውን ኢሉካ ወይስ?" ወሰኸ የማነ። "ምኽኣልሲ ይከኣል እዩ፣ ግን እቲ ዝብሎ ገንዘብ 700 ዶላር እዩ። ንሓንቲ ሊብያዊት ክትተሓባበረና እዩ ዝብል ዘሎ። ናይ ገንዘብ ጸገም የለን፣ ግን ተተኣማምን ድያ? ምናልባት ተዘይስለጠቶ ኸ?" እናበለ ሓሳቡ ኣካፈሎም። "እሞ እንታይ ሓይሽ?" ሓተተ የማነ። "እሞ እቲ ዝሓይሽ ካብዚ ካሜራ እዚ ምቕያር። ኣብዚ ጎንና ዘላ ካሜራ ሓያሎ ሰምሰሪ ዝነበሩ ኤርትራውያን ከም ዘለዉ ራሻ ሓበሬታ ሂቡኒ ኣሎ። ስለዚ ንኽልቴና ካብ ዝቐይሩና ኢልና ነዞም ፖሊስ ንረብሾም። እንተዘይኮነልና ኸኣ ንራሻ ነዛ ጓል ኣረኽበና ንበሎ። ፈለማ ግን ቦታ ክንቀይር ንፈትን" በለ ዳዊት። የማነ ኣብ ሓሳብ ዳዊት ረዓመ። ኣብርሃም ግን ናይቲ ገንዘብ ዘይሓዘ ግዲ ኮይኑ ኣብ ልዝቦም ኣይተሳተፈን። ነዚ ዘስተውዓለ ዳዊት ነቲ ተስፋ ዘይነበሮ ገጽ ኣብርሃም እናረኣየ፣ "ኣብርሃም፣ እንታይ ደኣ ፈዚዝካ? ገለ ባበል?" "እንታይ ክብላታ ዳዊት? ክልቴና ቦታ ክንቅይር ኢና፣ ንስኻ እውን ምሳና ፈትን። ሰሊጥና ጥራይ ንውፃእ እምበር ምስ ተሓወለልካ ገንዘብ ትበኒ፣ ኣነ ክኸፍለልካ እየ። ምውፃእ እንተኾይኑ ሰለስቴና ኢና ብሓባር ንወፅእ" በሎ ዳዊት። ገጽ ኣብርሃም ብኡ ንብኡ ብተስፋን ሓጎስን ተወልዐ። ሰለስተ ኣዕሩኽ ኢድ ንኢድ ተጨባቢጦም ናብቲ ዝስዕብ ጉዳይ ኣተኮሩ። ቦታ ናይ ምቕያር ተበግሶ ድማ ብዳዊት ጀመረ። የማንን ኣብርሃምን ከኣ ሰዓብዎ። እቲ መስርሕ ከኣ ሳልስቲ ወሰደ። ሰለስቴና ድሕሪ ሳልስቲ ናብታ ዝሓሰብናያ ካሜራ ሰጊርና። ሽዑ ከይጸናሕና ክንጠያቕ ጀሚርና። ምስ ሓደ ይርጋ ኣለም ዝብልዎ ፍሉጥ ወዲ ናይ ማዕዶ ሌላ ነይሩና እዩ። ስለዚ ብዛዕባ እቲ ዝሓሰብክዎ ጉዳይ ዘርዚረ ክዕልሎ ኣይተሰከፍኩን ይብል ዳዊት። የማንን ኣብርሃምን እውን ንገለ ይፈልጡ እዮም ንዝተባህሉ እሱራት ከዘራርቡ እኳ እንተፈተኑ፣ እቲ ኣብ መወዳእታ ዝያዳ ጭቡጥ ሓበሬታ ካብ ዳዊት ምጽባይ ከም ዝሓይሽ ገምጊሞም ንተበግሶኦም ኣዋዲቖሞ ነበሩ። ይርጋ ኣለም ኣብ ርእሲ እቲ እናሻዕ እናተመላለሰ ዝተኣሰሮ ፍሉይ ክእለት ዘረባን ሕውስ ጠባይን ዝውንን ነበረ። ብዘይካዚ ምልከት ዓረብን ላህጃ ሊብያውያንን ስለ ዘይጽግሞ ምስ ኣባላት ፖሊስ ዝምድና መስሪቱ ነይሩ እዩ። ጸገም ይርጋ ኣለም ተደጋጋሚ ማእሰርትን ሕጽረት ገንዘብን እዩ ዝነበረ። ዳዊት ንጉዳይ ምውጻእ ካብ ቤት ማእሰርቲ ካራቡሊ ኣልዒሉ ምስ ዘራረበ ኸኣ ነቲ ጉዳይ ንምስላጥ ግዜ ከየጥፍአ ላዕልን ታሕትን ክብል ተራእየ። ገለ መዓልታት ተቖጽረ። ካብ ይርጋኣለም ገና ተስፋ ዝህብ ጭቡጥ መልሲ ኣይተረኽበን። እቲ ዝነበርዎ ካሜራ ካብታ ፈለማ ዝኣተውዎ ብመጠኑ እኳ ግፍሕ ዝበለትን ግቡእ መሳኹትን እንተነበራ፣ ጻዕቂ እሱራት ግን ኣብኣ ይብእስ ምንባሩ ዳዊት ይዝክር። ጨና ሃሩር ተወሲኽዎ ዓቕልኻ እዩ ዘጽብብ። ብፍላይ ሶማላውያን መሳኪን ብሕማም ቆርበት ተለቢዶም እዮም። ኣብ ሓደ ኩርናዕ ናይቲ ክፍሊ ጽግዕ ኢሎም ድማ ይተኻኸቡ። ናይ ገሊኦም ቁስሊ እውን ክሽትት ስለ ዝጀመረ፣ ዳርጋ ዝበዛሕና እሱራት ብኣንጻር እቲ ንሳቶም ዝጽግዕሉ ኩርናዕ ኢና ቦታ ንሕዝ። ብኸምዚ መዓልታት እናተቖጸረ፣ ንሕና ድማ ካብ ይርጋኣለም መልሲ እናተጸበና፣ ሓደ ንግሆ ብደገ ናይ ሰባት ድምጺ ንሰምዕ። ማዕጾታት ናይቲ ጥቓና ዝነበረ ካሜራታት ድማ ይኽፈትን ይዕጾን። እንታይ እዩ ነገሩ እንተበልካስ፣ መዓት ሓደስቲ እሱራት ይራገፉ። ኩላቶም ከምዚ ናትና ብባሕሪ ክሰግሩ ኣብ መዝርዓ ዝበሃል ገማግም ዝተታሕዙ ምዃኖም ድሒርና ፈሊጥና። ሽዑ ኸኣ እዩ ርፍድፍድ ምስ በለ፣ እቲ ቀንዲ ኣዛዚ ናይቲ ቤት ማእሰርቲ ኣብተን ካሜራታት እናዘረ ብዝሒ ናይቶም ኣብ ውሽጢ ካሜራታት ዝነበርና ክቆጻጸር ምስ ክልተ ዓጀብቲ ናብታ ካሜራና ዝኣተወ። ኩላትና ተንሳእና። "ኮፍ በሉ!" ዝብል ትእዛዝ ተዋሂቡ ኮፍ በልና እሞ፣ "ነዞም ሕሙማት ዘበሉ ኣብ ደገ ኣውጽእዎም" ዝብል ትእዛዝ ኣመሓላሊፉ ናብታ ትስዕብ ካሜራ ሰገረ። ሽዑ ይርጋኣለም ምልክት ገይሩ ይጽውዓኒ እሞ ብሕሹኽታ፣ "ሕጂ ገለ ክንገብር ኣለና። ትማሊ ንሓደ ፖሊስ ኣዘራሪበ ነይረ። ጽናሕ ሕጂ እውን ክረኽቦ እየ" ይብለኒ። "እንታይ ገለ ተስፋ ሂቡካ ድዩ?" ይሓቶ። "እቲ ገንዘብ 600 ዶላር ክኸውን እዩ" ይብለኒ ይርጋኣለም። "ከቢሩ፣ ሓሙሽተ ይኣኽሎ ዋዕ። ክንደይ ሰብ ዲኹም?" ይሓተኒ ይርጋኣለም። "ሰለስተ።" ይርጋኣለም ንኻልኢት ሓሰበ እሞ፣ "በልታ ዕድል ሕጂ እያ ትመስል ዘላ። ሕሙማት ዘበሉ ልቐቕዎም ስለ ዝተባህሉ፣ እቶም ፖሊስ ምስቶም ሕሙማት ሕውስ ኣቢሎም ከም ዘውጽኡኹም ክገብር እየ። ፐርከ ገንዘብ እምበር ሕሙም ዘገድሶም ኣይኮነን። ስለዚ ተዳለዉ።" "ንሕና ደኣ ድሉዋት ኢና ዘለና" ይብሎ። "ማለተይ መርመራ ናይ ሕሙማት ክህሉ እዩ። ሕሙም ክፋኖ ከሎ ናብ ቤት ጽሕፈት ናይቲ ኣዛዚ እዩ ዝቐርብ። ሕማሙ ከቢድ ምዃኑ ተገምጊሙ እዩ ዝልቀቕ። ስለዚ" "ስለዚ እንታይ?" በልኩ ተደናጊረ። "እዋእ፣ ንስኻን ኣዕሩኽትኻን ኣዚኹም ዝሓመምኩም ዝተኻኣልኩም መሲልኩም ክትቀርቡ ኣለኩም። እዛ ስራሕ ጥንቃቐ ትሓትት እያ። ጥዑያት ምዃንኩም ተጠርጢሩ ኦሮማይ። ስለዚ እታ ኩዕሶ ምሳኹም እያ ዘላ፣ ተጠቀሙላ" ብምባል ሓዲጉና ኸይዱ። ይዝክር ዳዊት። ዳዊት በቲ ይርጋኣለም ዘቕረቦ ሓሳብ እናተገረመ ናብቶም ክልተ ኣዕሩኽቲ እዩ ጎዩ። ነቲ ሕሙም ተመሲልካ ናይ ምህዳም ስርሒት ምስ ኣካፈልክዎ፣ ነቲ ሕሙም ተመሲልካ ናይ ምህዳም ስርሒት ምስ ኣካፈልክዎም ከኣ ሓድሕዶም ተጠማመቱ። "እሞ ኸመይ ይሓይሽ?" በለ የማነ ሓርቢትዎም። "ንፈትን እምበር ዝሓመምና ብምምሳል። ኣነ እኳ እዛ ናይ እግረይ ቁስሊ ከርእዮም እየ። ንስኻትኩም ከኣ ዝኾነ ሕማም ፍጠሩ" በለ ዳዊት ንገዛእ ርእሱ በቲ ግዜ ዘይህብ ኩነት እናተጨነቐ። "እሞ ንይርጋኣለም ገለ ተሓጋገዘና ዘይንብሎ?" ስቕ ኢሉ ክሰምዕ ዝጸንሐ ኣብርሃም ሓሳብ ኣቕረበ። ዳዊት ብኡ ንብኡ ግልብጥ ኢሉ ናብቲ ይርጋኣለም ዝነበሮ ተመልሰ። እታ መዓልቲ ምውጻእ ኣብታ ዕለት እቲኣ ስለ ዝነበረት ትንፋስ ዝህብ ግዜ ኣይነበረን። ንይርጋኣለም ረኺቡ ተዘራሪቡ ናብ ኣዕሩኽቱ ዝተመልሰ ዳዊት፣ "ንይርጋኣለም ረኺበ ብዛዕባ ኣወጻጽኣና ከመይ ከም ዝኾነ ደጊመ ሓቲተዮ። ንሱ እውን ብዛዕባ ኣወጻጽኣና ምስ ሓደ ካብቶም ብገንዘብ ዘውጽኡ ፖሊስ ላዕልን ታሕትን ክብል እዩ ጸኒሑኒ።" ንዕላል ዳዊት ኣሞንጊና፣ "ይርጋኣለም እንታይ ድዩ ኢሉካ?" ክንብል ተወከስናዮም። "ንሓደ ፖሊስ ነጊረዮ፣ ንሓደ ሰብ ብ500 ዶላር ተሰማሚዑ ኣሎ። ስለዚ ናይ ሰለስቲኹም 1500 ክፈል ይብለኒ። ምኽፋልሲ ንኸፍል ኢለ ናተይን ናይቲ ገንዘብ ዝሓዝኩሉን 1000 ዶላር፣ ናይቲ ሳልሳይ ከኣ ካብ ናተይ ኣሕሊፈ ናይ ሰለስቴና ገንዘብ ህቦ። እቲ ዕማም ምሉእ ብምሉእ ክፍጸም ከም ዘለዎ ከኣ ነግሮ" በለ እሞ ድሕሪ ናይ ካልኢት ዝንተ ከኣ፣ "ንሳቶም ገንዘብ እዩ ዘገድሶም። ዋላ እኳ እቲ ኣዛዚ ሕሙማት ይውጹ እንተበለ፣ እቶም ተራ ፖሊስ ግን ነቶም ጥዑያት ገንዘብ እናኽፈሉ እዮም መውጽኢ ዝጥቀምሉ። ስለዚ ትጠራጠር" ይብለኒ። እታ ሕሙም ምምሳል ግን ምስ በልክዎ ድማ፣ "ናቱ ናባና ግደፎ። እንካ እዚ ወረቐት፣ ሰለስቲኹም ነዘን ወረቐት ሒዝኩም ናብቲ ኣነ ዝሕብረኩም ፖሊስ ትቐርቡ። ብድሕሪኡ ኩሉ ነገር ባዕሉ ክውድኦ እዩ። ሕጂ ንዕሩኽትኻ ኬድካ ንገሮም። ኣነ ነቲ ፖሊስ ክረኽቦ ክምለስ እየ። ድሮ እቶም ሕሙማት ከካብ ካሜራኦም ይወጹ እዮም ዘለዉ። ኪድ ንስኻ" ኢሉኒ ምስ ተመልሰ፣ ኣነ ኸኣ ናብ በዓል የማነ ተመሊሰ ወረቓቕቶም ህቦም። ይዝክር ዳዊት። የማነን ኣብርሃምን ሽዑ እውን ገና ነገራቱ ስለ ዘይበረሃሎም ነቲ ዳዊት ዝሃቦም ወረቐት ተቐቢልካ ካብ ምርኣይ ካልእ ዝገብርዎ ነገር ኣይነበሮምን። እቲ ወረቐት ብፊደላት ዓረብ ገለ ምልክት ዝነበሮ ጽሑፍ እዩ። "ነዚ ሕጂ እንታይ ኢና ክንገብሮ?" ሓተተ የማነ። "ነቲ ዘውፃና ፖሊስ ነርእዮ። ነዚ ምስ ረኣየ ገንዘብ ዝኸፈልና ሰባት ምዃንና ፈሊጡ ይተሓባበረና" መለሰ ዳዊት። ይኹን እምበር ናይ ብጾቱ በገይ በገይ ምባል ኣየቕሰኖን። "ደሓን እቲ ወረቐት ሃቡኒ፣ ኣነ ክሕዞ እየ። ንስኻትኩም ጥራይ በብሓደ ሰዓቡኒ። ንኺድ፣ ማዕጾ ይኽፈት ኣሎ" ኢሉ መሪሕዎም ናብቲ ሽዑ ዝርሖ ዝነበረ ማዕጾ እናቐረበ ኣብቲ ከባቢ ቆይሙ ዝከታተል ዝነበረ ይርጋኣለም ብጊድኡ ንዳዊት ምልክት ገበረሉ። ዳዊት ድሮ ናብቲ ካሜራ ኣትዩ ወረቐት ንፖሊስ ኣረከበ። እቲ ፖሊስ ነተን ወረቐት ንስለ ምርኣይ ርእዩ ናብ በዓል ዳዊት ጠመተ እሞ ድሕሪቶም ሰለይ እናበሉ ናብ ኣፈፌት ማዕጾ ዘምርሑ ዝነበሩ ሕሙማት ተሰሪዖም ከም ዝወፁ ገበረ። ሰለስቲኦም ኣዕሩኽ በቲ ኣብቲ እዋን ዝዕዘብዎ ዝነበሩ እናተጨነቑ በቲ ድማ እናተተስፈዉ ናብ ቅርዓቲ በዓል ሰለስተ ማዕጾን ነዊሕ መንደቕን ቤት ማእሰርቲ ካራቡሊ ተቐልቀሉ። ዳዊት ነዚ ብምዝካር ውፅእ ምስ በልና ብርክት ዝበሉ ሕሙማት ኣብ ካንሸሎ ጸኒሖምና። ዝበዝሑ ሶማልያውያንን ኢትዮጵያውያንን እዮም። ገለ ውሑዳት ናይጀርያውያን እውን ነይሮም። ናብቲ ቤት ጽሕፈት ገጸይ ምስ ረኣኹ ብተርታ ናብቲ ቀንዲ ሓላፊ ኣትዮም ሕማሞም ክረኣዩ ዝጽበዩ ሕሙማት ነይሮም። ሽዑ ኣነ ናብቲ ዝተሓባበረና ፖሊስ ቀሪበ። በዓል የማነ እውን ምሳይ ቀረቡ። "ባዕሉ ክውድኣልኩም ኢልና ነይሩ እዩ ይርጋኣለም። ስለዚ ገለ እንተገበረ" ብምባል ነቲ ፖሊስ ቀሪበዮ። ንሱ እውን ክጽበየና ዝጸንሐ እዩ ዝመስል። ሰለስቴና ዕጉግ ምስ በልናዮ "ሰዓቡኒ" ኢሉ መሪሕና ናብቲ ድሕሪ ቤት ጽሕፈት ዝነበረ ሕጓ ወሰደና እሞ "በሉ ስረኹም ኣውፅእዎ እሞ ነታ ነጸላ ዓለባ ተዓጠቑ" ይብሎም ብታህዋኽ። ሰለስቲኦም ኣዕሩኽ ዝተባሃልዎ ገበሩ። እቲ ድራማ ፋል ግን ኣየብቅዐን። ካብታ ኣዳልይዋ ዝጸንሐ ታኒካ ጻዕዳ ፈሳሲ ኣውፅአ እሞ ብጨርቂ ኣሊኹ ናብ ኣፎም ኣቕረበ። ዳዊት ነቲ ህሞት እቲኣ ሕጂ እውን እናሰሓቐ እዩ ዝዝክራ። "ኣታ ወዲ፣ ኣታ ገለ ኸስቲና ኢለ ሽዑስ ሰንቢደ እየ ነይረ። እንተረኣኻ ዝተበጽበጸ ሓርጭ ሽኑ እዩ ነበረ። ኣብ ከንፈርናን ከባቢ ኣፍናን ዝለኸየና ኸኣ ምእንቲ ብሕማም ዝዓፈርና ማለት ዘምለስና ክንመስል እዩ። ብሓቂ ኸኣ ምስቲ ነብስና ምድላውን ምቑሳልን እቲ ብኣፍና ዝተለኸየ ጻዕዳ ነገር ምስ ተወሰኸ ሕሙማት መሲልና ምስ ሕሙማት ተሰሪዕና። ግን እቲ ቀንዲ ሓላፊ ምስ ረኣየና እንታይ ክብል እዩ? ክፈልጠና እዩ ዝኸውን። ካብ ሰለስትና ንሓደ እንተጠርጢርዎ እቶም ዝተረፍና እውን ነታል ከም ዘለና ክንከሻሕ ኢና ዝብል ስግኣት ነይሩና" ይብል ዳዊት። ቅርዓት ካራቡሊ ብሕሙማት መሊኣ፣ ዝበዝሑ ካብቶም ሕሙማት ናይ ምውፃእ ተስፋ ስለ ዝረኸቡ ኣብ ገጾም ባህታ ይንበብ ነበረ። ኣብ ገጻት ዳዊትን ኣዕሩኽትን ግን ብኣንጻር እዚ ጭንቀትን ስግኣትን እዩ ዛይዱ። "እምበር ዶ ነዚኣስ ክንሓልፋ ኢና?" እናበልና ብትጽቢት ከለና እቲ ናይ ምርኣይ ማለት ናብ ቤት ጽሕፈት ኣቲኻ ናብ ሓላፊ ምቕራብ ይጅምር። ፈለማቶም ፖሊስ ካብ መንጎቶም ኣዝዮም ዝሓመሙን ብኽቱር ቁስሊ ዝጨነውን ሶማላውያን ገለ ኣርባዕተ ዝኾኑ መሪጾም ናብቲ ቤት ጽሕፈት መሪሕዎም ኣተዉ። ብሓቂ ኸኣ ብርቱዕ ሽታ ነይርዎ። ኣነ ኣብ ጎኒ እቲ ቤት ጽሕፈት እየ ከም ዝሓመምኩ ዝርግሕ ኢለ ዝከታተል ነይረ። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ። ድሕሪ ገለ ደቓይቕ ካብ ውሽጢ እቲ ቤት ጽሕፈት ዓውዓው ንሰምዕ። እቲ ሓላፊ ነቲ ጨናን ቁስልን ክጻወሮ ኣይከኣለን። "ያላ ደገ ኣውፅዎም፣ ኣስማቶም መዝጊብኩም ኣፋንዎም" እናበለ ጨደረ። እቶም ክረኣዩ ዝኣተዉ ሕሙማት ንደገ ምልስ ምስ በሉ ንሕና ኸኣ ሕውስ ኢልናዮም። ዳርጋ ኩሉ ሕሙም ናብቶም ወረቐት ዝሓዙ ፖሊስ ዓሰለ። እናተመዝገበ ድማ ናብ ቀዳማይ ማዕጾ ማለት መውፅኢ ክጽጋዕ ጀመረ። ሰለስቴና ዝመጻልና ስማ ጽሒፍና ምስቶም ክወፁ ዝቀራረቡ ዝነበሩ ተሰሪዕና። ሓንሳብ ጸናሕና እሞ ኣብ መንጎታ ስረታት ዝደረብናላ ቦታ ተመሊስና ነቲ ዝዓጠቕናዮ ነጸላ ብኣንጻርቲ ዝገመትዎ ምስ ኮነሎም ብሓጎስ ሓድሕዶም እናተጠማመቱ ናብታ ዓባይ ማዕጾ ተጸግዑ። ዝበዝሑ ካብቶም እሱራት መኪና መጺኣ ካብታ ቤት ማሕበስ ከተውፅኦም እኳ ኣብ ትጽቢቶም እንተነበረ ድሃይ መኪና ከይሰምዑ ደቓይቕ ክቖጽሩ ምስ ጀመሩ ግን ካዕዞምዝሙ ጀመሩ። እቲ ቀንዲ ሓላፊ "ቀልጥፉ ኣውፁለይ፣ ብመኪና ጌርኩም ብህፁፅ ኣብ ከተማ ኣብፅሕዎም" ዝብል ትእዛዝ እኳ እንተሃቦም ኣይተግበርዎን። ክሳብ ንሱ ካብ ቤት ጽሕፈት መጺኡ መኪና ኣልዒሉ ዝኸይድ ተጸቢናዮ። ንኹላትና ንኸብከቡ "ያላ መኪና የላን ብእግርኻ ኺድ" እናበሉ ነቲ ማዕጾ ርሒሙልና ይብል ዳዊት። ሰለስቲኦም ኣዕሩኽ ሓድሕድ ተደጋጊፎም ፈለማ ንሳልሳይ ማዕጾ፣ ብድሕሪኡ ንኻልኣይን ቀዳማይን ማዕጾታት ሰጊሮም ኪንዮ ሓጹር ካራቡሊ ወጺኦም የማነ ጸጋሞም ከቋምቱ ተራእዩ። "ኦ ኣምላኸይ ተመስገን" ኢልና። "እንቋዕ ደኣ ብሰላም ወጸና እምበር ደጊም ጸገም የለን" እናተባሃልና ብእግርና ናብቲ ዓቢ ጎደና ዝወስድ መንገዲ ሒዝና ቀጸልና። ሰልዲ ስለ ዝነበረና ናብ ታክሲ ዝሓልፋሉ ጽርግያ በጺሕና ታክሲ ተኾናቲርና። በዓል ዳዊት ካብቲ ቤት ማእሰርቲ ምስ ተገላገሉ ብቐጥታ ብኮንትራት ታክሲ ናብታ ፈለማ ዝተላለይዎ ደላላይ ማለት ሰምስሪ ናይ ባሕሪኦም ኣቕኒዖም። ኣብታ ንሱ ዝርከበላ ገዛ ምስ ወረዱ ኸኣ ናይ ጋሻ መንፈስ ከይተሰምዖም ምስቶም ኣብኡ ዝጸንሕዎም ካልኦት ተጓዓዝቲ ተጸንበሩ። ዳዊት መሬት ሊብያ ካብ ዝረግጽ ዛጊት ብዘይካ ማእሰርትን ምክልባትን እቲ ዝሓስቦ ኣይሰመረሉን። ይብል ድማ ንሱ፣ "እዋ፣ እቱ ምስ በልኩ ተታሒዘ ተኣሲረ። ዳግማይ ካብ ካርቡሊ ሰጊረ ሓደ ወርሒ ተኣሲረ። ድሕሪ ሓደ ወርሒ ተመሊሰ ኸኣ ናይ ሓደ ወርሒ ማእሰርቲ ጸጊብያ። እቲ ዝኸፈ ኣብ ወርሒ ወርሒ ምዃኑ እዩ" ይብል እናስተንተነ። "እሞ ብድሕሪኡ ኸ?" ሓቲትናዮም። ናብታ ገዛ ምስ ኣተና ነቲ ወዲ ረኺበዮ። ንሱ እውን "ገንዘብ እንተለኩም ኣብ ቀረባ ግዜ ከበግሰኩም እኽእል እየ" ይብለና። ኣብርሃም ገንዘብ ኣይነበሮን። የማነ ኸኣ ካብተን ዝነበርኦ ገንዘብ ነተን 500 ዘሕለፍኩሉ ምስ መለሰለይ ንጉዕዞ ባሕሪ ዝኸውን ምትእኽኻል ኣበዮ። ስለዚ ኣነ በተን ዝነበራኒ ገይረ ቀልጢፈ ክብገስ ወሲነ ሕራይ ይብሎ። ጃልባ እንተሓተትክዎ ከቢሩ። መሊስና ናብ ሽቕላን ሓሳብን ኣቲና። ይዝክር ዳዊት። የማንን ኣብርሃምን ብወገኖም ኣይቀሰኑን። ካብ ኣሕዋቶም ገንዘብ ክሕወለሎም ሓቲቶም ኣብ ትጽቢት ነበሩ። ካብተን ናይ ዳዊትን የማንን ተረፍ ገንዘብ እናተመገቡ ገለ መዓልታት ምስ ሓለፉ፣ ኣብርሃም ካብቲ ኣብ ወጻኢ ዝርከብ ሓዉ ገንዘብ ተላእከሉ። ኣብርሃም ካብተን ንመግቢ ተባሂሉ ንግዚኡ መጻንሒ ዝተላእካሉ 500 ዶላር ይመልሰለይ። ኣነ እውን ናብ ሓደ ኣብ ሱዳን ዝነበረ ዓርከይ ገንዘብ ክሕውለለይ ሓቲተ ነይረ እየ። የማነ እውን ከምኡ። ገለ ሰሙን ምስ ተጸበና የማነ ኣነ እኹል ገንዘብ ክኣኽለለይ ስለ ዝኾነ ብመርከብ ገይረ እየ ክሰግር። እዛ ጃልባ ዝብላዋ ዘለዉ እንድዒ ኣይተተኣማምንያ ይብለና። ናይ ሓደ ጣህር ዝተባህለ ሊብያዊ መርከብ ነይራ። ብዋጋ ኣዝያ ክብርቲ እያ። ኣብርሃም እውን ገንዘብ እንተመጺኡኒ ወላ ምስ የማነ ይሕሸኒ ይብል። ኣነ ኸኣ ጥራይ ቀልጢፍና ካብዛ ዓዲ እዚ ዘውጻና ንርከብ እምበር ስለምንታይ ጃልባ መርከብ እናበልና ነማርጽ እብል። ብኸምዚ እናተኻታዕና እንከለና እቲ ሰምሳሪ መጺኡ በሉ ሓንቲ ጃልባ ኣላ ትብገሱ እንተኾንኩም ከይተምልጠኩም ይብለና። የማንን ኣብርሃምን በታ ጃልባ ክኸዱ ልቦም ኣይወደቐሎምን፣ ብዓቢኡ ኸኣ ገና እኹል ገንዘብ ኣይተዋህለለሎምን ዝነበረ። ኣነ ነተን ዝነበራኒ ገንዘብ ምስተን ዝተሓወላለይ ወሲኸ ኣነ ክብገስ የብሎ ነቲ ሰምሳሪ። ካብቶም ኣዕሩኽተይ ተሰናቢተ ኸኣ ናብ ገማግም ባሕሪ ወርድ። ኣብቲ ቦታ ኣስታት 300 ዝኸውን ህዝቢ ባሕሪ ክሳገር፣ ዝበዝሑ ኢትዮጵያውያንን ናይጀርያውያንን ከምኡ እውን ግብፃውያንን ቱኒዝያውያንን ዝርከብዎም ሰባት ነይሮም። ኣነን እቲ ሰምሳርን ናብቲ ቀንዲ ሊብያዊ በዓል ጃልባ ኸድና። ምስቶም ኣብ ሓደ ገምገም ናይቲ ባሕሪ ዕጉግ ኢሎም በታ ጃልባ ክሳገሩ ዝተሓባበሮም ከማይ ተሳገርቲ ኸኣ ተጸንበርኩም። ሽዑ መሬት መሲዩ ነይሩ። "መኣስ ድዩ ምብጋስ?" ሓተትኩ። "ጽባሕ ገንዘብ ክትከፍሉ ኢኹም፣ ሽዑ ሽዑ ኸኣ ትብገሱ ማለት እዩ" መለሰለይ ሰምሳሪ። መዝርዓ መተኣኻኸቢ ናይቶም ካብ ዝተፈላለያ ሃገራት ዝመጹ እሞ ብመርከብ ወይ ብጃልባ ማእከላይ ባሕሪ ሰንጢቖም ናብ መሬት ኤውሮጳ ክረግጹ ዘንቀሉ ተጓዓዝቲ እዩ። ዳዊት እውን እንሀ ሓደ ካብቶም ኣማኢት ተጓዓዝቲ ብምዃን ድሕሪ ኣብ ጉዕዞኡ ዝኸፈልዎ ናይ ገንዘብን ኣካልን ዋጋ ኣብ ገማግም ባሕሪ ሊብያ በጺሑ ኪንዮ ባሕሪ የቋምት። እቶም ብባሕሪ ክንሰግር ዝመጻእና ገሌና ንፋለጥ ኢና። ኣብ ምድረ በዳ ምሳይ ካብ ዝነበሩ ኤርትራውያን ንገለ ኣብኡ ረኺበዮም። ክሳብ እታ ንጽበያ ጃልባ ትብገስ ኣብ ሓደ ቦታ ተኣኻኺብና እቲ ቀንዲ ሰምሳሪ ማለት ደላላይ ክንጽበ ኣርፊድና። ዳዊት ብዝሒ ናይቶም ተጓዓዝቲ ምስተን ዝነበራ ጀላቡን መራኸብን ብምዝማድ ብውሽጡ ስግኣት ሓደሮም። እታ ዛጊት መሬት ሊብያ ካብ ዝረግጽ ዘይረግአት ልቡ ገና ተንጠልጢላ ብሓደጋ ክትሓስብ ባህርያዊ ነበረ። ኣዒንቱ ኪንዮቲ ሰማያዊ ባሕሪ ተኺሉ ብሓሳብ ነቲ ክሳብ እታ መዓልቲ ዘሕለፎ መስገደላት ክዝክር ጀመረ። ኣብ ምድረ በዳ ካብ መኪና ጸዲፉ ኣብ ሑጻ ምድረ በዳ ክወድቕ እንከሎ፣ እታ ኣረጊት መኪና ክትስበር፣ ሰባት በብተርታ ብጥሜትን ጸሓይን ክረግፉ፣ ጉድጓድ ምድረ በዳ ክኳዓት፣ ኣብ ኣፈፌት ጉድጓድ ሞት እናተጸበኻ ዝተሓድረ ለይቲ፣ ዳዊት ኣዒንቱ በእዳዉ ሓሰየ እሞ ናብቶም ምስ ሓደ በዓል ጃልባ ዝዘራረቡ ዝነበሩ መጓዓዝቱ እናጠመተ ካብቲ ኮፍ ዝበለሉ እምኒ ተንስአ። ገና እታ ጃልባ ቀንዲ ዋናኣ መጺኡ ክሳብ ዘበግሳ መልሕቓ ኣየልዓለትን። "በሉ ቅድሚ ምብጋሰይ ያላ ገንዘብ ንኽፈል" በለ ተሓጋጋዚ ዋና ጃልባ። እቶም ከም ዳዊት ዓባይ መርከብ ዝኸበሮም ተሳፋሮ ነቲ ገንዘብ ዝቕበል ሰምሳሪ ዓጎግዎም። ሓደ ድሕሪ ሓደ እናኸፈሉ ኸዓ ናብቲ እናሻዕ ዝጻፋዕ ዝነበረ ገማግም ባሕሪ እናወረዱ ክተኣኻኸቡ ጀመሩ። ዳዊት፣ "በቃ ድሕሪ ገንዘብካ ምኽፋል እንታይ ተረፈ? ጥራይ ሕጂ ቀልጢፎም የበግሱና። እታ ጃልባ ኣየነይቲ ኮን ትኸውን?" እናበለ ምስ ነብሱ እናተዛረበ ምስቶም ኣቐዲሞም ዝኸፈሉ መጓዕዝቱ ተጸንበረ። ነቲ ናይ ሽዑ እዋን ብምዝካር፣ "እቲ ሊብያዊ ዋና ጃልባ ምሳና ክብገስ እዩ ተዳልዩ ነይሩ። ሳልሳይ ርእሱ መጺኡ ድማ ናብቶም ገንዘብ ከፊልና ዝወዳእና ቀሪቡ፣ 'በሉ ሕጂ ምብጋስ እዩ፣ ግን እዛ ጃልባ ቁሩብ ዝማላእ ስራሕ ኣለዋ። ናፍታ ክንጽዕን ኢና፣ ኦክስጅን ጌርና ኸዓ ነዚ ጎማ ፕላስቲክ ክንነፍሖ ኣለና። በሉ ያላ ንተሓጋገዝ፣ ንቀላጠፍ' እናበለ ላዕልን ታሕትን ምስ በለ ገሪሙኒ። እዛ ንሱ ባሕሪ ከተስግረና ኢሉ ዝቐረባ ጃልባ ምስቲ ብዝሕና ትመጣጠን ኣይነበረትን" ምስ በለ ዳዊት፣ "እዋእ፣ ክንደይ ሰብ እያ ትጽዕን? እቶም ክትጓዓዙ ዝተዳለኹም ከ ክንደይ ድዩ ብዝሕኹም?" ሕቶ ሰዓብናሉ። "97 ሰባት ኢና። እቲ ዘገርም ቆልዓ ዝሓዛ ኣንስቲ ነይረናና። ዝበዝሑ ኢትዮጵያውያንን ኤርትራውያንን ኢና። ሰለስተ ዝኾኑ ደቂ ግብፅን ገለ ናይጀርያውያንን እውን ነይሮምና እዮም" ይዝክር ዳዊት። "እሞ ነዚ እናረኣኹም ክትስቀሉ ወሲንኩም ማለት ድዩ?" "ኣብቲ ፈለማ ንሳቶም እቶም ወነንቲ ጃልባ እውን ዝተረድእዎ ይመሲሉና። እታ ጃልባ ነዳዲ ጽዒና ናብታ ኣብ ማእከላይ ባሕሪ ክትጽዕነና ዝተጸበናያ መርከብ ንኸይድ ይመሲሉና ነይሩ። ከምኡ ግን ኣይነበረን" ይብል ዳዊት። ካልእ ኣማራጺ ዘይነበሮም ተጓዓዝቲ እታ ጃልባ ብግቡእ ክትብገስ ዘኽእላ ነገራት ተሓጋጊዞም ከማልኡላ ነይርዎም። "ሸውዓተ ጃሎን ናፍታ ተጻዒኑ፣ ነዋሕቲ ጣውላ እውን ተረቢቡ፣ ቆልዓ ሰበይቲ ዝርከቡና 97 ሰባት ኣብ ርእሲ ርእሲ ተጸቓቒጥና ደይብና። እቲ ሊብያዊ ምስ ክልተ ብጾት ምስ ተሰቕለ ኸዓ፣ እቲ ኸይከፈለ ክኸይድ ዝተፈቐደሉ ሶማላዊ መራሒ ናይታ ጃልባ ምስ ሓደ ኢትዮጵያዊ ተሓጋጋዚኡ ብምዃን ሞተር ኣልዒሎም። ይኹን እምበር እታ ጃልባ ካብቲ ገማግም ባሕሪ ናይ ኣስታት 100 ሜትሮ ምስ ተጓዓዘት ሞተር ኣጥፊኣ ደው በለት። ሽዑ ብቐዳምነት እቲ ሊብያውን ብጾቱን ዘሊሎም ናብ ባሕሪ ኣተዉ። እቶም ዝተረፍና ነገራቱ ኣርሚሙና ቅባሕባሕ ጥራይ ኢልና። እቲ ባሕሪ ካብቲ ዝተበገስናሉ ኣዝዩ ብምርሓቑ እቶም ዋናታት እናሓንበሱ ናብቲ ገማግም ባሕሪ ወፂኦም ኣማዕድዮም። እቶም ኣብ ጃልባ ዝተረፍና ድማ ንምለስ ዶ ንቕጽል ዝብል ክትዕን ዕግርግርን ተላዕለ። ዳርጋ ኩላትና ንቐጽል በልና። እቲ ሶማላዊ መራሒ ጃልባ ግን ካባኻትኩም መን ኣሎ ሜካኒክ ምስ በለ ኣርኣያ ዝበሃል ኣብ ሱዳን ዝቕመጥ ዝነበረ ኤርትራውን ኣነን ተንሳእና። ክልቴና ኮይንና ነታ ዝተበለሸወት ሞተር ከፊትና ፈትሽናያ። እቲ ምብልሻው ቀሊል ስለ ዝነበረ ድማ ዕሪና ሞተር ከም ዝበራበር ገበርና። ነቲ ሰንካም ጉዕዞ ባሕሪ ከዓ ጀሚርናዮ" ይዝክር ዳዊት። እታ ልዕሊ ዕጽፊ መጠን ክብደታ ዝተሰከመት ጃልባ ካብቲ ዘቋረጸቶ ርሕቀት ብሓድሽ ሓይሊ ከተንሳፍፍ ጀመረት። እቶም ኣብ ልዕሊ ጃሎናትን ጣዋሉን ተተኾርምዮም ዝተጸፋጸፉ ተጓዓዝቲ ናብቲ ብየማነ ጸጋም ዝነበረ ሰጣሕ ባሕሪ ስግኣትን ሻቕሎትን ብዘንጸባረቓ ኣዒንቶም እናጠመቱ ነዊሕ ተጓዕዙ። "ሕጂ ዶ ደሓር ሞተረ ይጠፍኣና እናበልና ብሻቕሎት ተወዳእና" ይብል ዳዊት። ኣነን ኣርኣያን ካብቲ ከባቢ እቲ ሞተር ኣይረሓቕናን። እቲ ሶማላዊ መራሒ ጃልባ እውን ተመክሮ ዝነበሮ ኣብ ባሕሪ ዝዓበየ ንጡፍን ርጉእን ሰብ እዩ። "ኣጆኹም ክንበጽሕ ኢና። እቲ ርሕቀት ነዊሕ ኣይኮነን። ኣብ ዘለኹም ኮፍ ኢልኩም ሚዛን ጥራይ ሓልዉ" እናበለ እዩ ተጓዓዝቲ ዘተባብዕ ነይሩ። ኣብቲ ፈለማ እምበር ደሓር ቀስ ብቐስ ኩሉ ተጓዓዛይ ተረጋጊኡ ክጓዓዝ ጀሚሩ እዩ ይዝክር ዳዊት። ረፍድፍድ ምስ በለ ዝጀመረ ጉዕዞ ባሕሪ ብዘይገለ ጸገም መሬት ክሳብ ዝመሲ ቀጸለ። እቲ ሰማያዊ ማይ ባሕሪ እውን ካብ ደሚቕ ሰማያዊ ናብ ዕራብ ተፋንዩ ሙሉእ ብሙሉእ ጸሊም ሕብሪ ሓዘ። ኣንፈት ጉዕዞና ከይንስሕት ፍርሂ ነይሩና። እቲ ሶማላዊ ግን ሓንሳብ ኣንፈት ንፋስ ሓንሳብ ብከዋኽብቲ ሰማይ እናተመርሐ ፍርቂ ለይቲ ጽቡቕ መሪሑና። ማዕበል እውን ስለ ዘይነበረ ተዛኒና ኢና ጉዕዞና ንቕጽል ዝነበርና። ካብ ንብገስ ሙሉእ መዓልቲ ኪድ ውዒልና ለይቲ እውን እናቐጸልና እንከለና እቲ ቀስ ኢሉ ዝሸብብ ዝነበረ ንፋስ እናበርትዐ ኸደ። ከባቢ ሰዓት 3 ናይ ለይቲ ቢሉ ምስ ኮነ ኸዓ ወያ ጃልባ ብጸፍዒ ማዕበል ክትሕቆን ጀመረት ይብል ዳዊት። እታ ፈተነ ማዕበል ምድረ በዳ ምስ ኣንጠልጠላ ገና ናብ ግቡእ ቦታኣ ዘይተመልሰት ልቢ ዳዊትን መጓዕዝቱን እነህለት ፈተነ ማዕረታ ማዕበል ማእከላይ ባሕሪ ኣንፈታ እናሰሓተ ከተዕለብጥ ዝገበራ ጃልባ ተሓመሰት። ተሓቢኡ ዝወዓለ ማዕበል ኪንዮ ምብርባር ክሰራሰር ብዝጀመረ ኸኣ ልዕሊ 90 ትንፋስ ዝሓዘት ጃልባ ኣውያት እናጨርሐት ምስ እምባታት ማዕበል ክትራጸም ተራእየት። ኩላህና ነዛ ነብስና ቀቢጽናያ። ገሊኡ የእዊ፣ ገሊኡ ይጽሊ። ሕጂ ዶ ደሓር ኣብ ማዕበል ትኽዕወና? ኦሮማይ፣ ድራር ዓሳ ኮይና፣ ብዘይ መላስ ኣውያት ክንጠፍእ ኢና ኢልና ተስፋ ቆሪጽና። ይዝክር ዳዊት። እቲ ማዕበል ከም ትጽቢት ተጓዓዝቲ ድሕሪ ገለ ደቓይቕ ምስርስራር ኣይሃደአን። እኳ ደኣ ንሰዓታት ሓይሉ ከይነከየ ቀጸለ። ገሊኦም ብምሒር ጭንቀት ሃለዋቶም ኣጥፊኦም ዝወደቑ ነይሮም። ኣነ ኸኣ ምስ በዓል ኣርኣያን እቶም ግብጻውያንን ካልኦትን ብምዃን ነቲ ብጸፍዒ ማዕበል ናብታ ጃልባ ዝኣተወ ማይ ባሕሪ እናጨንጓዕና ንመልሶ ነይርና። ናይ ዓቕሊ ጽበት እዩ እምበር እቲ ማዕበል ኣዝዩ ሓያል ስለ ዝነበረ ንኸንቱ ኢና ደኺምና። ንሕና ንጭንጓዕ፣ መሊሱ እናዘለለ ዝመጽእ ማዕበል ከኣ ጃልባና ይመልኣ። በለ እሞ ንሓደ ካብቶም ብኽቱር ራዕዲ ኣእምሮኡ ዝሰሓተ ተጓዓዛይ ብምዝካር ከኣ፣ ሓደ መንእሰይ ፈለማ ከም ኩሉ ኣብታ ጃልባ ዝነበረ ተጓዓዛይ የእዊ ነይሩ። ጸኒሑ ግን ክርበሽ ጀሚሩ። ኣንታ ሓዝዎ ተባሂሉ ኮፍ ኣቢልናዮ። ንሕና ምጭንጓዕ ማይ ተጸሚድና እንከለና ድማ ካብቲ ኮፍ ዝበሎ በተጊሉ ንባሕሪ ዘሊሉ ክኣቱ ተደናደነ። ኣነን ኣርኣያን ዘሊልና ሒዝናዮ። ኣንታ እንታይ ኮንካ እንተበልናዮ፣ ካብዚ ስቓይን ጭንቀትን እዚ ምክራጅ ይሕሸኒ እናበለ ወጠጥ በለ። ኣጆኻ፣ ኣምላኽ ኣሎ፣ ህድእ በል። ክሳብቲ ዝኾነ ዝኸውን ተዓገስ እናበልና ኣጽኒዕና ኣብ ማእከልና ኮፍ ኣቢልናዮ እምበር፣ ካን በቃ ከይዱ ተዓዚሩ ነይሩ። እተን ደቂ ኣንስትዮ ግን ዳርጋ 15 ካብኣተን ሃለዋተን ኣጥፊኤን ኣብቲ ተኾርሜን ኮፍ ዝበልኦ እየን ተደፊኤን። እዚ ኩሉ እናኾነ ግን እቲ ሶማላዊ መራሕ ጃልባ ነቲ ማዕበልን ኣመጻጽኦን ግዲ ጽቡቕ ገይሩ መሊኽዎ ኣብ ገጹ ናይ ተስፋ ምቑራጽ ምልክት ኣይረኣየናን። ኣጆኹም፣ ሕጂ ዝግ ክብል እዩ። ጥራይ ብዙሕ ካብ ቦታኹም ኣይትንቀሳቐሱ፣ ሚዛን ንሓሉ እናበለ ሞራል ይህበና ነይሩ። ትብዓትን ሞራልን ናይቲ ሶማላዊ ተስፋ ኮይንና ድማ ክንዲ እምባ ዝኸውን ማዕበል እናዘለለ እናጎበጠና ሕጂ ዝግ ክብል እዩ ብዝብል ተስፋ ማይ ምጭንጓዕ ኣየቋረጽናን። ብኸምዚ ኣስታት 3 ሰዓት ምስ ተሳቐና ከምቲ መራሕ ጃልባና ዝበሎ እቲ ማዕበል እናጎደለን እናሃደአን ከይዱ። ኩላ ድማ ተመስገን ኢላ ይብል ዳዊት። እቶም ንህይወቶም ኣብ ኢዶም ጨቢጦማ ዝጸንሑ ተጓዓዝቲ እቲ ቁጡዕ ማዕበል ሃዲኡ ሓያል ንፋስ እውን ምስ ዝሓለ ሓደ ድሕሪ ሓደ ብናይ ህላወ ተስፋ ፍንሕንሕ ክብሉ ተራእዩ። እታ ጃልባ ከም ሰፍኢ እናሻዕ ክትነፍር ከም ዘየውግሓታ ኣብቲ ህዱእ ባሕሪ ሚዛና ሓልያ ጉዕዞኣ ደኣ ቀጸለት። ሓደ ሰመረ ዝበሃል ኤርትራዊ ምሳና ነይሩ። ሞባይል ስለ ዝነበረቶ ኸኣ ናብታ ኣብ ኤውሮጳ ትቕመጥ ሓብቱ ደዊሉ ናይታ ዝነበርናያ ጃልባን ደሃይ ክፈልጡ ንዝምልከቶም ሰባትን ክትሕብረልና ነገራ። ንሳ እውን ከምቲ ዝበላ ገይራ። ግን ኣብ መንጎ ሞባይል ባትሪ ወዲኣ መስመር ተቋረጸ እሞ ሰመረ ብሕርቃን ነታ ሞባይል ናብ ባሕሪ ወርዊሩ ርእሱ እናመንጨተ ኦሮማይ፣ ኦሮማይ ሕጂ ጥራይ ይብለና። ንገረና ሓብትኻ እንታይ ኢላትካ? ገና እዛ ጃልባና ኣበይ ከም ዘላ ኣይፈለጡን። ኣንፈታ ስሒታ ናብ ሸነኽ ምብራቕ ንጓዓዝ ከይንህሉ። እቶም ሓብተይ ዝሓተተቶም ኣካላት እታ ጃልባ ገና ካብ ክሊ ባሕሪ ሊብያ ኣይሰገረትን እምበር ምተራእየትና ክብሉ እዮም መሊሶምላ ክብል ገለጸልና። በዚ ስማዕ ኩሉ ተጓዓዛይ ተስፋ ቆሪጹ። ነቲ ሶማላዊ መራሕ ጃልባ ኸኣ ብዛዕባ ኣንፈት ናይታ ጃልባን ተሪፍና ዘሎ ርሕቀትን ተወኪስናዮ። መቸም ንሱ ህዱእ እዩ። በቲ ማዕበል ኣንፈትና ስሒትና ክንከውን ንኽእል ኢና። ሕጂ ግን ጽቡቕ ኢና ንጓዓዝ ዘለና። ጥራይ ተዓገሱ፣ ቀሪብና ኢና። ይዝክር ዳዊት። እቲ ቅሱን ሶማላዊ ኣብ ቀትሪ ብኣንፈት ጸሓይ፣ ብለይቲ ኸኣ ብወርሕን ከዋኽብትን እናተመርሐ ከም ዝጓዓዝ እዩ ዳዊት ዝገልጽ። ድሕሪ እቲ ዝሓለፈ ማዕበል እውን ንጃልብኡ ብኣንፈት ጸሓይ እናመርሐ ነቲ በዳሂ ጉዕዞ ባሕሪ ተተሓሒዝዎ ነበረ። ተስፋ ተጓዓዛይ ግን ሙሉእ ኣይነበራን። ነዚ ብምዝካር ዳዊት፣ ሙሉእ መዓልቲ ክንጓዓዝ ውዒልና፣ ኣብቲ ሰዓታት ድሕሪ ቀትሪ ግን ጸገም መጺኡና ድማ ይብል። እንታይ ጸገሙ? ንሕና ከይተረዳእና ንጓዓዝ። እታ ጃልባ ግን እንታይ? ተሴራ? እንተትባላሾ ምሓሸና። ዳዊት፣ ፈተነ ሰሃራን ማዕበልን፣ ሓቀኛ ዛንታ ብዓብደልቃድር ኣሕመድ። እንታይ? ተሴራ? እንተትባላሾ ምሓሸና። ነዳዲ ወዲኣ እምበር ኣብ ማእከል ባሕሪ ደው ኣቢላትና። እታ ኣብ ማእከል ባሕሪ መልሕቓ ከይወርወረት ሃንደበት ካብ ጉዕዞኣ ዝተኾልፈት ጃልባ፣ ነቶም ገና ሻቕላ ዘይበተኸሎም ተጓዓዝቲ ኣብ ዝባና ጸይራ፣ ንፋስ ባሕሪ ናብ ዝኣዘዛ ኣንፈት ሸንኮለል ክትብል ተራእየት። እቲ ሶማላዊ መራሒኣን ተሓጋገዝቱን ንገንኢ ናፍታ ፈቲሾም ናብቲ ድሮ ተወዲኡ ኣብ እግሪ ተጓዓዝቲ ዝተደርበየ ጃሎናት ኣቋመቱ። ገለ ቁሩብ ተረፍ ናፍታ እንተዋህለሉ እውን ሓደ ድሕሪ ሓደ እናጻረሩ ገለ ሊትሮታት ኣብ ሓንቲ ጃሎን ኣዕቆሩ። ነተን ዝርካበን ናፍታ ናብ ገንእታት ጃልባ ክመልኡ ገለ ኣፍ ገንኢ ምስ ከፈቱ ግን እቲ ጸገም ናፍታ ዘይኮነ ካልእ ኮይኑ ከም ዝጸንሐ ዳዊት ይዝክር። ፈለማ እኳ ነዳዲ ዝወዳእና ይመሲሉና ነይሩ። ነቲ ናይ ናፍታኣ ከፊትና ምስ ረኣናዮ ግን ልዕሊ ፍርቂ ነይርዋ። እቲ ጸገም ናይ ሞተር ኮይኑ ምስ ረኸብናዮ ኸዓ ኣነን ኣርኣያን ተሓጋጊዝና ኣዐሪናዮ። ሞተር ምስ ተንስአ ኦሮማይ ኢላ ተስፋ ቆሪጻ ዝጸንሐት ሰብ ብሓጎስ ተሰራሰረት። ብድሕሪኡ ደው ከይበልና ንኺድ ኢልናዮ፣ ነቲ መራሒ ጃልባ ማለት እዩ። ንፋስ ይኹን ማዕበል ሃዲኡ ስለ ዝነበረ እውን ንሸነኽ ሰሜን ነዊሕ ሰዓታት ተጓዒዝና። ዳዊት ዝርከቦም ተጓዓዝቲ ብኹነታት ጃልባ ገና ልቦም ኣይወደቐን። ሕጂ ዶ ድሓር ሞተር ይባላሾም፣ እተን ተረፍ ናፍታኸ ክሳብ ክንደይ ርሕቀት እየን ክቕጽላ ዝብል ዘይውሕስ ጉዕዞ ዘበገሶ ጥርጣረ ንልቦም ማዕረ እታ ጃልባ የንሳፍፋ ነበረ። ካብቲ ክሊ ማይ ናይ ሊብያ ወጺና ንኸውን ኢና ዝብል ግምት ነይሩና። እቲ መራሒ ጃልባ ከምቲ ኣቐዲመ ዝበልክዎ ቀትሪ ብኣንፈት ጸሓይ፣ ለይቲ ብኣንፈት ከዋኽብትን ወርሕን እዩ ዝጓዓዝ ዝነበረ። ቀሪብና ዶ ኢልካ እንተሓቲትካዮ፣ ቀሪብና ወ ካብ ምባል ሓሊፉ ካልእ መልሲ ይህበካን እዩ። ናፍታ ጥራይ ኣየቋርጸና እምበር ናይ ሞተር ስባዕልና ንዕርዮ እናተባሃልና ጉዕዞና ቀጺልና። ሃንደበት ሓንቲ ሄሊኮፕተር ብሸነኽ ጸጋምና ክትበርር ንሪኣ። ሽዑ ገለ ብፋጻ ገለ ብዓውታ ድምጺ ኣብ ዘለና ርድኡና፣ ርድኡና፣ ኣታ በጃኹም ርድኡና እናበልና ኣወና። እቶም ኣብታ ሄሊኮፕተር ዝነበሩ ኣንፈቶም ናባና ገይሮም ክበሩ ምስ ረኣናዮም ከኣ ኣድሕኑና፣ ኣድሕኑና እናበልና ብተስፋ ተሰራሰርና። ወያ ሄሊኮፕተር ለጠቕ ኢላ ዳርጋ ብልዕሌና ሓሊፋ ኸደት እሞ ግልብጥ ኢላ ክትምለሰና እናተጸበናያ ብኡ ገይራ ተዓዝረት። ድምጻ እውን እናረሓቐ ኸደ። ኦሮማይ ኣይትምለሰናን እያ ኢልና ኣብ ምምራርን ምብስጫውን ኣተና። እቲ ሶማላዊ በዓል ጃልባ ግን ድሕሪ እዛ ኣጋጣሚ ሸቐልቀል ኣብዝሐ። ከምቶም ሄሊኮፕተር ርኢና ዘዕገርገርና ሰባት ኣይነበረን። እንታይ ኮይኑ እንተበልናስ ዘይሕጋዊ መራሒ ጃልባ ስለ ዝኾነ ከይእሰር ወይ ከይተሓዝ እዩ ፈሪሑ ዝብል ርእይቶታት ካብ ገለ ተጓዓዝቲ ተሰምዐ። ብዝኾነ ግን እታ ጃልባ ካብ ጉዕዞ ኣይቋረጸትን ይብል ዳዊት። እታ ሄሊኮፕተር ካብቲ ከባቢ ርሒቓ ምስ ተሰወረት እውን በዓል ዳዊት እናሻዕ ሰማይ ሰማይ ምንቅዕራር ኣይገደፉን። ወይ ንሳ ወይ ካልእ ሄሊኮፕተር እንተተራእየቶም ነቲ ሰፊሕ ሰማያዊ ብኣዒንቶም ይኸልዎ ነበሩ። ብዘይካ ድምፂ ሞተር ናይታ ዝተሳፈርዋ ጃልባ ዝኾነ ነቲ ከባቢ ዝርብሽ ድምፂ ነበረን። ኣብ ሰማያት ማእከላይ ባሕሪ ዝረአ ሰብ ሰርሖ በረራ ይኹን ኣዕዋፍ እውን ከምኡ። ዳዊት ኣብታ ጽግዕ ኢሉ ኮፍ ዝበለላ ቦታ ኮይኑ ኣዒንቱ ካብ ሰማይ ናብቶም ዝተጸፋጸፉ ተጓዓዝቲ መለሶም። እቲ ጻዕቂ ናይ ተሳፈርቲ ከም ሓድሽ እናገረሞ ክሳብ ሽዑ ብህይወት ምቕጻሎም ንፈጣሪኡ ኣመስገነ። እታ ተንጠልጣሊት ልቡ ኸዓ ነተን ዝዓቖረተን ናይ ተስፋ ቃላት ደገመትሉ። "ተስፋ ግበር፣ ኩሉ ክሓልፍ እዩ" እናበለት ልብታት ናይቶም ገሊኦም ዝፈዘዙ፣ ገሊኦም ብፀሓይን ዳህርን ተቖልዮም ጥራይ ዝባኖም ተጎንብዮም ዝነበሩ በብዓይነቶም ሰባት ማለት መጓዓዝቱ ኩነታቶም እውን ካብቲ ናቱ ዝፍለይ ነበረን። እታ ኣደ ቆልዓ ምስ ወዳ ተደጋጊፎም ብተስፋ ንቕድሚኦም የቋምቱ። ዳዊት ኣብ ውሽጢ እዚ ከምዚ ዝኣመሰለ ብስውር ማዕበል ዘህውትት ምስሊ ሓሳብ ተሸሚሙ እንከሎ ኸኣዩ እተን ድምፂ ክሰምዓ ዘይትጽበየን ኣእዛኑ ኪሎ ሜተር ጃልቦኦም ዝፍንዎ ዝነበረ ምግዓር ዝኸደ ፍሉይ ሓድሽ ድምፂ ዝለኣኻሉ። ናብቲ ብሸነኽ ጸጋሙ ዝነበረ ሰጣሕ ባሕሪ ምስ ጠመተ ኸዓ ነቲ ብሓንቲ ጸላም ነገር እናተጨደ ጻዕዳ ዓፍራ ዝፈጥር ዝነበረ ማይ ባሕሪ ተዓዘበ እሞ ካብ ኮፍ ዝበለሉ ብድድ በለ። "ረኣይዎ፣ ረኣይዎ፣ እቲ እንታይ እዩ?" ተዳሄ ብዓውታ። እቲ ኣቐዲሙ ናብቲ ዳዊት ዝሓበሮ ኣንፈት ዝጠመተ ሰብ እቲ ሶማላዊ መራሕ ጃልባ ነበረ። እቶም ብኽቱር ድኻምን ዳህርን ደንዚዞም ዝነበሩ ተጓዓዝቲ እውን በብሓደ ናብቲ ዝተባህለ ኣንፈት እናማዕደው ንሕቶ ዳዊት መልሲ እንተረኸቡ እንታይ እዩ ክብሉ ጀመሩ። "ፈጣን ጃልባ እያ፣ ሓለፍቲ ባሕሪ እዮም ዝኾኑ። ደሓን፣ ንሕና ንቐጽል" በለ እቲ ሶማላዊ። ኣብ ገጹ ዝረአ ሸቕላ ደሚቑ ይንጸባረቕ ነይሩ። ዝበዝሑ ካብ ተሳፈርቲ በታ ደድሕርታ ጃልባ ብናህሪ ትስዕብ ዝነበረት ጃልባ ገለ ጽቡቕ ብስራት እንተረኸበ ክትስፈዉ እንከለዉ፣ ገለ ውሕዳት ከኣ "ኣንታ ናይ ማልታ ፖሊስ እዮም ዝኾኑ" ዝብል ጥርጠራ ሓዘል ቃላት ከቃልሑ ተሰምዑ። ዳዊት ምስቶም ማልታ ፖሊስ ዝበሉ ተሰማምዐ። "በል ኣንህራ፣ ንሕና ስቕ ኢልና ንቐጽል" ክብል ከኣ ነቲ መራሒ ጃልባ ኣደፋፈሮም። ስምዒት ተጓዓዝቲ ኣብ ክልተ ተመቓቐለ። ገለ እታ ጃልባ ደው ኢላ ሓገዝ ካብታ ፈጣን ጃልባ ዝሓዙ ሰባት ንሕተት ክብሉ እንከለዉ፣ ገሊኦም ከኣ ማልታ ዘይኮነ ዓዲ ጥልያን ክንበጽሕ እዩ ድሌትና፣ ስለዚ ንኺድ ዝብሉ ነበሩ። ነዚ ብምዝካር ዳዊት፣ "በቃ ኩላትና ዕግርግር ኣተወና። እታ ፈጣን ክትስዕብ፣ ጃልባና ክትሃድም፣ ኣብ ማእከል ባሕሪ ሸኾርተት ኮነ። ኣብ መወዳእታ ፈጣን ጃልባ ናህሪ ወሲኽና እናቐረበትና ኸደት። ንመራሕታ እውን ብቐረባ ከነለልዮም ከኣልና። ወተሃደራዊ ክዳን ዝለበሱ ኣባላት ሓይሊ ባሕሪ እዮም። በእዳዎም ምልክት እናገበሩ ደው ክንብል ሓበሩና። ጃልባና ግን ደው ኣይበለትን። እዚ ኩሉ ክኸውን ኩሉ ተጓዓዛይ ባሕሪ ጎጽጎጽ ብፍርሕን ራዕድን ተቐርቂሩ ነብሱ ቀበጸ። ኣብ ኩሉ ከይበጻሕና እታ ጃልባ ብኽቱር ናህሪ ግልብጥ ኢላ ከይትኽዕወና ፈሪሕና። ኣብ መወዳእታ ግን እታ ፈጣን ብቕድሜና ተወንጪፋ ዜራ ኣኳለመትና። ኣንፈታ ጠውያ ኸኣ ብቕድሜና መጸትና። ይገርመካ እኳይ ዳርጋ ናይ ገለ 100 ሜትሮ ርሕቀት ኣይከውን እዩ ክትጽጋዕና ተሪፍዋ ነበረ። ሃንደበት ጃልባና ናህራ ዝሒላ ጥሪፍ ጥሪፍ ኢላ ደው በለት። እቲ ሶማላዊ መራሒ ጃልባ ብቕጽበት ግልብጥ ኢሉ ኣብ መንጎቶም ተጓዓዝቲ ኣትዩ ምስ ተሓብአ፣ ኣነን ኣርኣያን ኩነታቱ ተዓዚብና፣ "ደቅስ፣ ደቅስ፣ ባዕልና ክንረዳዳኦም ኢና" ኢልናዮ። ኣብ ማእከልታ ጃልባ ድማ ኣንሶላ ተሸፊኑ ዝደቀሰ ኣምሲልናዮ። እታ ፈጣን ጃልባ ንጃልባና ክልተ ሰለስተ ግዜ ኮሊላ ተጸጋዓታ። ወያ ናፍታ ወዲኣ ብንፋስ ጥራይ ጸምበለል ትብል ዝነበረት ጃልባና ኢዳ ሃበት። እቲ ሶማላዊ መራሒ ጃልባ ብዘይ ምኽንያት ኣይሰግአን። ካብቶም ሰለስተ እቲ ብሸነኽ ጎኒ ናይታ ጃልባ ዝነበረ ወተሃደር፣ "ኣበይ ኣሎ እቲ ካፒተን?" ክብል ሓተተና። "ካፒተን ዝበሃል የብልናን" መለስናሉ። "እዋ፣ ከመይ ጌርኩም ደኣ እዚ ኩሉ መንገዲ መጺእኩሞ? ሓቂ ንገሩ። ንስኹም ኣብ ምምጻእኩም ገዲፉና ኸይዱ" መለስሉ። "በሉ ሰዓቡና ወይ ቅቅድሜና ቀስ እናበልኩም ኪዱ" በለ እቲ ካልኣዩ። "ጃልባና ናፍታ የብላን" መለስሉ። ኣባላት ሓለዋ ባሕሪ ድሕሪ እዚ ሕቶ ኣየቕረቡን። እቲ ሓደ ናብ ድሕሪ እታ ፈጣን ገጹ ምልስ ኢሉ ማይ ሰሓ ዝሓዘት ፕላስቲክ ኣልዒሉ ናብ ዳዊት ክውዝዖ ጀመረ። እቲ ካልኣይ እውን ሰዓቦም። ተጓዓዝቲ ነቲ ዝተዋህቦም ጎማታት ማይ ተቐባበሉሉ። ሽዑ እቲ መራሒ ናይታ ፈጣን ጃልባ፣ "በሉ ናፍታ ክነበኩም መሊእኩም ጃልባኹም ኣተንስእዋ እሞ ሰዓቡና" እናበለ ነቲ ድሕሪኡ ዝነበረ ጃሎን ኣልዒሉ ንሓደ ካብቶም ተጓዓዝቲ ተቐበሎ። ገንኢ እታ ዘይሕለላ ጃልባ ናፍታ ብዝመልአ ሞተራ ክትንስእ ደቓይቕ ኣይወሰደሉን። ድምፂ እታ ፈጣን ጃልባ ብድምፂ እታ ካፒተን ኣልቦ ጃልባ ባሕሪ ተዋሕጠ። "ገለ ዘዊሩ ወይ መሪሑ ዝኽእል ሰብ ኣለኩም ዶ?" ተወከሰ ካፒተን ናይታ ፈጣን። በዓል ዳዊት ንኸምስሉ እኳ በገይ በገይ እንተበሉ፣ "መን ኣሎ እስከ ንዓስኻ?" እናተባሃሃሉ ናብቲ ከምስል ፈሊጡ ዝደቀሰ ሶማላዊ ቀረቡ። ሶማላዊ ባሕረኛ ተንስአ። ተጎልቢብዎ ዝነበረ ዓለባ ንበዓል ዳዊት እናቐበለ ካብቲ ተጎንቢብዎ ዝነበረ ማእከል ጃልባ ናብ ቅድሚት ሰጎመ። እቶም ሰብ ፈጣን ጃልባ መሪሕዎም ከንሳፍፍ ነቲ ሓዲኡ ዝጸንሐ ባሕሪ ክጨዱን ምስ ጀመሩ ኸዓ ጃልባ በዓል ዳዊት ጎኒ ጎኖም ክትስዕብ ጀመረት። ተጓዓዝቲ ክሳብ ጃልብኦም ተበጊሳ ደድሕሪ እታ ፈጣን ትስዕብ መንነት ናይቶም ሓይሊ ባሕሪ ኣይነጸረሎምን ዝነበረ። ነቲ ኣቐዲሞም ዝሓዝዎ ኣንፈት ገዲፎም ንሸነኽ የማኖም እናበልዑ ክጓዓዙ ምስ ጀመሩ ድማ ብዛዕባቶም እናመርሕዎም ዝሕምብሱ ዝነበሩ ወተሃደራት ክዘራረቡ ጀመሩ። ዳዊት ነዚ ብምዝካር፣ "ኣብቲ ፈለማ ነቲ ቀይሕ ቆርበቶም ምስ ረኣና ናይ ኢጣልያ ጃልባ ማለት ፈጣን እዩ መሲሉና ነይሩ። እቲ ጎማ ማይ ሰሓ ብዓረብ ዝተጻሕፈ ወረቐት ተለጢፍዎ ምንባሩ እውን ኣስተውዒልና። ኣብ መጀመርያ እውን ክረዳድኡና እንከለዉ ብዓረብ እዮም ተዛሪቦምና። ኣብ መወዳእትኡ ናብታ ኣብ ማዕዶ ኣብ ማእከል ባሕሪ ደው ኢላ ዝነበረት ዓባይ መርከብ ክጽግዑ ርኢናዮም። ኩላህና ድማ ብፍርሂ ኣዒንትና ኣፍጠጥና። ንሕና ኢጣልያ ክንኣቱ ቀሪብና ንብል፣ ብኣንጻሩ ኣብ ጎኒ እታ ዓባይ መርከብ ዝረኣናያ ባንዴራ ግን ንኹልና ተስፋ ቆሪጻትና። ናይ ምንታይ ባንዴራ እዩ? ናይ ቱኒዝያ። እዚ ኩሉ ኮለል ኣንፈትና ስሒትና ኢና ነርና። እሞ ኸ ደኣ በቃ እቲ ዝወረደ ይውረድ ኢልና ካብ ምጽባይ ወጻኢ ካልእ ኣማራጺ ነበረናን። ዳዊትን መጓዕዝቱን ነታ ኣብታ መርከብ ዝነበረት ባንዴራ ቱኒዝያ ምስ ረኣዩ ብራዕዲ ተዋሕጡ። ዳዊት ነቲ ናይ ሽዑ ኩነታት ብምዝካር፣ "ኣብቲ መጀመርታ እኳ ናይ ማልታ ባንዴራ እዩ መሲሉና ነይሩ። ኦሮማይ፣ ባዕልና ብኢድናን እግርናን ኣቲና እዮም። ሒዞምና፣ ክኣስሩና እዮም፣ ወይ ከባርሩና እዮም ኢልና ተበሳጭና ነይርና። ሓደ ካብቶም ምሳና ዝነበሩ እዩ ናይ ቱኒዝያ ባንዴራ ምዃና ምስታ ንሱ ዝፈልጣ ናይ ማልታ ባንዴራ እናነጻጸረ ረዲእና። ወላ ከምኡ ምዃኑ እውን ንሻቕላና የፋኾሶን። እቶም ናይ ቱኒዝያ ሓይሊ ባሕሪ ዝመሰሉና ናብ መንግስቲ ማልታ ከሰልሙና ይኽእሉ እዮም ዝብል ስግኣት ኣብ ኩላትና ነዝሐ። ሽዑ እቲ ቀንዲ መራሒ ናይታ ፈጣን፣ 'በሉ ንሕና ጎኒ እዛ ዓባይ መርከብ ክንጓዓዝ ኢና፣ ንስኻትኩም ከኣ ካብ ድሕሬና ከይረሓቕኩም ሰዓቡና' ክብል ኣዘዘ። መራሒ ጃልባና ነቲ ሶማላዊ ኣማራጺ ስለ ዘይነበረና፣ 'ኣጆኻ ንኺድ፣ ንሰዓቦም ጥራይ' ኢልናዮ። ሽዑ ግን ባህ ኣይበሎን። 'ናፍታ ኣየብጽሓናን እዩ፣ ነዳዲ ኣብ መንገዲ ከቋርጽ ይኽእል እዩ' ክብል ፈተነ። ንሕና ከመኽኒ ኢሉ ዝተዛረቦ እዩ መሲልና፣ ግን ሓቂ እዩ ነይሩ። ነቲ ገንኢ ከፊትና ነቲ ምልክት ነዳዲ ርኢናዮ። እቶም ሰብ ፈጣን ጃልባ ግን ድሮ ተበጊሶም። 'ኣንቱም ሰባት ነዳዲ የብልናን እናበልናዮም ነመኻኒ ዘለና መሲልዎም ኣይሰምዑናን እዮም። ጥራይ ሰዓቡና ኢሎምና ኣለዉ። ብየማን ወገን ናይታ መርከብ ተወንጨፉ። ጃልባና እውን ሞተርኣ ኣተሲኣ ብናይ ገለ ሜትሮ ርሕቀት ደድሕሪኣ ሰዓበት" ይብል ዳዊት። ማይ ባሕሪ ነቲ ሒዝዎ ዝወዓለ ሕብሪ በብቑሩብ ካብ ሰማያዊ ናብ ደሚቕ፣ ድሕሪ ገለ ሰዓት እውን ናብ ብጫ፣ ቁሩብ ከይጸንሐ ከኣ ደባን መልክዕ እናሓዘ ኸደ። ሰማይ እውን እተን ፈለማ ሃሳስ መልክዐን ዘቐልቀላ ከዋኽብቲ እናደመቐን ማሕተአን እናወርወራን ንጃልባ በዓል ዳዊት ክዕጅብኣ ጀመራ። ደድሕሪ እታ ፈጣን ጃልባ ክንጎይ መሬት ጸልሚቱ። ጃልባ እውን ናፍታ ኣይወደአትን። ሓይላ ምስታ ፈጣን ዝዳረግ ስለ ዘይነበረ ግን ኣዝያ ተፈንቲታ እያ ትጓዓዝ ዝነበረት። በብቑሩብ ከኣ እታ መርከብ ናብ ካልእ ተኣልያ ግዲ ኮይና፣ እታ ፈጣን እውን ኣንፈታ ግዲ ስሒታ፣ ኣብቲ ጸልማት ዝተሓብአ ባሕሪ ጃልባና ጥራይ ተንሳፍፍ ነይራ። ኣንፈትና ስሒትና ናብቲ ዝጠርጠርናዮ ማልታ ከይንጽጋዕ እናፈራህና፣ ነቲ ሶማላዊ ሓንሳብ ብሕቶ ሓንሳብ ብለበዋ ጡቕ ኣቢልናዮ። ንሱ ግን ርእሱ ንሰማይ ኣንቃዕሪሩ ብሓገዝ ከዋኽብቲ እናተሓገሰ ዘሻቕል ነገር ከም ዘየለ ጥራይ ይገልጸልና ነይሩ። ኣብ ከምዚ ኩነታት ከለና ግን ጃልባና ናፍታ ወዲኣ ኣብቲ ቀምበይበይ ዝብል ዝነበረ ጸሊም ማይ ባሕሪ ደሃይ ኣጥፊኣ ብንፋስ ክትድፋእ ጀመረት። ሽዑ ልክዕ ነቲ ማዕበል ዝመጻናሉ ለይቲ ዘዘኻኽር ናይ ጭንቀትን ፍርሕን ስምዒት ወሪሩና። ገሊኦም ክበኽዩ፣ ገሊኦም ከእውዩ ጀሚሮም። ብሕልፊ ሓደ ናይጄርያዊ ነይሩ፣ ብምሒር ጭንቀት ኣእምሮኡ ተተንኪፉ ዕብድብድ ኣትይዎ። ይዝክር ዳዊት። ነታ ሽዑ ምሸት ኣብቲ ሰጣሕ ሰማይ ዝተቐልቀለት ምልእቲ ወርሒ እውን ኣይረስዓን። እታ ወርሒ ደሚቓ እያ ነይራ። በቲ ናታ ብርሃን ነንሓድሕድና ይኹን ከባቢና ክንሪኦ ንኽእል ነይርና። እዚ ናይጄርያዊ ካብ መንጎቶም የማኑ ጸጋሙ ኮይኖም ዝእብድዎ ዝነበሩ ደቂ ዓዱ ሃንደበት በተግ ኢሉ ተሲኡ ከህተፍትፍ ጀመረ። "ኣነ ኢጣልያ ክኣቱ እየ። ናብ ዓሳ ተቐይረ ሓምቢሰ ናብ ዓዲ ጥልያን ሓሊፈ ክጸንሓኩም እየ" እናበለ ዘረባ ምስ ጀመረ፣ ገሊኦም ዋዛ መሲልዎም ሰሓቑ። እቶም ደቂ ዓዱ ግን ነቢዖም። "ተጸሊሉ፣ ምስኪናይ" ድማ በልና። ብኽልተ ወገን ሒዞም ኮፍ ኣበልዎ። ኣዘንጊዑ ግን በተግ ኢሉ ተሲኡ። ሓዙ ሓዙ ኮይኑ። "እንተኾነ ዓሳ ኮይነ ተቐይረ ኢጣልያ ኣትየ ክጸንሓኩም እየ" ትብል ዘረባ ደጊሙ ኸኣ እናረኣናዮ ናብዛ ባሕሪ ተነቒቱ። ኣውያት ናይጄርያውያን ነታ ጃልባ ኣነቓኒቕዋ። ኩላትና ህዱድ ኢልና ናብቲ ዝጠሓለሉ ሸነኽ እንተረኣና፣ እታ ብጫ ካምችኡ ንታሕቲ ክትወርድ ተዓዚብና። ኣዒንቱ ፈጢጡ፣ ኣፉ ብኽፉቱ እናንቆልቆለ ክዕዘር እንከሎ፣ ሕጂ ኮይኑ ይረኣየኒ። ዳዊትን መጓዕዝቱን ብምጥሓል ናይቲ ናይጄርያዊ ኣብ ርእሲ እቲ ዝነበሮም ጭንቀት፣ ራዕድን ስንባደን ደረቡ። "ናይ ነብሲ ወከፍና መወዳእታ ኸ እንታይ ኮን ይኸውን? ኣብዚ ረዳኢ ዘይብሉ ባሕሪ እንታይ ኢና ንኾኖ? ኣይግበሮ እምበር ማዕበል እንተተላዒሉ እኮ ኩላትና ኣሰር ናይቲ ናይጄርያዊ እዩ ክጽበየና" እናበልና ተስፋ ቆረጽና። ናይ ኩልና ጸሎት ድማ ማዕበል ከይትስእ ጥራይ ነበረ። ለይቲ ተፋሪቑ ተስፋ ቆሪጽና ከለና ግን ድምጺ ናይታ ፈጣን ሰሚዕና። በዓል ዳዊት ኣብ ከቢድ ጭንቀት ተሸሚሞም እንከለዉ ዝሰምዕዎ ድምጺ ፈጣን ጃልባ ኣብ ልቢ ኩላቶም ተስፋ ክዘርእ እንከሎ፣ ኣብ ልቢ እቲ ሶማላዊ መራሕ ጃልባ ግን ስግኣት ፈጠራ። ብሕጊ ባሕሪ ብገበን ዘሕትቶ ነገር ከይስዕቦ እዩ ስክፍትኡ። እቶም ሰብ ፈጣን ጃልባ ናብቶም ሰዓቡና ዝበልዎም ተጓዓዝቲ ምስ ተመለሱ፣ "ናፍታ ወዲእና" ዝብል መልሲ እዩ ጸኒሕዎም። ኣብቲ ፈለማ ንስለ ምኽኒ ዝቐረበ ምስምስ እኳ እንተመሰሎም፣ ብኣካል ናብታ ጃልባ ደይቦም ድሕሪ ምርግጋጽ ግን ካብተን ዝነበረኦም ገለ ሊትሮ ናፍታ ኣካፈልዎም። ሞተር ጃልባ በዓል ዳዊት ሽዑ እውን ብውሕድ ዓቐን ናፍታ ተንሲኣ ተበገሰት። ነቲ ዘቋረጸቶ ጉዕዞ ለይቲ ብሓበሬታ ወርሕን ኣንፈት ፈጣን ጃልባን ድማ ቀጸለቶም። ለይቲ ክንከይድ ሓዲርና ኣብ ምጉሑ ብማዕዶ ናይ ብርሃን ባና ረኣና። እታ ፈጣን ካባና ብዙሕ ከይረሓቐት ናብቲ ባና ዝረኣዮ ኣንፈት እያ ትጓዓዝ ነይራ። ናትና ጃልባ እውን ደድሕሪኣ። እቲ ባና ፈለማ ናይ ሓንቲ ዓባይ መርከብ መብራህቲ እዩ መሲሉና ነይሩ። እናቐረብናዮ ምስ ከድና ግን ናይ ሓንቲ ንእሽቶ ደሴት ምዃኑ ፈሊጥና። ሽዑ ኩላትና "ደሴት በጺሕና! እውይ ደሴት!" እናበልና ቃላሕና። ሓደ ካብቶም ምሳና ዝነበሩ ዕብይ ዝበለ ሰብኣይ "ኣንታ እዛ ደሴት ላምፖሮዛ እያ ትኸውን" ክብል ሰሚዕናዮ። "ናይ መን ደሴት እያ?" ሓተትናዮ። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ። "ናይ መን ደሴት እያ?" ሓቲትናዮ። "ንሳ እንተኾይና ናይ ኢጣልያ ደሴት እያ።" "እሞ ኢጣልያ በጺሕና በለና እምበር።" እቶም ሰብ ፈጣን ጃልባ ኣብ ገማግም ደሴት ምስ በጽሑ ብሬድዮ ርክብ ምስ ካልኦት ሓለዋ ባሕሪ ናይቲ ከባቢ ክዘራረቡ ጀመሩ። "ወያ ጃልባና ኣብ ገማግም ክትበጽሕን ናፍታ ወዲኣ ደው ክትብልን ሓደ ኮይኑ።" እታ ፈጣን ብገመድ እናጎተተት ኣጸጊዓታ። ብድሕሪኡ ካልኦት ኣብቲ ከባቢ ዝጸንሓ ፈጣናት ብየማነ ጸጋምና ናብ ጃልባና ቀሪበን። ነቶም ተጓዓዝቲ ገና ካብቲ ጃልባ ከይወረዱ ኮለልኦም። ብዘይካቶም እታ ደሴት ናይ ኢጣልያ ምዃና ዝሰምዑ፣ እቶም ዝተረፉ ናብ ማልታ ዝኣተዉ መሲልዎም ከዕዘምዝሙ ብዕድሎም ከማርሩን ይስምዑ ምንባሮም ዳዊት ይዝክር። እታ ጃልባ እናጎተተት ናብ መሬት ምስ ተጸጋዐት፣ ሓደ ኢጣልያዊ ባሕረኛ እታ ደሴት ላምፖሮዛ ከም እትበሃልን ግዝኣት ኢጣልያ ምዃናን ድሕሪ ምንጋር፣ ካብ ጃልባ በብሓደ ክንወርድ ኣዚዙና። እቶም ኣብታ ፈጣን ዝነበሩን ካልኦት ሰራሕተኛታትን ድማ ኣብ ምውራድ እናተሓጋገዙ ንኹላትና ኣብ ገማግም መሬት ኣውሪዶምና ብሓለዋ ኣኽበቡና። ኩላትና ምስ ወረድና ግን ካብቶም ናይጄርያውያን ሓደ ናብቲ ኢጣልያዊ ባሕረኛ ቀሪቡ ከዘራርብ ጀመረ። እንታይ እዩ ዝብል ዘሎ ኢልና እንተሓተትና ድማ ሓደ ወዲ ዓዱ ናይጄርያዊ ኣብ ባሕሪ ጥሒሉ ከም ዝሞተ እዩ ዝነግር ዘሎ በሉና። እታ "መን እዩ ካፒተን ጃልባኹም?" ትብል ሕቶ ድማ መሊሳ በቶም ባሕረኛታት ተላዕለት። ኣብቲ ፈለማ ነቲ ሶማላዊ መራሒ ጃልባ ንምድሓን ኣፍና ዝሃበና ምኽንያት ከነቕርብ ፈተና። ኣብ መወዳእታ ግን እቲ ናይጄርያዊ ጠራዒ ባዕሉ ናብቲ ሶማላዊ እናመለኸተ መራሒ ጃልባ ካብ መጀመርታ ንሱ እዩ ክብል ኣመልከተ። ነቲ ሶማላዊ ኸኣ ካብ ማእከልና ኣውፂኦም ሒዞም ወሰድዎ። ዳዊት ነቲ ብድሕሪኡ ዝሰዓበ መስርሕ ኣመልኪቱ ድማ ከምዚ ዝስዕብ ይበል። ክሳብ ኩላትና ካብ ጃልባ ንወርድ ጸኒሖም ብድሕሪኡ በብሓደ እናፈተሹ ቁሩብ ምሕድግ ኢላ ናብ ዝተሰርሐት ዓባይ መቐበሊት ኣጋይሽ እትመስል ህንጻ ኣእተውና። ነብሲ ወከፍ ተጓዓዛይ ተፈቲሹ። ሓንቲ ሳምናን ላማን እናተዋህቦ ናብ ውሽጢ እቲ መመገቢ ክፍሊ ዝመስል ኣዳራሽ ኣተወ። ብድሕሪኡ እውን ቱታን ጫማን ሂቦምና። ብድሕሪኡ ኣብ ምሕጻብ ነብስናን ምምጋብን ኣተና። ድሕሪ ናይ ገለ ሰዓታት ዕረፍቲ በብሓደ እናጸውዑ ሪጋ ሰሩዕና እሞ ፎርም ዘርጊሖም ናይ ኢድ ኣሰር ማለት ኣሸራ እናወሰዱ ካበይን ብኸመይን ከም ዝመጻና ቃለ መሕተት ገበሩልና። ይዝክር ዳዊት። ዳዊት ዝርከቦም ደቂ ዝተፈላለዩ ዜጋታት እቲ ዘድሊ ቀጥዒ ምስ መልኡ እውን ገና እታ ተንጠልጣሊት ልቦም ኣይረገአትን። ድሕሪ እዚ ኩሉ ቃለ መሕተትን ምምላእ ቅጥዕታትን ከ እንታይ ኮን ክስዕብ እዩ ዝብል ስግኣት ነይርዎም። እቲ ዘሻቕለና ነገር ናይቶም ግብፃውያን መጓዓዝትና እዩ። እቶም ግብፃውያን ንመንነት ዝምልከት ሕቶ ምስ ቀረበ ፊልስጤማውያን ኢና ክብሉ እዮም ንነብሶም ኣመዝጊቦማ። ስለምንታይ ደኣ ከምኡ ጌርኩም ኢልና እንተሓተትና ግብፃውያን እንተኢሎም ናብ ዓዶም ስለ ዝመልስዎም እዩ። ፍልስጤማውያን ግን ናብ ዝመረጾ ዓዲ ክሰድዎ ሕጊ እታ ሃገር ኣይክልክሎን እዩ ዝብል ዘረባ ካብቶም ምስራውያን ሰሚዕና። ዝኾነ ኮይኑ ቅጥዒ መሊእና። ብሎሚ ጽባሕ ሓድሽ ምዕባለ ይመጸና እናበልና ኣብታ ብማእከላይ ባሕሪ ዝተኸበበት ደሴት ኮይንና መዓልታት ሓለፈ። እታ ንእሽተይ ኢጣልያዊት ደሴት ኣግራብ ዝበዝሓ ንእሽተይ ዓዲ ከም ትመስል እዩ ዳዊት ዝገልጽ። ድሕሪ እቲ ኣብታ ደሴት ዝተገብረሎም ናይ ኢድ ኣሸራ ተፍትሽን ቃለ መሕተትን ብኣመሓዳሪ ናይታ ደሴት ይኹን ብሓላፊ ባሕረኛታት ዝተዋህቦም ተወሳኺ ሓበሬታ ኣይነበረን። ሎሚ ዶ ጽባሕ ዝሓሸን ተስፋ ዝህብን ኩነታት ይፈጥረሎም እናበሉ ክሓስቡ ሰሙን መመላእታ ኣብታ ፈለማ ዝኣተውዋ ኣዳራሽ መዕረፊ ኣጋይሽ ጸንሑ። ሓደ ሰሙን ብዘይ ዝኾነ ሓበሬታ ኮፍ ምባልና ዓቕልና ይጽቢቡልና። ብባሕሪ ዝተኸበበት ደሴት ምዃና እውን ናብ እነብሎ ኣይነበረናን። ሓደ ንግሆ ግን ንኹላትና ኣኪቦም፣ "ካብዛ ደሴት ናብ ካልእ ዓዲ ክንወስደኩም ስለ ዝኾንና፣ ኣብ ክልተ መስርዕ ተሰርዑ" በሉና። እቶም ኣቐዲሞም ኣብታ ደሴት ዝጸንሑና እውን ምሳና ተሓዊሶም ተሰርዑ። ኤርትራውያን፣ ኢትዮጵያውያን፣ ግብጻውያንን ናይጀርያውያንን ዝርከቡና ቮሮኒካ ናብ ዝብልዋ ስግርታ ደሴት እትርከብ ዓዲ ተወዛዕና። እቶም ዝተረፉ ኸኣ ናብ ካልእ ዓዲ ተመደቡ። እቶም ናብ ቮሮኒካ ዝተወዛዕና ሰባት 160 ኣቢልና ኢና ንኸውን። ብዓባይ መርከብ ገይሮም ከስጉሩና እናተጸበና እንከለና ኸኣ ብነፋሪት ጠርኒፎም ወሰዱና። ይዝክር ዳዊት። እታ ሓዳስ በዓል ዳዊት ዝኣተውዋ ዓዲ፣ ብፍላይ ኣብ ግዜ ሓጋይ ብርክት ዝበሉ በጻሕቲ ማለት ቱሪስት ዘዘውትርዋ ሓውሲ ከተማ እያ። በዓል ዳዊት ዝኣተውሉ ወቕቲ ግን ክረምቲ ብምንባሩ፣ ብዘይካ ባሕሪ ሰጊሮም ዝተኣኻኸቡ ስደተኛታት፣ ከምኡውን ውሑዳት ተቐማጦኣ ካልእ ከም ዘይነበራ እዩ ዳዊት ዝገልጽ። ይብል ድማ፣ ከምቲ ዝሓበሩና፣ እታ ዓዲ ኣብ ዞባ ቶስካና እያ ትርከብ። ንሕና ብነፋሪት ካብታ ደሴት ክንብገስ እንከለና፣ ደጊም ናብ ከተማ ሮማ ክንኣቱ ኢና ዝብል ትጽቢት እዩ ነይርና። ካብ ነፋሪት ምስ ወረድና ኸኣ፣ ካብታ ዝኣተናያ ቮሮኒካ ንሮማ ናይ 230 ኪሎ ሜተር ርሕቀት ከም ዘሎ ፈሊጥና። ኣመሓዳሪ ናይታ ከተማ ሓቂ ሓይሽ ተስፋ ዝህብ ቃላትን ጽቡቕ ኣቀባብላን እዩ ገይሩልና። ኣብ ሓደ መዕረፊ ቦታ እውን በቦታና ከም ንሕዝ ገይሩና። እቲ ቅጥዒ ምምላእን ቃለ መሕተትን ከም ብሓድሽ ምስ ጀመርዎ ግን፣ ካብ ገለቶም ምሳና ዝነበሩ ምዕዝምዛም ክስማዕ ጀሚሩ። ስለምንታይ እዮም ከምቲ ፈለማ ዝቕበሉና ዘለዉ ዝኣተውልና መብጽዓ ዘይፍጽሙ? ኮምፒውተር ማለት ኢንተርነት፣ ቴሌፎን ክፍቀደልኩም እዩ። ብመሰረት ሕጊ ኤውሮጳዊ ሕብረት መሰልኩም ተሓልዩ ሰነድኩም ክወሃበኩም እዩ ዝበሉና፣ ኣበይ ኣሎ ዘይትግብርዎ? ድሮ ብዘይ ሓደ ቁም ነገር ሰለስተ ቅነ ጌርና። ንበልዕ፣ ንሰቲ፣ ካልእ ግን ወላ ሓንቲ። ነንሓድሕድና ክንዘራረብ ጀሚርና። በዓል ዳዊት ኣብ ዕላሎም ዘልዕልዎ ዝነበሩ ኣርእስቲ በብእዋኑ እናሓየለ ብዝኸደ፣ እታ ዳግማይ ቅጥዒ ምምላእ፣ ኣሸራ ምውሳድን ቃለ መሕተት ምክያድን በቶም ኣመሓደርቲ ናይቲ ዓዲ ክትበጋገስ ጀመረት። እቶም ደቂ ግብጺ ፊልስጤማውያን ኢና እናበሉ ክምዝገቡ እንከለዉ፣ ገለ ካብ ኢትዮጵያውያን እውን ብስም ኤርትራ ክምዝገቡ ጀመሩ። ስለምንታይ እንተበልካስ፣ ግብጻዊ ወይ ኢትዮጵያዊ ኢልካ ምምዝጋብ ናብ ዓዲ እዩ ዘምልስ። መንግስቲ ኢጣልያ ናብ ዓዶም ከይመልሶም ንመህደሚ ዝጥቀምሉ ሽጣራ ምዃኑ ድማ ፈሊጥና። እቶም ኤርትራውያን ዝኾኑ ቅጥዒ ክንመልእ ተርታ ኣኸለ እሞ፣ ቅድሚ ናብቲ መመዝገቢ ምኻድና ኩላትና ተኣኻኸብና። ይዝክር ዳዊት። በዓል ዳዊት ኣብ መስርሕ ምምላእ ቅጥዒ ዝተዓዘብዎ ጉዳይ ስለ ዝነበሮም እዮም ቅድሚ እቲ ምምዝጋብ ርክብ ክገብሩ ዝተሰማምዑ። ኣብቲ ፈለማ ዝኣተናሉ ይዝከረኒ፣ ሓደ ሊብያዊ ቱርጅማን ኣምጺኦምልና ነይሮም። ኣይንደልን ይቀይረልና፣ ኣብ ሊብያ ዝወረደና ጸገም ይኣኽለና፣ ሊብያዊ ቱርጅማን ኣይንቕበልን ኢና ኢልናዮም። ብፍላይ እቶም ኤርትራውያን ዝኾንና ተረቢሽና ነይርና ኢና። ነቲ ሊብያዊ ምስ ነጸግናዮ፣ ንሓደ ኣብ ባጽዕ ተወሊደ ዓብየ፣ ኣብታ ዓዲ ኸኣ 7 ዓመት ተቐሚጠ ዝብል ኤርትራዊ ከረዳድኣና ይጅምር። ድሒርና ከም ዘረጋገጽናዮም፣ እቶም ቅጥዒ ዝመልኡን ኢንተርቪው ዝገበሩን ደቂ ካልኦት ሃገራት ብዘይ ወግዓዊ ሰነድ ካብታ ዓዲ ናብ ካልእ ከተማታት ኢጣልያ ክሰድዎም ጀሚሮም። ብዘይ ሕጋዊ ወረቐት ኣብ ፈቐዶ ዓዲ ክበታትንዎም እዮም ደልዮም። ስለዚ እቶም ኤርትራውያን ዝኾንና እንታይ ምግባር ይሕሸና ተባሂልና። ኣብ መወዳእታ እቶም ኤርትራውያን ዝኾንና እቲ ዝበሃል ዘሎ ቅጥዒ ይኹን ኢንተርቪው ኣይንመልእን ወይ ኣይነካይድን። ናብ ሮማ ስደዱና፣ ኣብኡ ምስ ኣተና ኢና እቲ ግቡእ ቅጥዒ ንመልእ። እዚ ከይተማልኣልና ናብቲ ንስኹም ኪዱ ትብልዎ ዘለኹም ዓዲ ኣይንኸይድን ኢና ኢልና ክንምልሰሎም ተሰማሚዕና። ይብል ዳዊት። ብመንገዲ እቲ ቱርጁማን ጉዳዮም ናብቲ ኣመሓዳሪ እታ ዓዲ ምስ በጽሐ፣ ኣብ መንጎ ኤርትራውያንን ኣመሓደርቲ እታ ዓድን ዘይምቅዳው ከም ዝሰዓበ እዩ ዳዊት ዝገልጽ። ስለምንታይ ግን እዚ ኩሉ ዝገብሩ ዘለዉ? ተወኪስናዮ ንዳዊት። እቲ ንሕና እንነብረሉ ዝነበርና መዕረፊ ቦታ ብኻልኦት ክትክእዎ ስለ ዝደለዩ እዮም። እታ ዓዲ ናይ ቱሪስት ዓዲ ስለ ዝኾነ፣ ካባና ቀልጢፎም ክገላገሉ ስለ ዝደለዩ እዮም ንኹላህና ንይምሰል ቅጥዒ መሊኦም ብዘይ ውሑስ ኣገባብ ካብታ ዓዲ ከውጹና ዝደልዩ ዝነበሩ። እቶም ኤርትራውያን ዝበልና ግን ዘይከምቶም ደቂ ካልኦት ትርር ኢልና ምስ ሞጎትናዮም ከኣ ከፈራርሑና ጀሚሮም። ዝተባሃልኩሞ ትገብሩ ዲኹም ኣይትገብሩን? እንተዘይኮይኑ ፖሊስ ጸዊዕና መስመርኩም ከነትሕዘኩም ኢና ክሳብ ምባል እዮም በጺሖም። ኣብቲ ፈለማ ኩላትና ብሓንቲ ቃል ዝገበርኩም ግበሩና። ንሕና ካብዛ ዓዲ ንወጽእን ኢና። ናብቲ ቀንዲ መሰልና ንረኽበሉ ሮማ ኣብጽሑና ክንብል መሊስናሎም ነይርና። እቲ ቱርጁማን እውን ካብኣቶም ናባና፣ ካባና ናብኣቶም እናተመላለሰ ነገር ዘህድእ እናመሰለ ጸግዒ ናቶም ኮይኑ። ኣብ መወዳእታ ኣነ ክመኽረኩም፣ ከምቲ ዝብልዎ ዘለዉ ግበሩ፣ እንተዘይኮይኑ ዝገደደ ሽግር ክመጽኣኩም እዩ ክብል ሰሚዕናዮ። እቶም ንበዝሕ ገጽ እኳ እንተኸላእናዮም፣ ገለ ካባና ግን በቲ ንሱ ዝበሎ ስግኣት ኣሕዲሮም፣ ነቲ ናይ ቃለ መሕተትን ምምላእ ፎርምን ጠለቦም ተቐቢሎም። እታ ጉጅለና ኸኣ ኣብ ክልተ ተኸፍለት። ንሕናቶም ዝተረፍና ግን ኣቕቢጽና። ክሳብ ብፖሊስ ምእሳር ድማ ተበጺሑ። ኣብ መወዳእታ ኸኣ ነቶም ዝኣበና ድሕሪ ናይ 3 ወርሒ ኮለልን ገልታዕታዕን ናብታ ዝደለናያ ከተማ ሮማ ኣብጽሑና። ኣብ መንጎ ዕላልና ገለ ሕቶታት ወስ ኣበልናሉ ንዳዊት። እቲ ሶማላዊ መራሕ ጃልባ ኸ እንታይ ኮነ? ንሱ ደኣ እቶም ናይጀርያውያን ምስ ነገሩሉ ሒዞም ኣሲሮሞ። ገለ ዓመታት ተፈሪዱ ማለት እዩ። ገለ ካብቶም ኣብ ሰሃራ ምሳኻ ዝነበሩ ናብ ዓዲ ጥልያን ዝሰገሩ እስከ ዘክረልና። ብዙሓት ኣብቲ ሰሃራ ምስ ተደርበና ዝሞቱና ነይሮም። ካብተን ዘይርስዐን ዝኣተዋ ግን እታ ኣደ ቆልዓ እታ ኣብ ሰሃራ ዝነበረት ነብሰ ፁር ኣትየን ግን ኣይተኣቶ እዩ። መዓት ገንዘብ ኣጥፊእካ። እቲ ውርደት ይኹን ገልታዕታ ኣብ ዝኣተኻዮ ዓዲ ሰጊሩ እዩ ዝጸንሐካ። ወላ ናብታ ኩላትና ዝተመነናዮ ሮማ ምስ ኣተና እውን እቲ ሽግር ኣየዕረፈን። ኢሉ ዝም በለ ዳዊት። ጉዕዞ ናብ ሮማ ኸ ከመይ ይመስል ነይሩ? ካብቶም ምሳና ዝነበሩ ብሰንኪ እቲ ትርጁማን ምስ ተፈላለና ውሕዳት ኢና ተሪፍና። እቶም ዝተፈለዩ ናብ ካልእ ካምፕ ኣስጊሮሞም፣ ንዓና ኸኣ ባዕልና ናብ ሮማ ከነብጽሓኩም ኣይንኽእልን ኢና፣ ግን ኣብ ጥቓ ከተማ ሮማ ሓንቲ ዓዲ ኣላ፣ ናብኣ ትኸዱ። ካብኡ ቀረባ እዩ። ብባቡር ወይ ብኣውቶቡስ ሮማ ትኣትዉ በሉና። ብድሕሪ እዚ ግዜ ከየጥፋእና ተበጊስና። ሮማ ዓቢ ከተማ እዩ። ካብታ ዝበልዋ ዓዲ ብኣውቶቡስ ሮማ ምስ ኣተና፣ ብሓበሬታ ናብቲ ስደተኛታት ዝዕቀብሉ ከባቢ ኸድና። ናብ ከባቢ ሮማ ከነብጽሓኩም ምስ በሉና፣ ኢንተርቪው ጌርና ወረቐትና እውን ሒዝና ነይርና ኢና። ናብ ሮማ ኣቲና ድማ ምስቶም ስደተኛታት ተሓወስና። ይብል ዳዊት። ኣብቲ ወረቐት ዝመልኡልና እውን ክልተ ዓይነት ምዃኖም ገሊጾምልና። ናይ 3 ዓመት ኣሎ፣ ናይ 5 ዓመት ኣሎ ድማ። ንሓዲኡ ብናታቶም ምርጫ እዮም ዝህቡኻ እምበር ባዕልኻ ናይ ክንድዚ ዓመት ይሕሸኒ ትብል ኢኻ። ብዝኾነ ግን እቶም ኢትዮጵያውያን ብስም ኤርትራ እናተመዝገቡ እዮም ወረቐት ዝሕዙ ዝነበሩ። ብዙሓት ኤርትራውያን ስደተኛታት ናብ ኢጣልያ ከም ዝመጹ ክመስል ደልዮም ድዮም ካልእ ምስጢር ኣለዎ ኣይርዳእካን እዩ። እምበር ሽዑ ቅነ እውን ብዙሓት ኢትዮጵያውያን ካብ ኖርወይ ተጠሪዞም ናብ ዓዶም ተመሊሶም ነይሮም እዮም። ብዝኾነ ኣነን እቶም ምሳይ ዝነበሩ ኤርትራውያንን ናብ ብቪያ ኣናኒና ዝፍለጥ ኣብ ማእከል ከተማ ሮማ ዝርከብ ጎደና በጻሕና። ሓበሻ ነቲ ቦታ እንዳ ኣነንያ እናበሉ እዮም ዝጽውዕዎ። በዓል ሸውዓተ ደርቢ ዓቢ ናይ ቀደም ህንጻ እዩ። ኢትዮጵያውያን፣ ኤርትራውያን፣ ሶማላውያን፣ ካልኦት ዜጋታት እውን ጸጉሪ ርእሲ እዮም ጸኒሖምና። እቶም ዝበዛሕና ግን ኤርትራውያን ኢና። እቶም ከምዚ ከማና ፈለማ እዮም ኣብቲ ቦታ ዝኣተዉ መሕደሪ ይኹን መዋዕሊ ዳርጋ የብሎምን። ኣብታ ኣብ ካልኣይ ደርቢ እትርከብ ገፋሕ ኣዳራሽ ኢና ኣቲና እምበር፣ ካብ ሓሙሻይ ደርቢ ክሳብ ሻውዓይ ደርቢ እቶም ካብ 2003 ክሳብ 2004 ዝመጹ ከም መንበሪ እዮም ሒዞም መሊኦሞ እዮም። ምናልባት ገለ ዝፈልጡኻ ሰባት ተረኺብካ ካብቲ ናይ ካልኣይ ደርቢ ዝሓሸ መጸግዒ ትረክብ ትኸውን። እምበር ከምዚ ከማና ጋሻ ዝኾነ ሰብ ኣብታ ብእልፊ ትዃን ምርኣይ ዘይብላ ካልኣይቲ ደርቢ ኢኻ ትኸውን። ካብቲ ዝሃቡኻ ፍርናሽ ኣንጺፍካ ትጽጋዕ፣ ኩሉ እቲ ዘሕለፍካዮ ዘኪርካ ኸኣ ኣዚኻ ትበሳጮ። ትዃን ኣብ ዝመልኦ ዝኣረገ ፍርናሽ ንምሕዳር፣ ብቁርን ንፋስን መግቢ ገበርቲ ሰናይ እናተመገብካ ብዘይቅሱን ኣእምሮን ብዘይ ዝኾነ መጻኢ ንምንባር ካብ ዓደይ ብዙሕ ዋጋ ከፊለ ተሰዲደ ኢልካ ሕዝን ኢኻ ትብል። ዳዊት በቲ ካብ ትጽቢቱ ወጻኢ ኮይኑ ዝጸንሖ መነባብሮ ከተማ ሮማ ገና መዓልታት ከየቑጸረ እዩ ከማርር ጀሚሩ። እቶም ከምኡ ሰሃራ፣ ሊብያን ማዕበል ማእከላይ ባሕርን ዝፈተኖም መጓዕዝቲ እውን ተጻዋርነቶም ትሕቲ ዜሮ እዩ በጺሑ ነይሩ። ኣብ መንጎ እቲ ናይ መረረ እዋን ግን ዋዛን ቁም ነገርን ኣይገደፉን። ነዚ ብምዝካር ሓደ ሕርቕ ሕርቕ ዝብል ዓርክና ነይሩ። ኣብ ኣዳራሽ ካልኣይ ደርቢ ዛሕ ኢልና ኢና ንድቅስ ነይርና። ኣብ መንጎ ድቃሱ ብምትንሳእ፣ "እዋእ፣ ኣብ ኤውሮጳ ሙሉእ ሓንቲ ትዃን ትርከብ እያ ዝብል ትጽቢት ኣይነበረንን። እምበር ዶ ኣብ ኤውሮጳ ኢና ዘለና? እስከ ረኣይዎም እዞም ትዃናት። ሮማ ኤውሮጳ ኣይኮነትን" ክብል ይዝከረኒ። መበገሲ ናይቲ ብትዃን ዘይረአ ፍርናሽ ክገልጽ እንከሎ ድማ፣ እቲ ፍርናሽ ናይ ኢጣልያውያን ዝነበረ እሞ ዝተደርበየ እዩ። ካብቲ ዝተደርበየሉ ቦታ ኢኻ ተምጽኦ። ካብታ ዓዲ ሓድሽ ክዳን ወይ ሓድሽ ፍርናሽ ክትገዝእ ኢልካ ምሕሳብ የለን። ኩሉ ተረፍ መረፍ እዩ። ወላ እቲ መግቢ እውን ናቱ ገልታዕታዕ ኣለዎ። ኣብ ቤተ ክርስቲያን ናይ ገባር ሰናይ ኣንጊህካ ብምኻድ ኢኻ ትቖርስ። እዚ ዝጠቐስክዎ ካብቲ ዝነበርናዮ እንዳ ኣነንያ ዝበሃል ቦታ ኣዝዩ ርሑቕ እዩ። ከይርከብካ እንተሓሊፉካ ጾምካ ኢኻ ትውዕል። ምሳሕ ክትረክብ እውን ናይ ግድን ናብ ካልእ እንዳ ገበርቲ ሰናይ ክትጎይ ኣለካ። ንሱ እንተሓሊፉካ ድራር ምጽባይ እዩ። ንሱ እውን ርኸብ ኣይትርከብ ክትጽበ ኣለካ። ሓደ መዓልቲ መግቢ ክረክብ ኢለ ናብ ካሪካስ ዝበሃል ናይ ቤተ ክርስቲያን ገባር ሰናይ ይኸይድ። ግን መግቢ ተወዲኡ ጸኒሑኒ። ብትዃን ተካል ንሓድሮ። ተወሲኹኒ ነብሰይ ደኺሙ። ምሳሕ እውን ክሓልፈኒ የብሉን ኢለ ካብ ዝወዓልኩሉ መንበሪና ኣውቶቡስ ተሰቒለ ናብቲ ምሳሕ ዝርከቦ እንዳ ገባር ሰናይ ነቒለ። እቲ መንገዲ ነዊሕ እዩ። ኣብ መንገዲ እናተጓዓዝኩ ተታኺሰ። ኣይጸናሕኩን፣ ድቃስ ወሲዱኒ። ኣብ መወዳእታ ፌርማታ ኣውቲስታ ተዳሂኒ። ሰንቢደ ምስ ተበራበርኩ ነቲ እንዳ ካሪካስ ድሕረይ ገዲፈዮ። ንድሕሪት ተመሊሰ ኸኣ ከም ምብጻሕ በጺሐ። እንተኾነ ተወዲኡ ጸኒሑኒ። ብጥሙይ ከብደይ ውዒለ። ናብታ ድራር ዝዕደለላ ካልእ እንዳ ካሪካስ ተበጊሰ። ንዓኣ ከሕልፋ ኣይነበረንን። ሰሓቐ ዳዊት። እቲ ሓበሻ ብብዝሒ ዝዕቆብሉ ዝነበሩ ካልኣይ ደርቢ ብዘይካቶም ማእለያ ዘይብሎም ትዃን ጽሬቱ እውን ኣሰካፊ ከም ዝኾነ እዩ ዳዊት ዝገልጽ። እቲ ኣዳራሽ ዓቢ ኮይኑ ኣብ ሓደ ኩርናዕ ተር ዝበለ ዓይኒ ምድሪ ኣለዎ። ቱቦታቱ ስለ ዝተበላሸወ ኣብቲ ዓይኒ ምድሪ ዝፈሰሰ ርስሓት ማእለያ የብሉን። ኣብ ዓዲ ጥልያን ብሽንትን ርስሓትን ዝተበላሸወ ቦታ ኣሎ ክብሉኻ እንከለዉ ከይትኣምን ትኽእል ኢኻ። ብዓይንና ዝረኣናዮ ግን ንሱ እዩ። ሽንቲ ዝጠልቀየ መንበሪ እናጸረግካዮ ኢኻ ናብ መደቀሲኻ ትሓልፍ። ክዳንካ፣ ፍርናሽካ ሽንቲ እዩ ዝሽትት። ሓደ መዓልቲ ግን ናብ ክለንቲና ዝበሃል ካብኡ ዝሓሸ ካምፕ ምቕያር ይሓይሽ ኢልና ምስ ሰለስተ ኣዕሩኽተይ ፈቲና። ንገለ ሳምንቲ እውን ኣብኡ ቀኒና። ግን መለስ ኣይረኸብናሉን። ይብል ዳዊት። እቲ እንዳ ካሪካስ ዝበሃል ትካል ግብረ ሰናይ ብዘይካ መግቢ ዝኣረገ ወይ ዝተለብሰ ክዳውንቲ እውን ይዕድል እዩ። ብዛዕባ እዚ ዳዊት፣ ኣብኡ እንተኸድካ ሪጋ ክትገብር ኢኻ ትግደድ። ካብቲ ኣብ ባኮ ዝመልአ ክዳውንቲ ድማ ዝሓሸ ትብሎ ትመርጽ። ናብ እንዳ ምግቢ ክትጓየ፣ ክዳን ክትረክብ፣ ሪጋ ክትስራዕ፣ እታ መዓልቲ ቁም ነገር ከይገበርካላ እያ ትዕዘር። ናይ ጉልበት ስራሕ ክሰርሕ እንተበልካ እውን ንመዓልቲ 5 ዩሮ እንተረኺብካ እዩ። እዚኤን ድማ ንመግብኻ ዝኣኽላ ኣይኮናን። ኣነን ኣርኣያ ዝበሃል ዓርከይን ናይ መካኒክ ስራሕ ንረክብ ፈተነ ኣካይድና ነይርና። ንሱ ብመንገዲ ሓደ ዘመዱ ስራሕ ናይ መካኒክ ረኺቡ ጽቡቕ ቀጺሉ ገዛ እውን ተኻርዩ ነይሩ። ኣነ ግን ኣይረኸብኩን። ኣብ 2008 ናብ ሮማ ክንኣቱ ከለና ስራሕ ዝበሃል ኣይነበረን። ብድሕሪኡ እውን እቲ ኩነታት እናበኣሰ እንተዘይኮይኑ ምምሕያሽ ኣየርኣየን። እሞ መወዳእትኡ ደኣ እንታይ ገበርኩም? ኣብ መወዳእታ ኣማራጺ ምስ ተሳእነ፣ ሞሊቑ ዓዲ ዝቕይር ከይዱ፣ ገሊኡ ድማ ምእንቲ ኣሸራ ናይ ከብዲ ኢዱ ክጠፍኣሉ ኢዱ ከንድድ ፈተነ የካይድ ነይሩ። ብወገነይ ስራሕ እንተረኸብኩ ኢለ ኣብ ልዕሊ 50 ዝኾና ኤጀንስያ ተመዝጊበ ነይረ። ፍረ ግን ኣይረኸብኩሉን። ብሓጺሩ ኣብ ኢጣልያ ዘሎ ሕማቕ ጸብጺብካ ዝውዳእ ኣይኮነን። ይብል ዳዊት። ዳዊት ግዜ እናነወሖ ተስፋ እናቖረጸ ኸደ። በብቑሩብ ነታ ዓዲ እናፈለጦን እናተወሃሃደን ብዝኸደ ድማ ምስቶም ኣብ ከተማ ዝቕመጡ ኤርትራውያን ጽቡቕ ሌላ መስረተ። ድሕሪ 2 ዓመት ትርጉም ዘይነበሮ ህይወት ከኣ ብመንገዲቶም ዝተላለዮም ኤርትራውያን ኣብ ማሕበረኮም ኤርትራውያን ተጸንበረ። ኣብ 2010 ኣባል ማሕበረኮም ኮይነ። ኣብቲ ቀዳም ቀዳም ዝካየድ ኣኼባ ክርከብ ጀሚረ ማለት እዩ። ብዛዕባ ሃገረይ ዝያዳ ክፈልጥን ክከታተልን ዝጀመርኩሉ እውን ኣብኡ እዩ። ኣብ 1993 ናብ ኢትዮጵያ ምስ ተሰደድኩ ክሳብ 2007 ኣብኡ እየ ጸኒሐ። ኣብቲ ዝካየድ ዝነበረ ናይ ማሕበረኮም ኣኼባ ግን ብዙሕ ነገር ፈሊጠ። ኣብ ማሕበር መንእሰያትን ህግደፍን እውን ክሳተፍ ጀሚረ። እዚ ኸኣ ምስ ብዙሓት ኣሕዋት ኤርትራውያን ክቐርብን ክዛመድን ኣኽኢሉኒ እዩ። ብመንገዲ እዞም ዝተላለኽዎም ኣሕዋት ድማ ንግዜኡ ዝኾነኒ ገለ ዕለታዊ ስራሕ ክረክብ ጀሚረ። ንሰዓት 4 ወይ 5 ዩሮ ሂቦም ዘፋንዉ ኸኣ ስራሕቲ ነይሮም። ግን ብድሕሪኡ ናብ ዘወን ትምለስ እሞ ትበሳጮ። ብምሒር ጭንቀት ኣብታ ዝነበርናላ ደርቢ ጥራይ ኣነ ዝፈልጦም ሓሙሽተ ሰባት ኣእምሮኦም ዝሰሓቱ ነይሮም። ካብ ከምዚ ዝበለ ጸገም ክገላገል ዝኸኣልኩ ምስ ደቂ ሃገረይ ኣብ ማሕበረኮም ክሕወስ ምስ ጀመርኩ እየ። ይብል ዳዊት። ነቲ ድሕሪኡ ዝሰዓበ ምዕባለ ኣመልኪቱ ድማ፣ ገለ ብሰዓታት ንኣሽቱ ስራሓት ዘስርሑ ሰባት እረክብ ነይረ። ኣብ መወዳእታ እውን ደሓን ዝኾነ ስራሕ ረኺበ። ዓርከይ ድማ ኣብታ ንሱ ዝቕመጠላ ሓሙሻይ ደርቢ ጸጊዑኒ፣ ስራሕ እውን ረኺቡለይ። ድሕሪ ግዜ ድማ ምስ ሓበሻ ናይ ግምሩክ ስራሕ ረኺበ። ደሞዝ እውን ዝሓሸ እዩ ክበሃል ይከኣል ማለት እዩ። ኣብዚ ሕጂ እዋን ምስ ሰለስተ ኣዕሩኽተይ ብ100 ዩሮ ገዛ ተኻሪና እናሰራሕኩ ክነብር ጀሚረ ኣለኹ። ንዳዊት ኣብዚ ዝሓለፎ ፈተነ ወትሩ ዘተሓሳስቦ ጉዳይ እንተሎ፣ ጉዳይቶም ኣብ ዓዲ ዝነበሩ ስድራ ቤት እዩ። ንስድራ ቤቱ እትምልከት ሕቶ ምስ ቀረበትሉ ኸኣ፣ ኣሕዋተይ ኩሎም መንእሰያት እዮም። ኣደይ ናብ ዓዲ ጥልያን ኣትየ ደሃይ ምስ ገበርኩላ ከም ዝዓረፈት ኣቦይ ነጊሩኒ። ኣቦይ ብህይወት ኣሎ። እቶም ኣወዳትን ኣዋልድን ኣሕዋተይ እውን ኣለዉ። ጽቡቕ ኣጋጣሚ ኮይኑ ኣብ ማሕበረኮም ዝተገብረ ኣኼባ፣ እቶም ብዘይ ኣገባብ ዝኣተኹም ተጣዒስና ዓድና ክንበጽሕ ደሊና ኢልኩም እቲ ዝድለ ቅጥዒ እንተመሊእኩም፣ ዓድኹም ክትኣትዉን ስድራኹም ክትርእዩን ትኽእሉ ኢኹም። መንግስቲ ኤርትራ ንሃገሩ ክምለስ ዝደሊ ዝኾነ ኤርትራዊ ክኣቱ ከም ዝኽእል ኣረጋጊጹልኩም ኣሎ ዝብል መግለጺ ሰሚዐ። ብድሕሪ እዚ ሓሳባተይ ናብ ዓደይ ኮይኑ እነኹ ዕድለኛ ኮይነ ኣብ 2012 ካብ ሮማ ንካይሮ፣ ካብ ካይሮ ድማ ንኣስመራ ተራእየ። እዚ ፍጻሜ ሕልሚ እምበር ጋህዲ ይመስለኒ የለን። ኣብ ዝሓጻር ግዜ ዕረፍተይ ድማ ብዛዕባ ዘሕለፍክዎ ሰሃሮ ሰሃራን ማዕበልን ናብራ ዓዲ ጥልያንን ክጸዊ በቒዐ። ንኣምላኽ ኣመስግኖ፣ ዕድለኛ እየ ክብል እዩ ዳዊት ሓቀኛ ዛንትኡ ዝዛዘም። ተፈጸመ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ኣብ ሓቀኛ ፍጻሜ ዝተመርኮሰት ሓቀኛ ዛንታና ዳዊት ፈተነ ሰሃራን ማዕበልን ኣብዚ ዛዚምና ኣለና። ደጊምና ንዳዊት ንኤርትራውያን ኣሕዋቱ ስለቲ ዝሃቦም ሓቀኛ ታሪኹ ዝገለጸልና ብልቢ ነመስግኖ። ንጸሓፊ ናይዚ ሓቀኛ ዛንታ ድማ ንዓብደልቃድር ኣሕመድ ደጊምና ነመስግኖ። ዝኸበርኩም ተኸታተልትና ድማ ስለ ምክትታልኩም ኣዚና ኢና ነመስግን። በሉ ኣብ ዝቕጽል መደብና ብፍልይ ዝበለ ሓቀኛዊ ዛንታ ክሳብ ንራኸብ ሰሰናዩ። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ።